ናትካ ኩሉ ግዜ ክነግር የሱስ ክነግር ብምስጋና ኣብ ኣጸድካ ክኣቱ ግብርታትካ ኩሉ ግዜ ክነግር ጎይታይ ክነግር ክነግሮ እየ ኣነ ንሰናይካ የሱሰይ። ሃሌሉያ። እቲ ዝሓልፎ ብዘየገድስ ኩሉ ዝስምዓኒ ካብ ስምዒታተይ ካብ ኣእምሮ ውፅእ ኢለ ሃሌሉያ ሰናይነትካ ደግነትካ ክነግር እየ። ሃሌሉያ ፈውስኻ ከውርየ። ሃሌሉያ ኣምላኽነትካ ከውርየ። ሃሌሉያ ልዕል ልዕል ምባልካ ከውርየ። ሃሌሉያ ክነግር እየ ምስጋናኻ። ሃሌሉያ ክነግር እየ ክብርታትካ። ሃሌሉያ የሱስ ወዲ ኣምላኽ እቲ ዝነበረ እቲ ብሕጂ ዝመጽእ ህያው ወዲ ኣምላኽ። ሃሌሉያ የሱስ ብምስጋና ኣብ ኣጸድካ ክኣቱ እየ ክብርታትካ ኩሉ ግዜ ክነግሮ እየ የሱስ ክነግሮ እየ ክነግር እየ ጎይታ ክነግር እየ ምስጋናኻ ኣቦ። ከመይ ኢሉ ስቕ ክብል? ሃሌሉያ ዝተገብረሉ ከመይ ገይሩ ስቕ ክብል? ሃሌሉያ እቲ ብዙሕ ተሓድገሉ ብዙሕ የፍቅር ኢሉ ቃል ኣምላኽ። ብዙሕ ዝተሓድገለይ ሰበ፣ ብዙሕ ምሕረት ዝተገብረለይ ሰበ። ሃሌሉያ ኦ የሱስ ከማኻ ዝበለ ኣምላኽ የለን። ከም ኣምላኽና ዝበለ ኣምላኽ የለን። ህዝቢ ኣምላኽ ከም ኣምላኽካ ዝበለ ኣምላኽ የለን። ኣምላኽ ዳጎን ኣይኮንና ነምልኽ ንሕና። እቲ ዝሰምዕ እቲ ዓይኒ ዝገበረስ ኣይርኢ እንዶ ኢልዎ። እቲ እዝኒ ዝፈጠረስ ኣይሰምዕ እንዶ። እቲ ኣፍ ዝገበረስ ኣይዛረብ እንዶ። ድዛረብ ዝሰምዕ ዝርኢ ኣምላኽ ኣንቆልቂሉ ኣዒንቱ ናባኻ ኣእዛኑ ናብ ኣውያትካ። ከም ኣምላኽና ዝበለ ኣምላኽ የለን። ብርግጽ ከም ኣምላኽና ዝበለ ኣምላኽ የለን። ኣምላኽና ዓቢ እዩ። ካብ ዘለኣለም ኣብ ዘለኣለም ፈጢሩ ኣብ ዘለኣለም ዝነብር ኣምላኽ፣ ካብ ብርቱዕ ምውዳቕና ዘለዓለና፣ ካብ ውድቀትና ዘተንስኣና፣ ካብ ጸልማት፣ ካብ ድቕድቕ ጸልማት፣ ካብ ዘረምሰስ ጸልማት ናብ ዘገርም ብርሃን ዘውፅኣና፣ ካብ መንደር ምዉታን ናብ ናይ ጉባኤ ህያዋን ሎሚ ከምዚ ዘለናዮ ኮይንና ስሙ ክንጽውዕ ዝገበረ ኣምላኽ ስሙ ይባረኽ። ነዚ ሎሚ መዓልቲ እዚ ደው ኢልና ኣብ ቅድሚኡ ክንዓጥን ዝገበረ ንሱ እዩ። ሃሌሉያ። ምሕረት ስለ ዝበዝሓለይ ዝበዝሓልኪ እዩ። ሃሌሉያ። ማንም ብርእሱ ዝሕይል የለን። ማንም ካብ ርእሱ ሓይሉ በርቲዑ ኣብዚ ቦታ ዝርከብ የለን። እንታይ ደኣ ብምሕረቱ፣ ብምሕረቱ ኢና ኣብዚ ዘለና። ብምሕረቱ ኢና ኣብዚ ክቡር ቦታ ዘለና። ብምሕረቱ ኢና ክቡር ስሙ ንጽውዕ ዘለና። ብናቱ ክብሪ። ሃሌሉያ። ኩሉ ብእኡ ናኡ። ሃሌሉያ እዩ ኢሉና ቃል ኣምላኽ። ኩሉ ብእኡ ንእኡ ድማ እዩ። ሃሌሉያ። ካብኡ ዘይኮነ ወላ ሓደ የለን ኣብ ህይወትና። ካብ ኣምላኽ ዘይኮነ ወላ ሓደ የለን። ሃሌሉያ። እቲ ካብ ሓያል ውድቀተይ ኣተንሲኡ ናይ ሎሚ ሰብ ክገብር ዝገበረኒ፣ ኣብ ሎሚ ኮይነ ስሙ ክጸውዕ ደው ክብል ዝገበረኒ ስሙ ይባረኽ። ዘይዓጠኑ ይኮነን ጠንቋሎ፣ ዘይሰረዩ ይኮነን። ሃሌሉያ። ዘይፈተነ ይኮነን፣ ግና ምሕረቱ በዚሕለይ ኣብዚ ኣለኹ። ሃሌሉያ። የስ፣ ኩላትና ኣለና። ሃሌሉያ። ሎሚ እንዳተመነይዋ ብዙሓት ሰባት ኣይረኸብዋን። ኣሜን። ኣነ ንስኻትኩም ኣብዚ ኣለና። ክብሪ ንኣምላኽ ይኹን። እስኪ ክብሪ ሃብዎ ነዚ ኣምላኽ እዚ። ክብሪ እስከ ሃብዎ። ክብሪ፣ ክብሪ፣ ክብሪ ነዚ ኣምላኽ እዚ፣ ነዚ ኣምላኽ፣ ነዚ ዓብዪ ኣምላኽ። ዓብዪ ክንሱ ንዓይ ዘይነዓቐ፣ ኣምላኸይ ክበሃል ብኣይ ዘይሓፈረ ኣምላኽ ስሙ ይባረኽ፣ ስሙ ይባረኽ። ኣምላኽና ህያው እዩ፣ እቱም ህዝቢ። ንሱ ኣምላኽ እዩ፣ ንሱ ጎይታ እዩ። ሃሌሉያ የሱስ። ስለዚ ኢና እኮ ደይጠፋእና፣ ስለዚ ኢና እኮ ደይጠፋእና። ሰይጣን እንተዝኽእል ሓንቲ መዓልቲ ምሕደረና ንዓይ ንዓኹም። ግና ኣብ ከላለኡ፣ ኣብ ከለልኡ፣ ሃሌሉያ፣ ረሲኣን ዝረኽቦ መስጣ ብዓይንትና ንሪኦ ኣለና፣ ኣባና ግን ኣይበጽሐን። እግዚኣብሔር ይመስገን። ኣብ ምድሪ ስደትና ከምዚ ገይሩ ደው ኣቢሉና። ሃሌሉያ። ብስርዓታቱ ክንመላለስ ረዲኡና። ሃሌሉያ። እረ ስሙ ይባረኽ እዚ ኣምላኽ እዚ። እረ ስሙ ይባረኽ። እረ ኣምላኽ እስራኤል ስሙ ይባረኽ። ካብ ግብፂ በቃ እስከ ካብ ሞኣብ፣ ካብኡ ድማ ናብታ ናይ ተስፋ ሃገር እንዳመርሐ ዝወስደካ ዘሎ ኣምላኽካ ክብሪ ይሃቦ ሎመዓልቲ። ናብታ ዕረፍቲ፣ ሃሌሉያ፣ ናብታ ሰማያዊት ቤትና ክሳብ ንበጽሕ ኣጀሚሩ ዘወድእ ኣይኮነን ኣምላኽካ። እቲ ዘጀመረካ ከወድኣካ እዩ። እቲ ዝጸውዓካ እሙን እዩ። ሃሌሉያ። የሱስ፣ ክብሪ ንስምካ ይኹን። ኣሜን። ክብሪ ንስምካ ይኹን። የሱስ ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ነገስታት፣ ግዜ ዘይድርቶ፣ ሃሌሉያ፣ ስንፍና ዘይፈልጦ፣ እርጋን ዘይፈልጦ፣ ሃሌሉያ፣ ማንም ቀባኢ ሰኣሊ ዝብል ዘይስእሎ፣ ሃሌሉያ። የስ፣ ዘይብጻሕ ኣምላኽ፣ ዘይፍለጥ ኣምላኽ፣ ብኣእምሮ ዘይብጻሕ ኣምላኽ። ኣረ ከመይ ዝበለ ኣምላኽ እዩ ዘለና። ሃሌሉያ። ስለዚ እኳ ኢና ከምዚ ኢልና ንዝምር። ኣለኽዎ ኣብታ መርከብ ናይ ፍትወዮ፣ ዓሪፋላ ነብሰይ። ኣለኽዋ ኣብታ መርከብ ናይ ፍትወዩ፣ ብኡ ደስ ኢልዋ። ኣታ ዝዓረፈ የለን ድዩ? ሃሌሉያ። እዚ ኣምላኽ እዚ ዘዕረፎ ሰብ የለን ድዩ ብዚ ቤት? ሃሌሉያ። ዓሪፍና እኳ ኢና ዘለና ኣብታ መርከብ ናይ የሱስ። ማዕበል እንዳዓፈረ፣ ሃሌሉያ፣ ንፋስ ምዕራብ፣ ንፋስ ምብራቕ እንዳመፀ እንዳፀፋዓ ነታ መርከብና፣ ዓሪፍና ኣብኡ ኣለና። ሃሌሉያ። ድዑም ዕረፍቲ፣ ሰላም፣ ካብ የሱስ ኣእምሮ ዝቆፃፀር ሰላም ተቆፃፂሩና። ሃሌሉያ። ሃሌሉያ። ክብሪ ነዚ ኣምላኽ እዚ እስኪ። ነቲ ዘዕረፈካ፣ ነቲ ዝጸውዓካ፣ ነቲ ዘጽደቐካ፣ ነቲ ዘኽበረካ፣ ነቲ ሃሌሉያ፣ መንግስትን ካህናትን፣ የሱስ፣ ሃሌሉያ፣ ቅዱስ ህዝቢ፣ ሕሩይ ወለዶ ክትከውን፣ ሃሌሉያ፣ ክቡር ኣቕሓ ክንከውን፣ ሃሌሉያ፣ ዝፈለየና ኣምላኽ ስሙ ይባረኽ። ኣታ ኩሉ ትኽእል፣ ኣመስግነካ ኣለኹ። የሱስ፣ ዝፈለኻኒ መዓልቲ፣ ሃሌሉያ፣ ንዓኻ ዝፈለጥኩላ መዓልቲ፣ ንዓኻ ዝፈለጥኩላ መዓልቲ ስማ ይባርኽ ኣለኹ። እታ መዓልቲ እቲኣ ትባረኽ እብላ ኣለኹ፣ ብርኽቲ ኣብላ ኣለኹ። ሃሌሉያ። ህይወት ዝረኸብኩላ፣ ካብ ሞት ናብ ህይወት ዝተሰጋገርኩላ፣ ካብ ጸልማት ናብ ብርሃን ዝመጻኹላ ይባርኽ ኣለኹ። ንኣምላኽ ከም ኣምላኽነቱ ዝፈለጥኩላ መዓልቲ። ኣታ መዕረፍየ፣ የመስግነካ ኣለኹ። ደላይ ጽቡቐይ፣ ጸዋር ጾረይ፣ ሃሌሉያ። ከም ኣምላኽና ዝበለ የለን። ሙሴ እኳ ካብ ግብፂ 40 ዓመት ዝመርሖ ህዝቢ ከነኣን ኣይትኣትዋን ኢኻ ምስ በሎስ፣ እንታይ ኢልዎም ንህዝቢ እስራኤል? ንዑ እስከ ኢልዎም። ንዑ ኢልዎም። ንዑ፣ ንዑ ክነግረኩም፣ ንዑ ክምርቐኩም ኢልዎም። ከም ኣምላኽኩም ዝበለ ኣምላኽ የለን ኢልዎም። ከም እግዚኣብሔር ዝበለ ኣምላኽ የለን ኢልዎም። ሃሌሉያ። ከም እግዚኣብሔር ዝበለ የለን። መዕረፊና ንሱ ጥራሕ እዩ። ገና እኳ እስራኤላውያን ብልቦም ሸፊቶም ንግብፂ እኳ ተመሊሶም ተነበሩ፣ ከም ኣምላኾም ዝበለ ኣምላኽ ግን ኣይነበረን። ንሳቶም ግን ኣይፈለጥዎን። ሃሌሉያ። ኣነ ንስኹም ግና ተረዲእና ምሽ? ከመይ ኮይኑልና? ከመይ ካብ ኣምላኽ ኮይኑልና? ከመይ ክቡር ዕፃ በፂሑና? ከመይ? የስ። ኣለኹዋ ኣብታ መርከብ ናይ ፍትወይዎ፣ ብኡ ደስ ኢልዋ፣ ዓሪፋላ ነብሰይ። ኣለኹዋ ኣብታ መርከብ ናይ ፍትወይዎ፣ ብኡ ደስ ኢልዋ። እወ፣ ዓሪፋላ ነብሰይ፣ ዓሪፋ፣ ካብ ብርቱዕ ጻዕራ ዓሪፋ ነብሰይ፣ ሸኸማ ደርብያ ዓሪፋ፣ ጾራ ደርብያ ዓሪፋ ነብሰይ። ኣብዚ ክፉእ ዘመን፣ ክፉእ ወረ እምበር ጥዑም ዘይስምዓሉ፣ ኣብ ቃልካ ዓሪፋ ኣላ ነብሰይ። ሃሌሉያ። ኣብ ቃልካ ተወኪላ፣ ኣብኡ ዓሪፋ፣ ሃዲኣ ኣላ ነብሰይ። ሃሌሉያ። ኣብ ህድኣት ኣለኹ፣ ስምካ ይባረኽ። የስ፣ ብሰላም ኣቱ፣ ብሰላም ወፅእ። ሃሌሉያ። ብምሕረትካ ኣብ ቅድሚ ጸላእተይ መኣዲ ትሰርዓለይ። ሃሌሉያ። ንርእሰይ ብዘይቲ ተጠልቅዮ። ሃሌሉያ። የስ። ኦ፣ ሃሌሉያ። ኣምላኽና መገረም እዩ። ኣዝዩ ግሩም ኣምላኽ እዩ ዘለና። ሃሌሉያ። ሃሌሉያ። ሎም መዓልቲ እንታይ ካብ ቃል ኣምላኽ እንታይ ከንብብ ይመስለኩም? መልእኽቲ ኤፌሶን 1 ኣብ 18 ኣምላኽ፣ ካብ 17 ክጅምር እየ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠት መንፈስ ጥበብ መንፈስ ምግላጽ ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ ኢሉ ጳውሎስ። ሃሌሉያ። እስኪ ሎም መዓልቲ ንጸሎ። ሃሌሉያ። እቲ በቃ ሃሌሉያ። ሃብቲ ርስቲ ክብሩ ኢሉና። ሃሌሉያ። ኣብ ቅዱሳኑ እንታይ ምዃኑ ክትፈልጡ ኢሉ። እግዚኣብሔር ይመስገን። ሎም መዓልቲ ልቢ ኩላትና ክኽፈት እጽሊ ኣለኹ፣ ከምቲ ጳውሎስ ዝጸልዮ። እቲ ተጸዋዕናሉ ዓላማ ሎም መዓልቲ ክስቆረና እጽሊ ኣለኹ። ሃሌሉያ። ሃሌሉያ። እቲ ናይ ክብሪ ጽዋዕና። ሃሌሉያ። ሎም መዓልቲ እጽሊ ኣለኹ፣ እግዚኣብሔር ኣምላኸይ ነፍሲ ወከፍ ሰብ ኣዒንቱ ክኽፈት፣ ተስፋ ጽውዕኡ ክርድኦ። ሃሌሉያ። ከመይ ከም ተጸዋዕና፣ ከመይ ንኽብሪ ከም ዘዳለወና። ሃሌሉያ። እዛ ንጥፍኣት ትዳሎ ዘላ ዓለም ኣይትምልከተናን እያ፣ ጉዳይና ኣይኮነን። ኣነ ንስኹም ግና ንኽብሪ ተጸዊዕና ኣለና። ሃሌሉያ። ንኽብረት ንዳሎ ኣለና። ሃሌሉያ። ናይ ዘለኣለም ህይወት ተስፋ ዘለና ሰባት ምዃንና ሎሚ ከዘኻኽረኩም እደሊ። መንፈስ ቅዱስ ከዘኻኽረና ደሊ ኣሎ። ሃሌሉያ። ተስፋ ጽዋዕኹም እንታይ ምዃኑ፣ ሃብቲ፣ ክብሪ፣ ርስቲ ቅዱሳኑ። ኣታ ህዝቢ ቅዱስ ኢኻ ስኻ፣ ርስትኻ ክብሪ እዩ። ሃሌሉያ። ሃሌሉያ። እቲ ሃብቲ ርስትና ዝኾነ የሱስ ኣብታ ናይ ዘለኣለም ህይወት፣ በቃ ኣብቲ ናይ ዘለኣለም ቤትና ንኽብሪ ኣዳልወና ኣሎ። ኣሜን። ሃሌሉያ። ከምቶም ተስፋ ዘይብሎም ኣብዚ ምድሪ ተሕለሉ ዶላ ነብሶም ኣይንሕለሉን ኢና። ኣሜን። ኢንፎርሜሽን፣ ዜና እንታይ ይብል ኣሎ ብዘየገድስ፣ እንታይ ይመጽእ ኣሎ ብዘየገድስ፣ ኣነ ግና ነቲ ዝተጸዋዕክሉ ዓላማ፣ ሃብቲ ክብሪ ርእሱ፣ ሃብቲ ክብሪ ርስቲ ዝኾነ ኣብኡ ይጥምት ኣለኹ። ሃሌሉያ። ኣብቲ ክቡር ጽዋዓ፣ ኣብቲ ክቡር ዕድመ። ሃሌሉያ። ሃሌሉያ። መን እዩ ቤት መንግስቲ ተዓዲሙ ሻላ ዝሪኦ ወይ ሸለል ዝብሎ? መን እዩ እስኪ? ኣነ ንስኹም እኮ ዕዱማት እኳ ኢና። ድራር ጎይታ ብሓንሳብ ክንበልዕ ምስኡ ኣብ መኣዲ ክንበልዕ እኳ ኢና ንዳሎ ዘለና። ናይ ዘለኣለም ህይወት ኣታ ኣለኹም ዶ? ናይ ዘለኣለም ህይወት ኣብዚ ምድሪ ንሓልፎ ብዘየገድስ ነዚ ዝመደበና ኣምላኽ ስሙ ይባረኽ። ሃሌሉያ። ኣዒንቲ ልብና በሪሁ፣ ሃሌሉያ፣ ተስፋ ጽዋዕና እንታይ ምዃኑ፣ ሃብቲ ርስቲ ክብሩ ኣብቲ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ ኢሉ። ሃሌሉያ። ሃብቲ ክብሪ ርስቱ። ኣረ ዘለኣለማዊ ኣምላኽ ናይ ዘለኣለም ህይወት ዝሃበኪ ዝሃበካ፣ ሎም መዓልቲ ኣብዚ ሰዓት እዚ ዝጎደለካ ዘየለ፣ ኩሉ ብዝጎድለና ዘበለ እናመልአ፣ ሃሌሉያ። ደቂ ናብስ ኮራኩራ ናብስ ይስእኑን ይጠምዩን ኢሉ ቃል ኣምላኽ። ኣብቲ ኣምላኽ ዝጽበ ግና ገለ እኳ ኣይጎድሎን ኢሉ። ሃሌሉያ። ንኣምላኽ ዝጠመታ ኣዒንቲ ግን ገለ እኳ ኣይጎድለንን። ኣብ ርእሲ ብርእሲ እንዳወሰኸ ኣብ ምድሪ ስደትና ምስ ትርፉ ትርፍራፍ ሂቡና ብሰላም ዘሕድረና፣ ብሰላም ዘንብረና ዘሎ እሱ ጥራሕ እዩ። እቲ ዝጸዋዓካ፣ እቲ ዝጸዋዓካ፣ ሃሌሉያ። ሎም መዓልቲ ኣዒንትና በሪሁ ተስፋ ጽዋዓና ንዝክረሉ ግዜ እዩ። ሃሌሉያ። ሎም መዓልቲ ኣዒንትና በሪሁ ተስፋ ጽዋዓና፣ ሃሌሉያ፣ ነዘክረሉ፣ ነዛ ትርስዕ ነብስና፣ ነዛ ኣብ ጸጽባሕ ትርስዕ ተሸግረና ነብስና። ሃሌሉያ። ጎይታይን ኣምላኸይን፣ ህዝብኻ ሎም መዓልቲ ይጽሊ ኣለኹ። ህዝብኻ ተስፋ ጽውዕኡ ክዝክር ይጽሊ ኣለኹ። ተስፋ ዘለዎ ህዝቢ ምዃኑ ሎም መዓልቲ ክዝክር ይጽሊ ኣለኹ። ሃሌሉያ። የስ፣ ኩላትና ንፈልጦ ነንብቦ ለይትን መዓልትን ቃል እዩ። ኩሉ ግዜ ድማ ከነዘኻኽራ ይግብኣና ንነብስና። ሃሌሉያ። ተስፋ ጽዋዓና፣ ሃሌሉያ፣ እንታይ ምዃኑ ኣዒንተይ በሪሁ ኣማዕድየ ክሓልፍ፣ ሃሌሉያ፣ ካብቲ ዝኸልከለኒ ጎቦ ሓሊፈ ክርኢ፣ ሃሌሉያ፣ ካብቲ ዝኸበበኒ ሲትዌሽን ሓሊፈ ክርኢ፣ ሃሌሉያ። ኣነ እኮ ንኽብሪ ዝተጸዋዕኹ ሰብ እየ ሎመዓልቲ። እጽሊ ኣለኹ፣ ሃሌሉያ። ንኽብሪ ዝተዓደምካ፣ ንኽብረት ዝትዳሎ ዘለኻ ሰብ ኢኻ፣ ሃሌሉያ። ሓይሊ ሞት ኣጽኒዑ ድሓዞ ኢየሱስ ኣብ ውሽጥኻ ኣሎ፣ ሃሌሉያ። ናይ ትንሳኤ መንፈስ፣ ሃሌሉያ። ናይ ትንሳኤ መንፈስ ንየሱስ ካብ መቓብር ዘፈንቀሎ ዘተስኦ መንፈስ ኣባኻ ኣሎ፣ ኣባይ ኣሎ። ሎመዓልቲ ተስፋ ጽዋዓና ንሱ እዩ፣ ሃሌሉያ። ኣዒንትና በሪሁ ትዝ እንተ ደኣ ኢሉና፣ ሃሌሉያ፣ ኣዒንቲ ልበይ ክፈት ጎይታ፣ ክዝክሮ፣ ሃሌሉያ፣ ነቲ ተጸዋዕኩሉ ክቡር ዓላማ፣ ነቲ ክቡር ጽዋዓ፣ ሃሌሉያ፣ ሃብቲ ክብሪ ቅዱሳን እንታይ ምዃኑ ሎመዓልቲ ክምርምሮ፣ ሃሌሉያ፣ ይጽሊ ኣለኹ፣ ሃሌሉያ፣ ይጽሊ ኣለኹ፣ ሃሌሉያ፣ እጽሊ ኣለኹ። ኣብዚ ጉባኤ፣ ኣብዚ ሎመዓልቲ፣ ኣብዚ ማሕበር፣ ኣብዚ ሕብረት ብኦንላይን ትከታተሉ ብሩኻት፣ ሃሌሉያ፣ ሎመዓልቲ ተስፋ ጽዋዕኹም እንታይ ምዃኑ ከነግረኩም እደሊ ኣሎ መንፈስ ቅዱስ። ኣዒንቲ ልቦናና በሪሁ ክንሪኦ፣ ኣማዕዲና ክንርኢ፣ ኣማዕዲና እታ ናይ ተስፋ ሃገርና ክንሪኣ፣ ብኡ ድማ ሪጆይስ ክንገብር፣ ንኣምላኽ ክብሪ ክንህቦ። ሃሌሉያ። ኣሕዋተይ፣ ካብቲ ዘይተመለሰ ሕቶታትና ዝተገብረልና ነገር ይበዝሕ። ካብቲ ኣብ ኢድና ዘየለ ኣብ ኢድና ዘሎ ይበዝሕ። Under any condition, no excuse ኣሕዋተይ፣ ኤክስኪውዝ የብልናን። ምንም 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 ኤክስኪውዝ የብልናን። እግዚኣብሔር ይባረኽ። እቲ ብኹሉ ዘጸገወና ኣምላኽ ስሙ ይባረኽ። የስ፣ ብተስፋ መንፈስ ቅዱስ ዝሓተመና፣ ሃሌሉያ። ብማሕተም መንፈስ ቅዱስ ዝተሓተምካ ሰብ ኢኻ ኣታ ሰብ። ሃሌሉያ። ህያው ኣምላኽ ተምልኽ። ህያው ዝኾነ መንፈስ ኣብ ውሽጥኻ ዘሎ ሎመዓልቲ ኣባራብርዎ እስኪ፣ ሃሌሉያ። ኣክቲቭ ግበርዎ እስኪ፣ ሃሌሉያ። እቲ ሓዊ ወትሩ ይንደድ ምሽ ኢሉ፣ ወትሩ ይንደድ ኣብቲ መሰውኢ ኢሉ፣ ሃሌሉያ። እስኪ ነቃጻጽሎ ሎመዓልቲ እቲ ተስፋ ጽዋዓና ኣዒንትና ተኸፊቱ እንታይ ምዃኑ ሎመዓልቲ ክንዝክር ደልየና ኣሎ። ስሙ ይባረኽ። ሃሌሉያ። እቲ ዘኽበረካ፣ እቲ ዘጽደቐካ፣ እቲ ዝጸውዓካ፣ ሃሌሉያ፣ መንግስትን ካህናትን ክትከውን ዝፈለየካ፣ ናይ ክቡር ኣቕሓ ክትከውን፣ ሃሌሉያ፣ ስሙ ይባረኽ። ስም ኣምላኽና ይባረኽ። ከም ኣምላኽና ዝበለ ኣምላኽ የለን። ከምኡ ዝበለ ጻድቕ የለን። ከምኡ ዝበለ ኣምላኽ የለን። ከምኡ ዝበለ፣ ኧረ ኣይተራእየን ኣይተሰምዐን፣ ኧረ ኣይክስምዓን እዩ ብሕጂ እውን። ግኑን ስም፣ ሃሌሉያ፣ ፍልይ ዝበለ ስም፣ ሃሌሉያ፣ ዝፍውስ ዘናግም ስም፣ ሃሌሉያ። ከም ኣምላኽና ዝበለ ኣምላኽ የለን። የስ። ኣምላኽና ነመስግነካ ኣለና። የሱስ፣ ሃሌሉያ፣ ዓብዪ ኣምላኽ፣ ናይ ዘለኣለም ኣምላኽ፣ ሃሌሉያ፣ ዘለኣለማዊ ኣምላኽ፣ ክባርኸካ ኣለኹ፣ ሃሌሉያ። ኣታ ዘይትደክም ኣምላኸይ፣ ዘይትሕለል፣ ከምልኸካ እየ፣ ክስውእ እየ፣ ሃሌሉያ። ወርትግ እቲ ሓዊ ከቀጻጽሎ እየ፣ ሃሌሉያ። እዚ ተስፋ ጽዋዕኻ ነቲ ተጸዋዕኩሉ እንዳጠመትኩ፣ ሃሌሉያ፣ no matter what ሕልኽልኽ እንተበሎ ኣብ ቅድመይ ኣይሪኦን እየ ንዕኡ፣ ሃሌሉያ። ነቲ ዝጸዋዕኻኒ ክብሪ፣ ነቲ ክብሪ ጥራይ ክርኢ፣ ሃሌሉያ። ኣዒንቲ ልበይ ክበርህ ሎመዓልቲ ይጽሊ ኣለኹ፣ ሃሌሉያ። ኣዒንቲ ልቦናይ ክበርህ፣ ሃሌሉያ። ሃብቲ ክብሪ ርስቲ ቅዱሳን እንታይ ምዃኑ ክምርምር፣ ሃሌሉያ። እቲ ርስቲ ዝኾነኒ ኣምላኽ፣ ሃሌሉያ። እቲ ሃብታም ኣቦ ዘጸገወኒ፣ ሃሌሉያ። ኣብ ጸጽባሕ ጸጋ ኣብ ልዕሊ ጸጋ እንዳወሰኸ፣ ሃሌሉያ። ካብ ፍልጠት ናብ ፍልጠት ናብ ወዲ ኣምላኽ ዘዕብየኒ መንፈስ፣ ሃሌሉያ። መንፈስ ቅዱስ ባርኸካ ኣለኹ። ካብቶም ሓያላት ኢና ፈላጣት ኢና ዝብሉ ሓለፎኦም ዘለበመኒ መንፈስካ፣ ሃሌሉያ። ንዕኡ ናይ ውሽጢ ኣዒንተይ ክሪኣ፣ ሃሌሉያ። ንዕኡ ክምርምራ፣ ሃሌሉያ። ኣብ ጸጽባሕ ነዛ ትርስዕ ነብሰይ ከዘክራ፣ ሃሌሉያ። ሃሌሉያ። የስ። ክርስትና እኮ ዕሽነት እኳ እዩ ድመስል ብደገ ኣሕዋተይ። ሃሌሉያ። መንገዲ ጻድቃን እንዳወሰኸት እያ ትኸይድ፣ ከም ብርሃን ወጋሕታ እንዳበርሀት። ረሲኣን ግና እንታይ ይዕንቅፎም ኣይፈልጡን እዮም። እንታይ ይዕንቅፎም ኣይፈልጡን እዮም ኣሕዋተይ። ንሕና እኳ በየን ካበይ መጺና ንፈልጥ ሰባት እኳ ኢና። ኣድራሻ ዘለና ሰባት፣ ዴስቲኔሽን ዘለና ሰባት፣ የስ፣ ካብቲ መጀመርታና መወዳእታና ዝበልጽ ሰባት፣ ናይ ዘለኣለም ህይወት ዘለና ሰባት። ሃሌሉያ! የሱስ ክፍውስ፣ ክድግፍ፣ ክምዕደና ዘይደክም ኣምላኽ ምሳና እዩ። ሃሌሉያ! ኣምላኽ ጴጥሮስ፣ ኣምላኽ ያዕቆብ፣ ኣምላኽ ይስሓቅ፣ ኣምላኽ ኣብርሃም፣ ኣምላኽ ኤልያስ፣ ብሓዊ ዝምልስ፣ ንባሪኡ ዘይሕፍር። ሃሌሉያ! ነቲ ዝተወከሎ ፍጹም ዘይሕፍር። ሃሌሉያ! ሓለፋ እኳ ደኣ የኽብረካ። ሃሌሉያ! የሱስ፣ ኤልያስ እኮ ኣለጊጥሎም እኮ ነቶም ንጣኦት ዝስውኡ ሰባት፣ "ኣምላኽኩም ደቂሱ ከይህሉ እስኪ ረኣይዎ" ኢሉ ሰሓቆም ይብለና። ኣምላኽና ግን ብሓዊ ዝምልስ ኣምላኽ ኤልያስ፣ ብኣይን ብኣኹምን ድኹማት ሰባት ግና ብሓይሉ ዝምለኽ፣ ብመንፈሱ ዝግልገል ኣምላኽ። ሃሌሉያ። ሎም መዓልቲ የዒንቲ ልቦናና በሪሁ ተስፋ ጽዋዓና ንዝክረሉ መዓልቲ ስለ ዝኾነ ነመስግነካ ኣለና። የዒንትና በሪሁ፣ ሃሌሉያ፣ ኣማዕዲና ክንርኢ፣ ኣማዕዲና ክንርኢ፣ ካብ ኩነታትና ውፅእ ኢልና፣ ካብቲ ዝውረ፣ ካብቲ ሕልኽልኽልኽልኽ ዝበለ ነገር ካብኡ ወፂና፣ ካብኡ ሕልፍ ኢልና፣ ሃሌሉያ፣ ሕልፍ እንዳበልና፣ ሃሌሉያ። ሕልፍ ዝኣመነ ሰብ ሕልፍ እዩ ዝብል፣ ዝኣመነ ሰብ ስግር እዩ ዝብል። ሃሌሉያ። ዮርዳኖስ ብትዕቢት ዋላ ተጉባዕበዐ ክርገጽ እዩ። ሃሌሉያ። ሓንትስ እግርኻ ደኣ ኣብኡ ግበር። ሃሌሉያ። ብምስጋና ጀምሮ ህይወትካ። ሃሌሉያ። የሱስ፣ ኣዒንቲ ልቦናኻ በሪሁ ነቲ ክብሪ ጽዋዕኻ፣ ነቲ ተጸዋዕኻሉ ዕላማ ዘክር። ሃሌሉያ። ወላ ሓንቲ ሓያል የለን ኣብዚ ምድሪ። ነገስታት ይሽሙ፣ ይድይቡ፣ ይወርዱ ድማ፣ ካብ መቓብር ከኣ ኣይትሓልፍን እያ ታሪኾም። ሃሌሉያ። ኣበቃ፣ በቃ። ሃሌሉያ። ዘለዓለማዊ ኣምላኽ ስምካ ንባርኾ ኣለና። ሃሌሉያ። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ። ካብ ስፍርኡ ንሱ ኣይነቓነቕን፣ ዘምልኾ ኣምላኽ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ክምዕደኒ ዘይደክም። ሃሌሉያ። ከተስኣኒ ዘይደክም። ሃሌሉያ። ዘይቀብጸኒ ኣምላኽ። ሃሌሉያ። ኣባይ ጊቭ ኣፕ ዘይገበረ፣ ዘይሕለል፣ ዘይደክም፣ ዘይሕለል፣ ዘምልኾ ኣምላኸይ ዘይደክም፣ ዘይሕለል፣ ዘይደክም፣ ዘይሕለል፣ ዘይደክም፣ ዘይሕለል። ነምልኾ ኣምላኽ ኣይደክምን ኣሕዋተይ። እሱ ኣይደክምን እዩ። ሃሌሉያ። ከተስኣካ ኣይደክምን እዩ። ክምዕደካ ኣይደክምን እዩ። ኣብ ጸጽባሕ ክባርኸካ ኣይደክምን እዩ። ሃሌሉያ። ሃሌሉያ። ሰብ እኳ ኣሚንካ ትሓድር። ሰብ እኳ ኣሚንካ ትሓድር። ተስፋ ሂብኒ ኢልካ። ነዚ ቃሉ ዘየኽብር ሰብ፣ ነዚ ጠላም ሰብ እኳ ንኣምኖ። ሰማይ ምድሪ ዝገበረ፣ ክሳዕ ሕጂ ፍጥረት ብቃሉ ዝእዘዝ ኣምላኽ ዘለዓለማዊ፣ ዘይደክም፣ ዘይሕለል። ሃሌሉያ። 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 እግዚኣብሔር ዘለዓለማዊ እዩ። ሃሌሉያ። ዘለዓለማዊ ኣምላኽና ንባርኸካ ኣለና። ደጊምና ደጋጊምና ስምካ ነልዕሎ ኣለና። ሃሌሉያ። ልዕል ልዕል ነብለካ ኣለና። ሃሌሉያ። ሕጂ ድማ እግዚኣብሔር ኣምላኸ ብሓቂ ከምቲ ገሊኦም ዝገብርዎ ልማድ ደይኮነስ ማለትና ኮይኑ፣ ከምቲ ገሊኦም ሃይማኖት ኮይኑ ድግግም ዝገብርዎ ደይኮነስ ማለትና ኮይኑ ብሓቂ ሃሌሉያ ኣብ ቤትካ ነታ ገዲፍናዮ ዝመፀና ሃገር ንጸሊ ኣለና። ሃሌሉያ። ክትዕርፋ ንጸሊ ኣለና። ሃሌሉያ። ንኤርትራ ካብ ቤት ኣምላኽ ካብዚ ካብ ቤትካ ንባርኽ ኣለና። ሰላማ ይብዛሕ ንብል ኣለና። ህዝባ ይባረኽ ክብል ኣለኹ። ሃሌሉያ። ዕረፍቲ ይኹነላ ሃገረይ። ሰላማ ይብዛሕ ምድረይ። ሃሌሉያ። ህዝባ፣ መንእሰያታ፣ ህፃናታ ይባረኹ ብሰላም ብፀሓያታ ምድሪ። ደጊም ድማ እቲ ሃገር ካብ ውግእ ዕረፈት ጽሑፍ እዩ። ሃሌሉያ። ትዕርፍ፣ ትዕርፍ እዛ ምድሪ እዚኣ። ሃሌሉያ። ኤርትራ ትዕርፍ እብል ኣለኹ። ካብ ውግእ ወረ ውግእ ትዕርፍ፣ ካብ ኲናት ትዕርፍ። ሃሌሉያ። ስደት የብቅዕ፣ ጥሜት፣ ስእነት፣ ከርተት የብቅዕ። የሱስ ናይ ምድርና ነገር መወዳእታ ክትገብረሉ ንጽሊ ኣለና። የስ ኣቦታትናን ኣዴታትና በዲሎምኻ እዮም። ሃሌሉያ። ኣብ ክንድኦም ኮይና ኣብቲ ነቓዕ ደው ንብል ኣለና። ምሕረት ንሓትት ኣለና። ደንግጸላ ነታ ምድሪ፣ ራሕራሓላ። ንምለስ ኣለና። ኣነ ንኣሕዋተይን ተሰማሚዕና ሓደ ወይ ክልተ ብዝጽልይዎ እንተ ተሰማምዑ ኢሉካ ኢኻ። ኣነ ኣለኹ ኢልካ ኢኻ። ተሰማሚዕና ምስ ኣሕዋተይ ንምለስ ኣለና። ስለ ኣቦታትናን ኣዴታትናን ምሕረት ንሓትት ኣለና። የስ ሓጢኣት ጌርና ኢና፣ በዲልና ኢና። የስ ተደፊርካ ኢኻ ምድርና፣ ተጸሪፍካ ኢኻ። I know, we know ኣምላኽ ንስኻ እሞ መሓሪ እንዲኻ። ራሕራሓልና፣ ራሕራሓሉ ንህዝብኻ። ራሕራሓሉ ጎይታ። መሓሪ እንዲኻ ንስኻ። ንኹራ ደንጓይ ንእከይ ተጣዓሲ በዓል ብዙሕ ምሕረት፣ በዓል ብዙሕ ሳህሊ ኣምላኽ ራሕራሓልና። ጎይታ ታሪኽና ስደት፣ ከርተት፣ ውግእ፣ ስእነት፣ ጭንቀት ካብዚ ኣውፃኣና ጎይታ። ምሕረትካ ይውዳእን እዩ። ዘክራ ንኤርትራ፣ ዘክራ ንኤርትራ። ናይ ኤርትራ ነገር መቸስ ኩላትና ንፈልጦ ኢና። ኣዝዩ ኮምፕሊኬትድ እዩ፣ ንኣእምሮ ጭንቂ እዩ። ነገር ግን ንስኻ ሞ ኣምላኽ እንዲኻ፣ ንስኻ ሞ ትፈልጥ እንዲኻ። ሓንትስ ኢድካ ትውረድ ኣብ ኤርትራ፣ ሓንትስ ኢድካ ትምጻእ ኣብ ኤርትራ። ሽዑ ኩሉ ኸብቅዕ እዩ፣ ኩሉ ነበረ ክኸውን እዩ፣ ኩሉ ኸብቅዕ እዩ። ሃሌሉያ። ሓንትስ ንስኻ ኢድካ እቱ፣ ናትካ ጣልቃ ምእታው ፈውሲ ኸምጽእ ኢና ምድርና። የስ ተጸሪፍካ ጎይታ ኣብ ምድርና ተናዒቕካ ምሕረት ንሓትት ኣለና። ዝገብርዎ ኣይፈልጡን እሞ ምሕረት ግበረሎም ኢልካ ኢኻ ኣብቲ መስቀል ኮንካ። ከምኡ ድማ ዝገብሮ ስለ ዘይፈለጥ ህዝብና ምሕረት ግበረሉ። በጌታ በኢየሱስ ክርስቶስ ስም ብናይ ኣድባራት መንፈስ ዝጻልመቱ መናፍስቲ እከይ ካብቲ ምድሪ ንሰጉግ ኣለና። ጸንቋሎ፣ ዓጠንቲ፣ ሟርተኛታት መሰዊኦም ነፍርሶ ኣለና። መሰዊኦም ነፍርሶ ኣለና። ሃሌሉያ። በጌታ በኢየሱስ ክርስቶስ ስም ደጊም እታ ምድሪ ኣይትጥዓሞም። ሃሌሉያ። ደጊም እታ ምድሪ እሾኽ ትኹኖም። ሃሌሉያ። ናይ ኣድባራት መንፈስ በቃ ብጥንቆላ፣ ብድንቁርና፣ ብጸልማት ዝሰርሕ ናይ ኣጋንንቲ መንፈስ፣ ናይ ሃይማኖት መንፈስ በጌታ በኢየሱስ ክርስቶስ ስም ካብ ምድርና ንሰጎ ኣለና። ብስልጣን ወዲ ኣምላኽ በቲ ዝተዋህበና መሰል ውሉድነት በጌታ በኢየሱስ ክርስቶስ ስም ካብቲ ምድሪ ተጸሪግኩም ውፁ ንብል ኣለና። በሽም ኢየሱስ ክርስቶስ እታ ምድሪ እቲኣ ናይ ወንጌል እያ ንብል ኣለና። ንኢየሱስ እያ ኤርትራ ንብል ኣለና። ኣብ ኤርትራ ወንጌል ክስበኽ እዩ ይብል ኣለኹ። ሃሌሉያ። በቲ ዝብሉ፣ በቲ ሃሌሉያ። ሃሌሉያ፣ ብስልጣን ወዲ ኣምላኽ። ኣየራታ ዘኽበዱ መናፍስቲ እከይ ንሰጎም ኣለና። በጌታ በኢየሱስ ክርስቶስ ስም ህዝባ ብድንቁርና ዝወቅዐ ናይ ድንቁርና መንፈስ፣ ናይ ሃይማኖት መንፈስ፣ ናይ ደብሪ መንፈስ በጌታ በኢየሱስ ክርስቶስ ስም ቁፅርፃር፣ ትብታብ ዘበለ፣ ጥምጣም ዘበለ ንበታትኾ ኣለና። ሃሌሉያ። በቲ ዝተዋህበና ስልጣን ወዲ ኣምላኽ፣ ሃሌሉያ። ብስም ጎይታናን መድሓኒናን የሱስ ክርስቶስ ንመፀኩም ኣለና። በጌታ በኢየሱስ ክርስቶስ ስም ስራሕኩም ከንቱ ይኹን። ሃሌሉያ። እቶም መራሕታ ድማ ንሕና ክንባርኽ ኢና መፂና ኣብዚ ምድሪ፣ ኣይንረግሞምን ኢና፣ ንባርኾም ኣለና። ናይ ንስሓ ግዜ ሃቦም ንብል ኣለና። ሃሌሉያ፣ ሃሌሉያ። ናይ ንስሓ ግዜ ክትቦም ሎም መዓልቲ ይፅሊ ኣለኹ። እግዚኣብሔር ኣምላኸይ ናይ ዘለኣለም ህይወት ወንጌል ክስበኸሎም እፅሊ ኣለኹ። ኣብቲ መንግስቲ፣ ኣብቲ ቤተ መንግስቲ ይእቶ ወንጌል። ሃሌሉያ። ደፊኡ ብሓይሊ ይእቶ። ደጊም እቲ ሃገር እቲኣ መናሃራ ወንጌል ትኹን። ደጊም እቲ ዝተባህለላ ይኹን። ኣሜን። ኤርትራ ንዕራብ ትውረስ። ሃሌሉያ። ኤርትራ ዝተቐመጠትሉ ቦታ ንወንጌል ዝጥዕም ቦታ እዩ። ሃሌሉያ። ኣብኡ ክትወርስ። ሃሌሉያ። ብሓይሊ ክትደፍእ። ሃሌሉያ። ንሚድል ኢስት ንዕራብ ክትወርስ ኤርትራ። በቃ ንብዙሓት ስደተኛታት መዕረፊ ክትከውን፣ ህዝባ ዝስደድዋ ደይኮነስ መዕረፊ ትኹን፣ ደሴት ወንጌል ትኹን። ሃሌሉያ። ንብዙሓት መዕቆቢ ትኹን፣ ንብዙሓት መዕቆቢ ትኹን ሃገረይ። ሃሌሉያ። ኣቱም ንእግዚኣብሔር እተዘክርዎ ኣይትዕርፍዎ ተጻሒፉ እዩ። ሃሌሉያ። ክሳብ ደሓን ሃገረይ ድሰምዕ፣ ክሳብ ሰላም ኮይኑ ድሰምዕ ኣየዕርፈካን እየ ጎይታ። ደጊም ድቃስ የብለይን። ሃሌሉያ። እስኪ ንእሱራት ከም መተኣስርትኹም ኮይንና ንጸሊ። እስኪ ከማይን ከማኹምን ወንጌል ስለ ዝሰበኹ ኣብ ጸልማት ተዓጽዮም ኣብ ሸላታት ዘለዉ ወንጌላውያን ሎም መዓልቲ ንዝክሮም ኣለና። ፍትሒ ይውፅኣሎም ንብል ኣለና። የሱስ ንስኻ እሞ ፍትሓዊ እንዲኻ። ንስኻ እሞ ፍትሒ እንዲ ደሎ ኣባኻ። ኣረ ፍትሒ ይኹን፣ ፍትሒ ይኹን። ካብ ውላዶም ዝተፈላለዩ ኣቦታት ኣዴታት ብድሕሪኦም ዓብዮም ደቆም መርዓን ደርዓን ዝበጽሑ ኣቦታት ንጸሊ ኣለና። ሎሚ ካብ ቤት ኣምላኽ ንዝክሮም ኣለና። ምፍታሕ ክኸውን ንጸሊ ኣለና። ሎም መዓልቲ ኣነ ስለ ዝጠማዕ ጣዕመኒ፣ ኣብ ጽቡቕ መደቀሲ፣ ኣብ ጽቡቕ ገዛ፣ ኣብ ስሉም ኣባይቲ ስለ ዘለኹ፣ የሱስ ስምካ ዝጸወሩ ኣብ ጸልማት ዘለዉ ኣሕዋተይ ይዝክር ኣለኹ። ኣቦታት ኣዴታት ትጽቢት ንልቦም ዘማህመኖ ሎም መዓልቲ ተስፍኦም ክሕደስ፣ ተስፋ ጽውዕኦም፣ ሃብቲ ክብሪ ርስቲ ኣብ ቅዱሳኑ እንታይ ምዃኑ ሎም መዓልቲ ክስቆሮም ጽሊ ኣለኹ። ከም ብሓድሽ ክርድኦም ዝቃል እዚ ጽሊ ኣለኹ። ብርሃን ክኾነሎም ኣብቲ ዘለዎ ጽሊ ኣለኹ። ሃሌሉያ። ብጭንቂ ትሓልፍ ደላ ነፍሲ፣ ብጥሜት ትሓልፍ ደላ ስድራ ሎም መዓልቲ ዝክር ኣለኹ። ካብቲ ዘይውዳእ በረኸትካ ሰማይ ጨንዲሕካ ተብልዕ ንስኻ ኢኻ። ኣብልዓዮም ኣስትዮም። ሃሌሉያ። ድራር እለት ዝሰኣኑ ፋሚሊ ከምዚ ኸማይን ከማኸን ኣዴታት ቁርሲ ምሳሕ ድራር ኣብ ምልክት ኮሽን ማርክ ዝኣተዋ ኣዴታት ብዙሓት እየን። ጎይታ ባርከን። ኢድና ክንዝርግሕ ኣብ ልዕሊአን ጎይታ ርድኣና፣ ከነማቕል ርድኣና። ሃሌሉያ። ክልተ ዘለዎስ ሓንቲ የማቕል ኢሉ እዩ ቃል ኣምላኽ። ጎይታ ርድኣና፣ ጎይታ ርድኣኒ፣ ንዓይ ርድኣኒ። ክዝክር ህፃናት መንእሰያት ዝጠመዩ ሎም መዓልቲ ድማ ጸልያ ኣለኹ። እግዚኣብሔር ኣቦዬ ናይ ደቅና ነገር ድማ ሎም መዓልቲ ጸልያ ኣለኹ። ሃሌሉያ። የሱስ ነዞም ኣብዚ ዝሃብካና ውሉድ እጽልያ ኣለኹ። ሃሌሉያ፣ ሃሌሉያ። ሎም መዓልቲ ኣብዛ ሰዓት እዚኣ ኮይነ ጸልያ ኣለኹ ስለ ደቀይ፣ ስለቶም ዝሃብካኒ። ሃሌሉያ። ስለቲ ኣብ ምድሪ ስደተይ ዝሃብካኒ ውሉድ እጽልያ ኣለኹ። ደጊም ርእሲ እምበር ጭራ ኣይኹን እብል ኣለኹ። ዝረኣዮም ይፍተዎም ይብል ኣለኹ። ዕድሚኦም ብዝወሰኸ ጥዕንኦም ይወስኽ ይብል ኣለኹ። በቃ መለኮታዊ ዝኾነ ጥዕና ኣብኦም ይኹን እብል ኣለኹ። ብሽም የሱስ ክርስቶስ ያው ስም ነብሲ ወከፍ ቤት እቶ፣ ሃሌሉያ። ነብሲ ወከፍ ልቢ ጎበዝ ተንክፍ፣ ሃሌሉያ። ኣወዳትናን ኣወላድናን ሒዝና ናባኻ ንቐርብ ኣለና። ህፃናትና ሒዝና ናባኻ ንቐርብ ኣለና። ነቶም ገና ደይተፈጥሩ ድቂ ዘለዉ ሒዝና ናባኻ ንቐርብ ኣለና። ብሽም የሱስ ክርስቶስ ያው ሰብ ብደምካ ንሽፍኖም ኣለና። ሃሌሉያ። ናይ ክብሪ ኣቕሓ ክኾኑኻ፣ ናይ ክብሪ ንብረት ክኾኑኻ፣ ክብርኻ ኣብኦም ክትገልጽ ንጸሊ ኣለኹ። ሃሌሉያ። ንጽድቂ ዝጨከኑ፣ ሃሌሉያ፣ ንሓጢኣት ዝፍንፍኑ ሕሩይ ወለዶ መንግስትን ካህናትን ክትገብሮም እጽሊ ኣለኹ። ካባና መዛምራን ነቢያት ክወፁ እጽሊ ኣለኹ። ሃሌሉያ፣ ሃሌሉያ። ሲስተም ናይ ኣሜሪካ ዘይሒዞም፣ ሃሌሉያ። ብልጭልጭ ናይ ዓለም ዘይሒዞም፣ ሃሌሉያ። ፍጹም ጽልኢ ተክል ኣለኹ ኣብ መንጎ ዓለምን ኣብ መንጎ ደቅናን፣ ሃሌሉያ። ብፍጹም ብፍቕርኻ ዝዓበዱ፣ ሃሌሉያ። ብመንፈስካ ዝሰኸሩ፣ ሃሌሉያ። በቃ ኣግረሲቭ ነቲ ኔጌቲቭ ነቲ ናይ ጸልማት ሓይሊ ናይ ምህሮ ስሕተት ኣግረሲቭ ክኾኑ ጸሊ ኣለኹ፣ ሃሌሉያ። ደጊም ብርቱዕ ጽልኢ እተክል ኣለኹ ኣብ መንጎ ደቀይን ኣብ መንጎ ትምህርቲ ስሕተት፣ ኣብ መንጎ ምኽሪ ሰይጣን፣ ምኽሪ ጸልማት፣ ካብ ሲኦል ካብ ጥልቂ ዝመጽእ ምህሮ ኣጋንንቲ ፍጹም ጽልኢ እተክል ኣለኹ። ፍጹም ክጸልእዎ እጽሊ ኣለኹ፣ ሃሌሉያ። ፍቕርኻ ክዓቢ ክዓቢ ኣብ ልዕሊኦም፣ ሃሌሉያ። ስምካ ክገንን ኣብ ልዕሊኦም፣ ሃሌሉያ። ግለጾም ደቅና፣ ሃሌሉያ። ይውፁ፣ ሃሌሉያ። ይፍረዩ፣ ሃሌሉያ። ፍሬኦም ድማ ነባሪ ይኹን፣ ሃሌሉያ። ፍሬኦም ነባሪ ይኹን፣ ሃሌሉያ። ሰይጣን ብውሉደይ ባህ ኣይበልካ ብል ኣለኹ። ባህ ኣይበልካ፣ ሃሌሉያ። እሰይ ኣይበለሎም ሰይጣን። ብስርዓት ኣምላኽ ደስ ዝብሎም ብሩኻት፣ ስድርኦም ዘኽብሩ ብሩኻት ውሉድ፣ ስርዓት ኣምላኽ ንልቦም ዘዕርፎ፣ ብስርዓት ኣምላኽ ድሕጎሱ፣ በቲ ዝሃበና ስርዓት ዝመላለሱ። ሃሌሉያ። ነቲ ኖርማል ዘይኮነ ነገር ግና ከም ኖርማል ገይሩ ዝምህር ምህሮ ስሕተት ናይ ጥልቂ ሲኦል ፋሚሊ ከብርስ ዝመፀ ሴራ ናይ ሰይጣን ዘፍርሶ፣ ሃሌሉያ። ብጽድቅኻ ዝግለጹ፣ ሃሌሉያ። የስ፣ ንዓኻ ግሎሪፋይ ድገብሩ፣ ሃሌሉያ። ንዓኻ ዝተሓልዩ፣ ሃሌሉያ። ንዓኻ ዝተፈልዩ፣ ሃሌሉያ። ንቓልካ ዝተሓለዉ፣ ሃሌሉያ። ከምኡ ይኹኑ ደቅና፣ ሃሌሉያ። ከምቲ ኣብ ጥቓ ወሓይ ዝተተኽለት ኦም ፍሬኦም ቆጽላ ዘይረግፍ ፍሬኣ ድማ ቀጻሊ ትፈሪ ኦም ይኹኑ፣ ሃሌሉያ። ኣብቲ ምንጪ ክርስቶስ፣ ኣብቲ ከውሒ፣ ኣብኡ ክስርትዋ ህይወቶም ቤቶም እጸሊ ኣለኹ። እግዚኣብሔር ኣምላኸ፣ ደጊም ደጋጊምና ነመስግነካ፣ ስለ ዝነበረና ግዜ ነመስግነካ። ደስ ምበለኒ ከምኡ ኢልና ክንቅጽል፣ ግን ብግዜ ድሩታት ስለ ዝኾንና እግዚኣብሔር ኣምላኸ ስምካ ይባረኽ። እንሆ ስለቲ ዝነበረና ግዜ ሰዓታትን ነመስግነካ ኣለና። ጎይታናን ኣምላኽናን ብመዝሙርና፣ ብኣምልኾና፣ ብትምህርትና ንስኻ ኣብዚ ቦታ ተረአ። ንስኻ ክበር፣ ንስኻ ግነ። ኣሜን። ኩሉ ትኽእል ዝመደብካዮ ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ ዝኽልክለካ ሓደ እኳ የለን። ኩሉ ትኽእል። ሓደ ደስ ዝብለኒ ነገር ተሎስ፣ እቲ ነምልኾ ኣምላኽሲ ኩሉ ዝኽእል ኣምላኽ እዩ። ካብቲ ሓይሊ ዝህበኒ፣ ተስፋ ዝኾነኒ ነገር ተሎስ፣ እቲ ነምልኾ ኣምላኽሲ ሕልኽልኽ ዝበለ ነገር ምፍታሕ ኣይጨንቆን እዩ። ኩሉ ዝኽእል ኣምላኽ እዩ። ናይ ሃገርና ነገር ኣይጨንቆን እዩ። ናይ ደቅና ነገር ኣይጨንቆን እዩ። ገለ ከም ዝጨንቆ ኢድ ሰብ ኣይተገልግሎን እዩ ዝብል። ሃሌሉያ። ገለ ከም ዝጨንቆ ኢድ ሰብ ኣይተገልግሎን። ሃሌሉያ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን፣ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን፣ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ኣብ ልዕሊ ኩሉ ጎይታ እዩ። እቲ ነምልኾ ኣምላኽ ርእሲ ኩሉ እዩ። ኢየሱስ ክርስቶስ ርእሲ ሕልቅነት እዩ። ኢየሱስ ክርስቶስ ርእሲ ስልጣናት እዩ። ኢየሱስ ክርስቶስ ርእሲ ኩሉ እዩ። ንስኻትኩም ድማ ብኡ ተመሊእኹም ኣለኹም ኢልና። ንስኻትኩም ድማ በቲ ኩሉ ዝኽእል፣ በቲ ርእሲ ዝኾነ፣ በቲ ርእሲ ሕልቅነት ዝኾነ፣ በቲ ርእሲ ፍጥረት ዝኾነ ብኡ ተመሊእኹም ኣለኹም ይብለና። ሃሌሉያ። ስለዚ ኢና ካብ ሰዓርቲ ንበልጽ። ስለዚ ኢና ካብ ሰዓርቲ ንበልጽ። ብጥሜት ተሓለፍና፣ ብስእነት ተሓለፍና፣ ብጓሂ፣ ብንብዓት፣ ብዝተፈላለየ ዓይነት መከራ ተሓለፍናስ ካብ ሰዓርቲ ትበልጹ ኢኹም ኢልና። ሃሌሉያ። ምኽንያቱ ሽምናን ፋይልና ናብ መንግስቲ ኣምላኽ ሓሊፉ ኣሎ። ኣብኡ ስድራ ኣለና። ኣሜን። ኣብኡ ፋሚሊ ኣለውና። ኣብኡ ርስቲ ኣለና። ኣብኡ ቤተሰብ ኣለና። ስለዚ ኢና ካብ ሰዓርቲ ንበልጽ። ሉዝ ንገብሮ ነገር የብልናን። ሃሌሉያ። ሽሙ ይባረኽ። ኢየሱስ፣ ብኣኻ ንሕጎስ እግዚኣብሔር። ንልብና ኣሐጒስካዮ ኢኻ እሞ ክብሪ ንህበካ ኣለና። ሃሌሉያ። ብቕድሚት ብድሕሪት ከቢብካኒ ኢልዎ። ብቕድሚት ብድሕሪት ከቢብካኒ። ሃሌሉያ። ምእታወይን ምውፅኤን ትቋጻጸሮ። ንሓሳባተይ ካብ ርሑቕ ተስተውዕሎ ኢልዎ። ኣይገርምን? ከምዚ ኣምላኽ እዚ ኣሎ ድዩ? ከምዚ ኣምላኽ እዚ የለን። ኧረ የለን። ሰላም ባሮቱ ዝፈቱ፣ ሰላም ባሮቱ ዝፈቱ፣ ደሓና ዝፈቱ። ሃሌሉያ። ከማኻ የለን። ንዕብየካ ኣለና። ናብ ብርሃን ዘብቃዕኸና ንዕብየካ ኣለና ኣቦ። ሃሌሉያ። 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 ተመሊሶም መታን ከይትስኡ፣ ሕቖ ጸላተይ ሰባቢርካለይ፣ ሕቖ ጸላተይ ሰባቢርካለይ፣ ተዋጊኻ ዓወት ሂብካኒ የሱሰይ። ተመሊሶም መታን ከይትስኡ፣ ሕቖ ጸላተይ ሰባቢርካለይ፣ ሕቖ ጸላተይ ሰባቢርካለይ፣ ተዋጊኻ ዓወት ሂብካኒ የሱሰይ። ሃሌሉያ። የሱስ ተዓዊቱ ዓወቱ ሒዝዎ ኣይከደን ኣሕዋተይ። ዓወቱ ሂብና እዩ። ኣሜን። ጸግኡ ሂብና፣ ስልጣን ሂብና፣ ስሙ ሂብና፣ ምስጋና ሂብና፣ ሰላመይ ይህበኩም፣ ሰላመይ ይሓድገልኩም ኢሉ ኩሉ ገዲፍዎ ኸይዱ። ሃሌሉያ። ኩሉ ክብሪ ገሊጽልና። ሃሌሉያ። ክብሪ ንዕኡ ይኹን፣ ክብሪ ንዕኡ ይኹን። ስለዚ ከምዚ ኢና ክንብሎ። ሃሌሉያ። ተመሊሶም መታን ከይትስኡ፣ ሕቖ ጸላተይ ሰባቢርካለይ፣ ሕቖ ጸላተይ ሰባቢርካለይ፣ ተዋጊኻ ዓወት ሂብካኒ የሱሰይ። ተመሊሶም መታን ከይትስኡ፣ ሕቖ ጸላተይ ሰባቢርካለይ፣ ሕቖ ጸላተይ ሰባቢርካለይ፣ ተዓዊትካ ዓወት ሂብካኒ የሱሰይ። ሃሌሉያ፣ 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 ሃሌሉያ። ስለዚ ንኸነመስግንሲ ወላ ሓንቲ ዝሕዘና ነገር የለን። ኣሜን። ንኸይነመስግንሲ ወላ ሓንቲ ዝሕዘና ነገር የለን። ሃሌሉያ። ካብቲ ክርስቶስ ዝሰርሖ ነገር ዝዓቢ ነገር የለን። ሃሌሉያ። ከምዚ ኢሉ መጽሓፍ ቅዱስ፣ ሃሌሉያ፣ ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንውግእና ክሳዕ ወሰን ምድሪ መወዳእታ ገይሩሉ። ኣሜን። ንቐስትና ሰቢርዎ፣ ንቐስትና ሓሸምሸም ኣቢልዎ፣ ንሰረገላታት ብሓዊ ዘንደደ ወዲ ኣምላኽ ሽሙ ይባረኽ። ሃሌሉያ ኢየሱስ፣ ሃሌሉያ። ተመሊሶም መታን ከይትስኡ፣ ሕቖ ጸላእተይ ሰባቢርካለይ፣ ሕቖ ጸላእተይ ሰባቢርካለይ፣ ተዋጊእካ ዓወት ሂብካኒ ኢየሱሰይ። ተመሊሶም መታን ከይትስኡ፣ ሕቖ ጸላእተይ ሰባቢርካለይ፣ ሕቖ ጸላእተይ ሰባቢርካለይ፣ ተዋጊእካ ዓወት ሂብካኒ ኢየሱሰይ። እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታይ፣ እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ። ሃሌሉያ። ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታ። ክስዕር ጌርካኒ፣ ምስጋና መሊእካኒ፣ ክስዕር ጌርካኒ፣ ሴፍ ሓበነይ ኮይንካኒ፣ ክስዕር ጌርካኒ፣ ንቓልካ ሂብካኒ፣ ክስዕር ጌርካኒ፣ ሓይልኻ ዓጢቕካኒ፣ ክስዕር ጌርካኒ፣ ምስጋና መሊእካኒ፣ ክስዕር ጌርካኒ፣ ሴፍ ሓበነይ ኮይንካኒ፣ ክስዕር ጌርካኒ፣ ንቓልካ ሂብካኒ፣ ክስዕር ጌርካኒ፣ ሓይልኻ ዓጢቕካኒ። እንታይ ይሕዘኒ ከይህቦ ምስጋናይ፣ ሃሌሉያ። ዓወት ዝሃበና ወዲ ኣምላኽ ይባረኽ። ሃሌሉያ። ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታይ፣ እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ። ኣጆኹም ኣይትተሓዙ። ሃሌሉያ። ንሕቶታትኩም በልዎ። ሃሌሉያ። ነቲ ዝሕዘኩም ናብራ በልዎ። ነቲ ቅድሜኹም ዘሎ በልዎ። ዓወት ዝሃበኒ ምሳይ ኣሎ። ሎሚ እውን ከም ልማዱ። ሃሌሉያ። ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታ። ተመሊሶም መታን ከይትስኡ፣ ሕቖ ጸላእተይ ሰባቢርካለይ፣ ሕቖ ጸላእተይ ሰባቢርካለይ፣ ተዋጊእካ ዓወት ሂብካኒ ኢየሱሰይ። ተመሊሶም መታን ከይትስኡ፣ ሕቖ ጸላእተይ ሰባቢርካለይ፣ ሕቖ ጸላእተይ ሰባቢርካለይ፣ ተዋጊእካ ዓወት ሂብካኒ ኢየሱሰይ። ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ፣ ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ፣ ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ፣ ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ። ክስዕር ጌርካኒ ምስጋና። ኣብቲ ከቢድ እዋን ምስጋና ዝህብ። ሃሌሉያ። ኧረ እግዚኣብሔር ሴፍ ይኸውን እዩ። ሃሌሉያ። እቲ ተዋጋኢ። ሃሌሉያ። ጌርካኒ፣ ንቓልካ ሂብካኒ፣ ክስዕር ጌርካኒ፣ ሓይልኻ ዓጢቕካኒ፣ ክስዕር ጌርካኒ፣ ምስጋና መሊእካኒ፣ ክስዕር ጌርካኒ፣ ሰይፍ ሓበነይ ክስዕር ጌርካኒ፣ ንቓልካ ሂብካኒ፣ ክስዕር ሽምካ ይባረኽ። ጌርካኒ። ኧረ ሽምካ ይባረኽ። ሃሌሉያ። እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታይ፣ እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታይ፣ እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ ሃሌሉያ። ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባይ፣ እንታይ ይሕዘኒ ከይህቦ እልልታይ። ሃሌሉያ። ሃሌሉያ። ኣጽዋር ሕልቅነትን ስልጣናትን ገፊፍካ፣ ኣብ መስቀል ብግልጽ ዝተዓፊርካዮ፣ ኣብ መስቀል ብግልጽ ዝተዓፊርካዮ፣ ሓርነተይ ብኣኻ ኣውጅ ኣብ ልዕሊ፣ ኣውጅዎ ሓርነትኩም። ኣጽዋር ሕልቅነትን ስልጣናትን ገፊፍካ፣ ኣብ መስቀል ብግልጽ ዝተዓፊርካዮ፣ ኣብ መስቀል ብግልጽ ዝተዓፊርካዮ። ኧረ ሓርነትኩም ይተኣወጅ። ሃሌሉያ፣ ሃሌሉያ። ኣጽዋር ሕልቅነትን ስልጣናትን ገፊፍካ፣ ኣብ መስቀል ብግልጽ ሃሌሉያ፣ ሽምካ ይባረክ። ኣብ መስቀል ብግልጽ ዝተዓፊርካዮ፣ ሓርነተይ ብኣኻ ኣውጅ ኣብ ልዕሊኦም። ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ፣ ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ፣ ኩሉ ግዜ እምልኸካ፣ ኩሉ ግዜ ባርኸካ፣ ኩሉ ግዜ የዕብየካ፣ ኩሉ ግዜ መስግነካ። ክስዕር ጌርካኒ ምስጋና። ኣቤት የሱስ። ክስዕር ጌርካኒ ሴፍ ሓበን። ሃሌሉያ። ክስዕር ጌርካኒ ንቓልካ ሂብካኒ፣ ክስዕር ጌርካኒ ሓይልኻ ኣዕጢቕካኒ፣ ክስዕር ጌርካኒ ምስጋና መሊእካኒ፣ ክስዕር ጌርካኒ ሴፍ ሓበነይ ኮይንካኒ፣ ክስዕር ጌርካኒ ንቓልካ ሂብካኒ፣ ክስዕር ጌርካኒ ሃሌሉያ። ሓይልኻ ኣዕጢቕካኒ። ኣነ መን እየ ቤተይ ከ እንታይ እያ? ኣነ መን እየ ቤተይ ከ እንታይ እያ? ክሳዕ ክንድዚ ዝዘከርካያ፣ ክሳዕ ክንድዚ ዝባረካያ። ኣነ መን እየ ቤተይ ከ እንታይ እያ? ኣነ መን እየ ቤተይ ከ እንታይ እያ? ክሳዕ ክንድዚ ዝዘከርካያ፣ ክሳዕ ክንድዚ ዝባረካያ። ንስኻ፣ ንስኻ፣ ንስኻ ርስዕ ምዝካር ባህሪኻ። ንስኻ፣ ንስኻ፣ ንስኻ ርስዕ ምዝካር ባህሪኻ እዩ። ኣነ መን እየ ቤተይ ከ እንታይ እያ? ኣነ መን እየ ቤተይ ከ እንታይ እያ? ክሳዕ ክንድዚ ዝዘከርካያ፣ ክሳዕ ክንድዚ ዝባረካያ። ኣነ መን እየ ቤተይ ከ እንታይ እያ? ኣነ ቤተይከ እንታይ እያ? ኣታ ኣምላኽ፣ ኦ የሱስ። ክሳዕ ክንድዚ ዝዘከርካያ፣ ክሳዕ ክንድዚ ዝባረኽካያ። ንስኻ፣ ንስኻ፣ ንስኻ ርስዕ ምዝካር ባህሪኻ። ንስኻ፣ ንስኻ፣ ንስኻ ርስዕ ምዝካር ባህሪኻ። ኧረ ባህሪኻ እግዚኣብሔር። ኣነስ ኣይርሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀትሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ብቐጽሪ እንዳዝለለ ሰራዊት ዘድሕስ፣ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። ንቐጽሪ እንዳዝለለ፣ ኧረ ንቐጽሪ ዘዝለለ። ሃሌሉያ። ኧረ እግዚኣብሔር እዩ ዝጽሒና። ሃሌሉያ። ንቕድሚት ሃሌሉያ፣ የሱስ። ብሓይሊ። ኧረ ንቐጽሪ። ንቐጽሪ እንዳዝለለ ሰራዊት ዘድሕን ንሱ እንድዩ ገይሩኒ። ክብሪ ሃብዎ። ንቕድሚት ክብሪ ሃብዎ። ሃሌሉያ። ኧረ ንቐጽሪ ዘዝለለኒ። ሃሌሉያ። ንቐጽሪ እንዳዝለለ ሰራዊት ኣቤት። ንሱ እንድዩ ገይሩኒ ንቕድሚት ክግስግስ ብሓይሊ። ስለዚ እብል ኣለኹ ኤቤንኤዘር እግዚኣብሔር፣ እብል ኣለኹ ኤቤተዩ እግዚኣብሔር፣ እብል ኣለኹ ኤቤንኤዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤንኤዘር እግዚኣብሔር፣ እብል ኣለኹ ረድኤተዩ። ነቲ ማራ እንዳመቀረ ምድረ በዳ እንዳለምለመ ዝኸብደኒ እንዳቕለለ ብዘይፈልጦ እንዳሳገረ፣ ነቲ ማራ እንዳመቀረ ምድረ በዳ እንዳለምለመ ዝኸብደኒ እንዳቕለለ ብዘይፈልጦ። ሃሌሉያ። ነቲ ማራ እንዳመቀረ ምድረ በዳ እንዳለምለመ ዝኸብደኒ እንዳቕለለ ብዘይፈልጦ እንዳሳገረ፣ ነቲ ማራ እንዳመቀረ ምድረ በዳ እንዳለምለመ ዝኸብደኒ እንዳቕለለ ብዘይፈልጦ እንዳሳገረ፣ ኣሳጊሩኒ፣ ኣሳጊሩኒ፣ ኤቤንኤዘር ኣብ በጺሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብ በጺሑኒ። ኣሳጊሩኒ፣ ኣሳጊሩኒ፣ ኤቤንኤዘር ኣብ በጺሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብ በጺሑኒ። ሃሌሉያ። ኩሉ ካብኡ፣ ሃሌሉያ። ኩሉ ካባኻ ኢየሱስ፣ ሃሌሉያ። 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 ክብሪ ንህበካ ኣለና። ኣሳጊርካ ክንደይ ጎቦታት፣ ክንደይ ስንጭሮታት ብማያት ምስ ንኸወር ምሳና፣ ብሓዊ ምስ ንሳገር ምሳና፣ ኢየሱስ ደው ኣቢልካና፣ ሃሌሉያ። ነዛ መዓልቲ እዚኣ ጌርካና፣ ሃሌሉያ። እሞ ክብሪ ንህበካ ኣለና። ክብሪ ንህበካ ኣለና፣ ሃሌሉያ። ሃሌሉያ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። ነንመዓልቲ ጾር ጾረይ እናጸረ ብዓወት ኣውጽኒ ሞጎስ እናሃበ። ተሰጊሩ እቲ ኸቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ቦቕቦቕ ይገብሮም መታን ክሓልፍ፣ መዓስ ብሓይሊ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ልማዱ ሜዳ ይገብሮ መታን ክሓልፍ፣ መዓስ ብሓይሊ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ሜዳ ይገብሮ መታን ክሓልፍ፣ መዓስ ብሓይሊ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ሜዳ ይገብሮ መታን ክሓልፍ። ሃሌሉያ። መዓስ ብሓይሊ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እንዳወፀ ኣኽራን ይምድምድ፣ ቦቕቦቕ ይገብሮ መታን ክሓልፍ። ኣሳጊሩኒ፣ ኣሳጊሩኒ፣ ኤብን-ኤዘር ኣብዚ ኣብፂሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብዚ ኣብፂሑኒ። ኣሳጊሩኒ፣ ኣሳጊሩኒ፣ ኤብን-ኤዘር ኣብዚ ኣብፂሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብዚ ኣብፂሑኒ። ከም ንስሪ ብኣኽናፍ ንላዕሊ፣ ከም ንስሪ ብኣኽናፍ ንላዕሊ። እግዚኣብሔር ተጸልዩ ዝሓፈረ ኣሎ ድዩ? ኧረ ዝኸሰረ የለን። ኣጉባዝ ይደኽሙ፣ ኩሉ ይሕለል። እግዚኣብሔር ዝጽበ ግና ኣይሓፈረን። ሃሌሉያ። ከም ንስሪ ብኣኽናፍ ንላዕሊ፣ ከም ንስሪ ብኣኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኣኽናፍ ንላዕሊ፣ ከም ንስሪ ብኣኽናፍ ንላዕሊ፣ ከም ንስሪ ኩሉ ግዜ ከም ንስሪ ብኣኽናፍ ንላዕሊ፣ ከም ንስሪ ብኣኽናፍ ንላዕሊ፣ ከም ንስሪ ንላዕሊ። ኣታ ገሓሲ ምሳኻ ንጥዕም፣ ካብቶም ሰዓርቲ ኣዚና ንበልጽ። ኣታ ጠሓሲ፣ ጠሓሲ ኣምላኽና፣ ምሳኻ እቲ ነምልኾ ኣምላኽ ጠሓሲ። ሃሌሉያ። ካብቶም ሰዓርቲ ኣዚና ንበልጽ። ኣታ ጠሓሲ ምሳኻ ንጥዕም፣ ካብቶም ሰዓርቲ ኣዚና ንበልጽ። ኣታ ጠሓሲ ምሳኻ ንጥዕም፣ ካብቶም ሰዓርቲ ኣዚና ንበልጽ። ሃሌሉያ። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ኣነ ግና ፈትየ ይግዝኣካ፣ ባህ እናበለኒ የምልኸካ። ኣነ ግና ፈትየ ይግዝኣካ፣ ባህ እናበለኒ የምልኸካ። ኧረ ጸላእቱ ይፈልጡ እዮም። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ኣነ ግና ፈትየ ግዝኣካ፣ ባህ እናበለኒ የምልኸካ። ኣነ ግና ፈትየ ግዝኣካ፣ ባህ እናበለኒ የምልኸካ። ጎይታን ኩሉ ጎይታ እዩ እሱ። ጎይታ እንዲኻ ናይ ኩሉ እቲ ነምልኾ፣ እቲ ኣምላኽና ዝኾነ ጎይታ ናይ ኩሉ ፍጥረት እዩ እሱ። ሃሌሉያ። ኣምላኽ ኢኻ ናይ ኣብ ልዕሊ ሕቶታተይ ጎይታ እዩ። ኣብ ልዕሊ ኩነታትና ጎይታ እዩ። ካብ ጥንቲ ጎይታ እዩ ንሱ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት። ኣምላኽ ካብ ኣማልኽቲ ንላዕሊ እዩ እሱ። ካብ ኩሎም ኣማልኽቲ፣ ካብ ኩሎም ኣማልኽቲ፣ ኧረ ጎይታ እዩ እሱ። ጎይታ እንዲኻ ናይ ኩሎም ጎይቶት፣ ናይ ኩሎም ጎይቶት፣ ርእሲ ኩሎም ነገስታት። ኣምላኽ ኢኻ። ሃሌሉያ። ኣምላኽ ኢኻ ናይ ኩሉ። ኧረ ጎይታ ኢኻ። ጎይታ ኣብ ኩሉ ነገረይ ጎይታ ኢኻ። ሃሌሉያ። ኧረ በልዎ ሃሌሉያ። ናይ ኩሉ። ኣብ ኩሉ ሕንቅል ሕንቅሊተይ። ኣምላኽ ኢኻ ናይ ኩሉ ፍጥረት። ኣብ ኩሉ ሕቶታተይ። ኣምላኽ ኣብ ኩሉ ዘፍርሓኒ ዘበለ፣ ኣብ ኩሉ ዝኸሰኒ ዘበለ። ሃሌሉያ የሱስ። ኧረ ጎይታ ኢኻ። ካብ ጥንቲ ጎይታ፣ ካብ ጥንቲ ጎይታ። ኣምላኽ ኢኻ ናይ ሸይ፣ ኩሉ ሃሌሉያ። በዛ ኣምላኽ እዚ ተመክሑ። ሃሌሉያ። ናይ ኩሉ። ኧረ ጎይታ እዩ ንሱ። ጎይታ እንዲኻ ናይ ኩሉ። ጎይታ እምበር ኢላቶ። ጎይታ እንዲኻ ናይ ኩሉ ፍጥረት። ሃሌሉያ። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። መን ከ ዘይፈርህ? ኣብ ቅድሜኻ መን ከ ዘይርዕድ? ተዛሪብካ መን ከ ዘይንቅጥቀጥ? ኢየሱስ። ኧረ ክብሪ ሃቡ። መን ከ ዘይንብርከኽ? ብጎይትነትካ መን ከ ዘይፈርህ? ርእይዎ። ሃሌሉያ። ነዚ ኣምላኽ እዚ ርእይዎ። ብህይወት ዝነብር ኣሎ ድዩ? መን ከ ዘይርዕድ? ዝተዛረበ ኩሉ ዝኾነሉ። ተዛሪብካ መን ከ ዘይንቅጥቀጥ? ብስልጣንካ መን ከ ዘይንብርከኽ? ኧረ ምልእዎ፣ ምልእዎ። ሃሌሉያ። ይምላእ ዙፋኑ። ሃሌሉያ። ይምላእ ኣምልኾ። ኣምልኾ ይውሰድ። ኣምልኾ ይውሰድ። ዓቢ እዩ ንሱ። ኧረ ቅዱስ እዩ ንሱ። ኧረ ዓቢ ኣምላኽ ሓያል። መን ከ ዘይፈርህ? ሃሌሉያ። ተዛሪብካ መን ከ ዘይንቅጥቀጥ? ስልጣንካ መን ከ ሃሌሉያ። ጎይትነትካ መን ከ ዘይፈርህ? ኣብ ቅድሜኻ መን ከ ዘይርዕድ? ተዛሪብካ መን ከ ዘይንቅጥቀጥ? ብስልጣንካ መን ከ ዘይንብርከኽ? ሃሌሉያ። ኩሉ ትኽእል። ሃሌሉያ። ሰይ ኢየሱስ። ሃሌሉያ። ኩሉ ትኽእል ዝመደብካዮ። ኧረ ጨነቕ ኣይበልኩን፣ ጨነቕ ኣይበልኩን። እቲ ነምልኾ ኩሉ ዝኽእል እዩ። እቲ ነምልኾ ሰዓሪ እዩ። እቲ ነምልኾ ሰዓሪ እዩ። ሃሌሉያ። ኣብ ሰማይ ዝምለኽ፣ ኣብዚ ምድሪ ዝምለኽ። ሃሌሉያ። ኩሉ ትኽእል ዝመደብካዮ። ሰይ፣ ሰይ። ዝኽልክለካ ሓደ እኳ የለን። የለን፣ የለን፣ የለን። ኩሉ ትኽእል ዝመደብካዮ። ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ። ዝኽልክለካ። ዝሰኣነካ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ብቓልካ ዝቖመ ፍጥረት ናትካ እዩ፣ ድላይካ ክትገብሮ ኩሉ ቢድካ እዩ። ብቓልካ ዝቖመ ፍጥረት ናትካ እዩ፣ ድላይካ ክትገብሮ ኩሉ ቢድካ። ኧረ ብቓልካ፣ ብቓልካ ዝቖመ ፍጥረት ናትካ እዩ፣ ድላይካ ክትገብሮ ኩሉ ቢድካ እዩ። ብቓልካ ዝቖመ ፍጥረት ናትካ እዩ፣ ድላይካ ክትገብሮ ኩሉ ቢድካ እዩ። ንስልጣንካ ይግዛእ ፈትዩ ከይፈተወ፣ መን ከይጻወሮ ቃልካ ምስ ተዘርበ። ንስልጣንካ ይግዛእ ፈትዩ ከይፈተወ፣ መን ከይጻወሮ ቃልካ ምስ ተዘርበ። ኧረ ጎይታ፣ ጎይታ እንዲኻ ናይ ኩሉ ፍጥረት፣ ናይ ኩሉ ፍጥረት። ስለዚ ኣይሓፍርኒ። ናይ ኩሉ ፍጥረት። ጎይታ፣ ኧረ ኣምላኽ፣ ሰይ። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ጎይታ ጎይቶት። ኣምላኽ ኢኻ ናይ ኩሉ ፍጥረት። ጎይታ እንዲኻ ናይ ኩሉ ፍጥረት። ጎይታ እንዲኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ሰይ ጎይታ፣ ጎይታ እንዲኻ ናይ ኩሉ ፍጥረት። ኣብ ዝመተ ነገረይ ሎሚ እውን ጎይታ እዩ። ኣብ ዝተረስዐ ጉዳየይ ጎይታ እዩ። ሃሌሉያ። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። መን ከ ዘይፈርህ? ኣብ ቅድሜኻ መን ከ ዘይርዕድ? ተዛሪብካ መን ከ ዘይቅጥቀጥ? ብስልጣንካ መን ከ ዘይንብርከኽ? ንጎይትነትካ መን ከ ዘይፈርህ? ኣብ ቅድሜኻ መን ከ ዘይርዕድ? ተዛሪብካ መን ከ ዘይቅጥቀጥ? ብስልጣንካ መን ከ ዘይብርከኽ? ጎይትነትካ መን ከ ዘይፈርህ? ኣብ ቅድሜኻ መን ከ ዘይርዕድ? ተዛሪብካ መን ከ ዘይቅጥቀጥ? ብስልጣንካ መን ከ ዘይብርከኽ? ንጎይትነትካ ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። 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 ሰይ፣ ሃሌሉያ። ኣይጉደሎ ክብሪ፣ ኣሜን። ብግርማ ብኽብሪ ምሉእ እዩ እሱ። ኧረ ብግርማ ብኽብሪ ምሉእ እዩ። ሓይልን ጽባቐን ናቱ እዩ። ናቱ እዩ። ሓይልን ጽባቐን ናቱ እዩ። ንብርሃን ከም ልብሲ ዝለበሰ፣ ኧረ ንብርሃን ከም ልብሲ ዝለበሰ። ሃሌሉያ፣ ሃሌሉያ። ተነጊሩ ኣይግለጽን እዩ እቲ ክብርኻ፣ ተነጊሩ ኣይግለጽን እዩ እቲ ግርማኻ፣ ተነጊሩ ኣይግለጽን እዩ እቲ ዕቤትካ፣ ተነጊሩ ኣይግለጽን እዩ ስልጣንካ። ሃሌሉያ። ተዘርዚሩ ኣይግለጽን እዩ። ሃሌሉያ። ተዘርዚሩ ኣይግለጽን እዩ እቲ ታሪኽካ፣ ተነጊሩ ኣይግለጽን እዩ፣ ተነጊሩ ኣይግለጽን እዩ እቲ ግርማኻ፣ ተነጊሩ ኣይግለጽን እዩ ዕቤትካ፣ ተነጊሩ ኣይግለጽን እዩ እቲ ስልጣንካ፣ ተዘርዚሩ ኣይግለጽን እዩ እቲ ዝናኻ፣ ተዘርዚሩ ኣይግለጽን እዩ እቲ ታሪኽካ። ብስልጣን ሃሌሉያ። ብኽብሪ የለን ከማኻ፣ ብግርማ መን ይመስለካ፣ ብኽብሪ መን ይመስለካ፣ ኣዚኻ ዓቢ፣ ኣዚኻ ዓቢ፣ ኣይርከብን ንዓኻ መሳሊ። ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣይርከብን ንዓኻ መሳሊ። ኣዚኻ ስጡም፣ ኣዚኻ ስጡም፣ ኣይርከብን ንዓኻ መሳሊ። ኣዚኻ ስልጡን፣ ኣዚኻ ስልጡን፣ ኣዚኻ ስልጡን፣ ኣዚኻ ስልጡን፣ ኣይርከብን ንዓኻ ዝመስል። ኣዚኻ ዓቢ፣ ኣዚኻ ዓቢ፣ ኣይርከብን ንዓኻ መሳሊ። ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣይርከብን ንዓኻ መሳሊ። ኣዚኻ ስልጡን፣ ኣዚኻ ስልጡን፣ ኣይርከብን ንዓኻ ዝመስል። ኣዚኻ ስልጡን፣ ኣዚኻ ስልጡን፣ ኣዚኻ ስልጡን፣ ኣዚኻ ስልጡን፣ ኣይርከብን ንዓኻ ዝመስል። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ኧረ ጎይታ ኢኻ፣ ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ሓንሳብ እስከ ኣምላኽነቱ እስከ ኣሰላስልዎ ሓንሳብ። ስለ ኣምላኽነቱ እስከ ሓንሳብ ህድእ ኢልኩም ሃሌሉያ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ። ኧረ ጎይታ እዩ ንሱ። ጎደንኡስ ኣብ ማእከል ባሕሪ፣ መገዱ ድማ ማእከል ማዕበል ዝገብር። ጎይታ ኢኻ ንስኻ። ሃሌሉያ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ። እንታይ ይጨንቀካ እግዚኣብሔር ንዓኻ? ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ። ኧረ ጎይታ ኢኻ፣ ሃሌሉያ። ጎይታ ኢኻ ናይ ኩሉ። ኧረ ጎይታ ኢኻ፣ ኣብ ንፋስ ጎይታ፣ ኣብ ማዕበላት ጎይታ፣ ኣብ ኩሉ ጎይታ። ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ኧረ ጎይታ። ጎይታ ኢኻ ናይ ኩሉ ፍጥረት፣ ጎይታ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ። ሃብዎ፣ ሃብዎ። ጾር ዘበለ፣ ቁጻርኩም ዘበለ፣ ጎይታ እንድኻ በልዎ፣ ሃሌሉያ። ናብ ኣቦ እንዳደርበኹሞ፣ ሃሌሉያ። ናብኡ እንዳደርበኹም፣ ሃሌሉያ። ኣምላኽ ኢኻ ናይ ኩሉ። ሃሌሉያ። ኣነ ግና በቲ ዝፈርሓሉ ግዜ ኣባኻ ይውከል ኢሉ፣ ሃሌሉያ። ጎይታ። ነቲ ሕቶታትኩም ኣምጽዎ እሞ ንገርዎ፣ ሃሌሉያ። ናይ ኩሉ ፍጥረት። ኧረ ኣምላኽ እዩ። ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ጎይታ። ናይ ኩሉ ፍጥረት፣ ጎይታ። ንዓኻ ዘይከኣል የለን። ንዓኻ ዘይከኣል የለን። ኧረ ዘይትኽእሎ ንስኻ የለን። ንመውቲ ዘነስእ እግዚኣብሔር ቃል ጥራይ ተዛረብ ኢልዎ ንህዝቅያስ። ኧረ ቃል ኣውፅእ ኢልዎ፣ ሃሌሉያ። እቲ ዝመተ ድማ ህይወት ክዘሪ ኢልዎ፣ ሃሌሉያ። በልዎ፣ በልዎ ንነገራትኩም። ጎይታ እንዲኻ በልዎ፣ ሃሌሉያ። ጎይታ እንዲኻ ናይ ኩሉ። ኧረ ናይ ኩሉ እዩ ንሱ፣ ሃሌሉያ። ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ጎይታ እንዲኻ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ኧረ ጎይታ። ጎይታ እንዲኻ ናይ ኩሉ ፍጥረት። ናይ ኩሉ ፍጥረት። ጎይታ እንዲኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ኧረ ጎይታ። ጎይታ እንዲኻ ናይ ኩሉ ፍጥረት። ንጻድቕ ሰንከልከል ክብል ኣይሓድጎን እዩ ንሱ። ኧረ ንጻድቕ ሰንከልከል ክብል ኣይሓድግን እዩ። ኣምላኽ ኢኻ ኣብ ኣምላኽነቱ ተወከሉ እብል ኣለኹ። ኣብ ጎይትነቱ ተወከሉ ሎሚ። ናብኡ ምጥማት ይኹነልኩም። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ። ኧረ ጎይታ እዩ ንሱ። ጎይታ እንዲኻ ናይ ኩሉ ፍጥረት። ጎይታ እንዲኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ኣምላኽ ኢኻ ናይ ኩሉ ፍጥረት። ሃሌሉያ። እቲ ነምልኾ ኣምላኽ ግርማን ክብርን ዝለበሰ እዩ። ኣሜን። ሓይልን ጽባቐን ናቱ ይብል ኣለኹ። ንሰማያት ከም መጋረጃ ዝዘርግሐ፣ ብዘይ ዓንዲ ኸኣ ብቓሉ ጽኒዕዎ ዘሎ፣ ንብርሃን ከም ልብሲ ዝለበሰ፣ ከምዚ ኣምላኽ እዚ ኣሎ፣ ንንፋሳት ልኡኻቱ ዝገበረ፣ ንሃልሃልታ ሓዊ ኣገልገልቱ ዝገበረ፣ ንምድሪ ድማ ከይትናወጽ ኢልዎ ካብ መሰረታ ኣጽኒዕዋ ዘሎ። ሃሌሉያ። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ጸላእትኻ ፈልጡ ኣምላኽ ምዃንካ፣ እናቃባጠሩ ይግዝኡኻ። ኣነ ግና ፈትየ ግዝኣካ፣ ባህ እናበለኒ የምልኸካ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። ኣብ ልዕሊ ኩነታተይ ጎይታ እንዲኻ ናይ ኩሉ ይብሎ ኣለኹ። ሃሌሉያ። ጎይታ እንዲኻ ናይ ኩሉ ኣብ ልዕሊ እቲ ዘፍርሓኒ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ኣብ ልዕሊ እቲ ዘሸግረኒ ይብል ኣለኹ። ጎይታ እንዲኻ ናይ ኩሉ ፍጥረት፣ ጎይታ እንዲኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት። መን ከ ዘይፈርህ ኣብ ቅድሜኻ? መን ከ ዘይርዕድ ተዛሪብካ? መን ከ ዘይቅጥቀጥ ብስልጣንካ? መን ከ ዘይምርከኽ ንጎይትነትካ? ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። እረ ሓደ የለን ዝኽልክሎ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ፣ ኩሉ ይኽእል እዩ። ኩሉ ይኽእል እዩ። ሃሌሉያ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ንባሕሪ ኣብ ክልተ ክትከፍሎ ከለኻ፣ ንማያት፣ ሃሌሉያ፣ ንባሕሪ ኣብ ክልተ ክትከፍሎ ከለኻ፣ ንማያት ተኺልካ ተቕሞ ከለኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ፣ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ብዘይ ፍልጠት፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ፍልጠት፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ በይንኻ ጌርካዮ፣ በይንኻ ጌርካዮ፣ ብቓልካን ብፍቓድካን ጌርካዮ። ሃሌሉያ! ክብሪ ንዓኻ፣ እልልታ ንዓኻ፣ ኣምልኾ ንዓኻ፣ እረ ስግደት ንዓኻ፣ እልልታ ንዓኻ። ሃሌሉያ! ይኽልክለካ ሓደ እኳ የልቦን። ኩሉ ትኽእል ዝመደብካዮ፣ የለን። ኩሉ ትኽእል ገብካዮ፣ ዝኽልክለካ ሓደ እኳ የለን። ኦራ ባባ ሳንቲ ለላላ ማንዳ። ኩሉ ትኽእል ኣምላኽ፣ ዝኽልክለካ ሓደ እኳ የልቦን እቦ እግዚኣብሔር ኣምላኽ። ካብቲ ዝበልካዮ ሓደ እኳ ንድሕሪት ዝተርፍ የለን። ኩሉ ብቓልካ ዝቖመ እግዚኣብሔር ኣምላኽ፣ ስምካ ንባርኸካ ኣለና፣ ልዕል ነብሎ ኣለና። እዚ ህያው ዝኾነ ስምካ ጸዊዕና፣ ኩሉ ካባኻ፣ ኩሉ ድማ ንዓኻ ይኹን እግዚኣብሔር ኣምላኽ። እቲ ዘይግባኣና ክብሪ ዝሃብካና፣ ኣኽቢርካና፣ ኣብ ቤትካ ደው ክንብል ሓይሊ ዝኾንካና ጎይታ፣ ነመስግነካ ኣለና። ክብሪ ንህበካ ኣለና። ሓደ እኳ ብኽእለትና ዝገበርናዮ የለን። ኩሉ ግን ካባኻ ኮይኑልና። ኩሉ ድማ ንዓኻ ይኹን እግዚኣብሔር ኣምላኽ። ልብና ኩሉ እግዚኣብሔር ኣምላኽ እስኻ ክትውንኖ፣ ልብና ክትወርሶ እግዚኣብሔር ኣባ ይግባኣካ ስለ ዝኾነ፣ እቲ ዝግባእ ክብሪ ከይጎድለካ፣ እቲ ዝግባእ ኣኽብሮ ከይጎድለካ፣ እግዚኣብሔር ኣምላኽ ነቲ ክብርኻ ንሰግድ፣ ንዕቤትካ ንሰግድ፣ ኣብቲ ህላውነትካ ክንኣቱ እግዚኣብሔር ኣምላኽ ድላይና እዩ፣ ድልየትና እዩ። ፍሉይ ኢኻ እስኻ፣ ፍሉይ ኢኻ እግዚኣብሔር ኣባ። ክበር፣ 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 ክበር። ኩሉ ክብሪ ተጠቕሊሉ ንዓኻ ጎይታ፣ ንዓኻ ጎይታ፣ ንዓኻ ጎይታ፣ ንዓኻ ጎይታ። ዘይግባኣና ክብሪ እግዚኣብሔር ኣምላኽ፣ ኣብ ቤትካ ደው ምባል ካባኻ እዩ ኮይነልና። ነመስግነካ ኣለና፣ ንባርኸካ ኣለና። ሓይልና እስኻ፣ ዓቕምና እስኻ፣ ክእለትና እስኻ፣ ኩልንትናና እስኻ እግዚኣብሔር ኣምላኽ። ንኽንእመነካ ወእግዚኣብሔር ኣምላኽ ክንእመነካ፣ ክንእመነካ፣ ክንእመነካ። ኣብ መዓልቲ መዓልቲ ብልብና ኾንካ ትዛረበና፣ ብመንፈስካ ምሳና ዘለኻ እግዚኣብሔር ኣባ፣ ነምልኸካ ኣለና። ክብሪ ንኣምላኽ ይኹን። ኮፍ ክንብል ኢና፣ ኮፍ ክንብል ኢና። ክብሪ ንኣምላኽ ይኹን። ዋው፣ ካባና ኣይኮነን፣ ኩሉ ካብኡ እዩ፣ ኩሉ ድማ ንዕኡ። እግዚኣብሔር ኣምላኽ ዝተመስገነ ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታናን የሱስ ክርስቶስን ብሩኽ ይኹን። ወዶ ብመንፈሳዊ በረኸት ዘበለ ብመንገሩ ብክርስቶስ ኢየሱስ፣ ብጎይታናን መድሓኒናን ብክርስቶስ ኢየሱስ፣ እቲ ዘይግባኣና ክብሪ ዝሃበና፣ ኣቐዲሙ ኣብ ሰማያት ዘሎ በረኸት ወረስቲ ክንከውን፣ እቲ ዘይግባኣና። ወራሲ ማለት ደሞዝ ኣይኮነን ኣሕዋተይ። ደሞዝ እቲ ሰራሕካዮ መሃያ ክንዲ እቲ ትእውዶም ገሮም ዝህቡኻ ማለት እዩ። ውርሻ ግን ናካ ደይኮነ ማለት እዩ። ደይግባኣካ ዝነበረ ግን እግዚኣብሔር ኣምላኽ እንካ ኢሉ ዝህበካ፣ ኣኽቢሩ ዝህበካ። እቲ ደይግባኣካ ክብሪ ከኽብረካ ከሎስ መሊስካ ኢኻ ንዑ ክትኽብሩ። ክብሪ ንኣምላኽ ይኹን። ኣብ ምድሪ ጥራሕ ኣይኮነን እግዚኣብሔር ኣምላኽ ዝባረኸና ኣሕዋተይ፣ ኣብ ሰማያት ብመንፈሳዊ በረኸት ኣቐዲሙ ዝባረኸና። እቲ ቅድሚ ምስራት ዓለም ዝነበረ በረኸት ንዓና ኣሕሊፉ ክህበና። እግዚኣብሔር ኣምላኽ ፍቕሪ እዩ ኣሕዋተይ። ብፍቕሪ ጀሚሩ ብፍቕሪ ዝዛዝም ኣምላኽ። ኣብ ማእከል ሓርጎጽጎጽ ኣሎ ዶ? እወ ይህሉ እዩ። ግን ዘይውዳእ ምሕረቱ ምሳና እዩ። ዘይውዳእ ምሕረቱ፣ ዘይውዳእ ምሕረቱ ኣሕዋተይ። ነዚ ምሕረት ዕሽሽ ኣይንበሎ። ሕጂ እውን እተን ዝርግሕቲ የእዳው ጽውዓ ኩሉ ሳዕ ትኹል እዩ። ኣይተዓጽፋን። እቲ ኣብ መስቀል ዝተሸንከረ ደም ኢየሱስ ክርስቶስ፣ ህያው ዝኾነ ኣምላኽ፣ ሕጂ እውን ጻውዒቱ እዚ እዩ። ኣብ ህላውነቱ ክንኣቱ፣ ኣብ ሕቑፊ ኣምላኽ ክንኣቱ፣ ብዕጋበት ክንነብር። ክብሪ ንኣምላኽ ይኹን። ዘጨንቐና ነገር፣ ዝኸብደና ነገር እንድሕር ሃልዩ፣ ኣባይ ኣምጽዎ፣ ደርብይዎ እዩ ዝብለና ጎይታ። እሙን እዩ። ንዓይ ኣይኮነን ዝኣምን፣ ንዓኻ ኣይኮነን፣ ንዓኺ ኣይኮነን ዝኣምን፣ ግን ንቃሉ ዝኣምን ኣምላኽ። እቲ ካብ ምስራት ዓለም ጀሚሩ ክህበና ዝፈትዎ በረኸት ወረስቲ ክንከውን፣ እዚ ድላይ ኣምላኽ እዩ። ግን ሓደ ነገር እሓትት፣ ፍቓድና እነኹ ክንብሎ፣ እነኹ ጎይታ ክንብሎ። የሱስ ክርስቶስ ብጃልባ ንሳቶም እንዳኸዱ ከለዉ እቶም ሃዋርያት ካብ ማዕዶ ሪኦሞ ኣብ ማየ ማያት ክኸይድ ከሎ ምትሃት እዩ መሲልዎም፣ መንፈስ እዩ መሲልዎም፣ ሰብ ኣይመሰሎምን። እቲ ምስኣቶም ዝነብር ዘሎ የሱስ ክርስቶስ፣ እቲ ብስጋ ዝመላለስ ዘሎ የሱስ ክርስቶስ እሱ ከም ዝኾነስ ኣይፈለጡን። ግን ጴጥሮስ ህውኽ እንድዩ፣ "ጎይታ እስኻ ዲኻ?" ኢልዎ። "እወ፣ ምስ በሎ እንታይ ኢልዎ? "ጸውዓኒ ክመጽእ" ኢልዎ። "ጸውዓኒ፣ ኣዝዘኒ።" ኣሕዋተይ፣ እዚ ጥራሕ እዩ ካባና ዝደሊ፣ ፍቓድና ክንህቦ፣ ፍቓድና ክንህቦ፣ ኣዝዘኒ ክንብሎ፣ ንዓ ናባይ ዝብል ቃል ክንሰምዕ ልብና ክኸፍት ምእንታን። ናብ ውሽጢ እዛና ተኸፊተን ንእግዚኣብሔር ሎሚ ምስማዕ ይኹነልና። ኣብቲ ህላውነቱ ዘእቱ ናብ ውሽጢ እዛና ተኸፊተን እቲ እግዚኣብሔር ዝጽውዓና ጻውዒት እንታይ ምዃኑ ፈሊጥና ኣብቲ ተዓርኒብልና ዘሎ ሰማያዊ በረኸት ናብ ምእታው ክኾነልና ምእንታን። ክብሪ ንኣምላኽ ይኹን። ነዚኣ እንዳጸለየት ከላ፣ ነዚ ቃል ክትንብብ ከላ ኣብ ውሽጠይ ዝመላለስ ዝነበረ ቃል፣ ብመንፈሳዊ በረኸት ዘበለ ብክርስቶስ ኢየሱስ ገይሩ። ካልእ ኣይኮነን መእተዊ ዘሎ፣ ኢየሱስ ክርስቶስ ጥራሕ እዩ። እቲ ኣነ መገድን ሓቅን ህይወትን እየ ዝበለ ኢየሱስ ክርስቶስ ሕጂ እውን እሙን እዩ። ነዚ ክንኣምን ደጊምና፣ ደጋጊምና፣ ደጋጊምና ንነብስና ክንነግራ። እቲ ካልኣይ ሕድሪ ዝተዋህበና ነዚ ቃል ንዓና ጥራሕ ከይኮነስ ንኻልኦት እውን ከነበስር። ኪዱ ዝብል ቃል ካብ ኣምላኽ መጺና ኣሎ። ንሕና ድማ እንታይ ክገብር? ኣዝዘኒ ክንብሎ። ክብሪ ንኣምላኽ ይኹን። ናብ ስብከት ከይኣቱ፣ እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። ቤት ኣምላኽ ክቡር እዩ። እቲ ጻውዒቱ ድማ ኩሉ ሳዕ ክፉት እዩ። ንምንታይ እዩ? ንበረኸት፣ ንኻልእ ኣይኮነን። እቲ በረኸት ብሓባር ኮይንና ክንማቐሎ። ናብቲ መሰረታዊ ዝኾነ ናይ ክርስቶስ ኢየሱስ ዝሰርዓልና ስርዓት ኣቲና ንእግዚኣብሔር ከነምልኾ፣ ንእግዚኣብሔር ከነኽብሮ። እቲ ዝግብኦ ክብሪ እሱ ዝሃበና መሊስና ንዑ ከነፍስሶ። ኩሉ ካብኡ፣ ኩሉ ድማ ንዑ ክኸውን። ብሓባር ከምዚኣ ገርና ከነምልኾ እግዚኣብሔር ኣምላኽ ብበህጋ እዩ እዛ መዓልቲ እዚኣ። እንኳዕ ደሓን መጻእኩም። ኣጋይሽ ኣለኹም ዶ? ይርኢ ኣለኹ መስለኒ ጋይሽ። ጋሻ ዲኺ? መን ካበይ እስከ ተፋለጥና? ኦ፣ ካብ ኖርዌይ ሸነን፣ እንኳዕ ደሓን መጻእኪ። ክብሪ ንኣምላኽ ይኹን። ልብናን ቤትናን ኩሉ ሳዕ ክፉት እዩ። ኣብዚ ክሳብ ዘለኺ ኣብ ቤትና መጺእኪ ከተገልግሊ ፍቓድ ሓሳብ እዩ። እግዚኣብሔር ሓሳብ ኣምላኽ እዩ። እግዚኣብሔር ዝተመስገነ ይኹን። ካልእ ጋሻ ዲኺ መጺእኪ ነርኪ ቅድሚ ሕጂ? ነርኪ? ኦራይት፣ ሶሪ። ካልእ? ኦ፣ ሶሪ፣ እቲ ጌጋ ናተይ፣ ቅድሚ ሕጂ ርእየኪ ነይረ። ያ፣ ክብሪ ንኣምላኽ ይኹን። እንኳዕ ደሓን መጻእኪ። ካልእ? በዚ ሓደ ሰብ ኣሎ መስለኒ። ጋሻ ዲኻ? መን ክብል? ኣሮን ካበይ? ኦ፣ ካብ ቬጋስ። ክብሪ ንኣምላኽ ይኹን። እንኳዕ ደሓን መጻእካ። ኣሮን፣ እንኳዕ ደሓን መጻእካ። ክልተ ኣሮን ኮይኖምልና ኣለዉ እምበኣር። ክብሪ ንኣምላኽ ይኹን። ንእግዚኣብሔር ዝቕድሱ፣ ንእግዚኣብሔር ዘኽብሩ ሰባት። እግዚኣብሔር ኣምላኽ ዝተመስገነ ይኹን። ካልእ ሓድሽ ሰብ ኣይርእን ኣለኹ መስለኒ። ኩላህና ሓደሽቲ ኣይኮናን። እንኳዕ ደሓን መጻእኩም። ኣስቴር ሓዳስ ዲኺ? እግዚኣብሔር ይመስገን። ኦኬ። እግዚኣብሔር ዝተመስገነ ይኹን። እዚ እውን ናይ እግዚኣብሔር ቤተሰብ እዩ። እንኳዕ ደሓን መጻእካ። ክብሪ ንኣምላኽ ይኹን። ቅድሚ ናብ መተንባህታ ምእታወይ ሓደ ስርዓት ኣብዚ ክንፍጽም ኢና። እግዚኣብሔር ኣምላኽ ዝተመስገነ ይኹን። ሽማግለታት ነጆኹም መጺኦም፣ ሓብትና ኣርያም ብጸሎት ኣብዚ ብዙሕ ግዜ ትመርሓና እያ። ጸሎት ትሓብረና እያ። ኣብ ጸሎት ድማ ምሳና ተገልግል ሰብ እያ። ሕጂ ድማ ክብሪ ንኣምላኽ ይኹን። መዘምራን ትበዝሑ ኣለኹም። ብቁጽሪ ምብዛሕኩም ጥራሕ ከይኮነስ ብኣገልግሎትን ሒዝኩምና ትኣትዉ ስለ ዘለኹም እግዚኣብሔር ኣምላኽ ይባርኽኩም ክብል እፈቱ። ሓደ ኣባል ድማ ክውስኸኩም ፍቓድ ኣምላኽ ኮይኑ ኣሎ። ኣርያም ነጆ ክትመጽያ ከምቲ ኣብ ቃል ኣምላኽ ዝብለና ከምኡ ጌርና ድማ ኣብ ማሕበር ከነማዕቁባ ኢና። እግዚኣብሔር ኣምላኽ ዝተመስገነ ይኹን። ሽማግለታት ኩልኹም የእዳውኩም ተትዝርግሑ ነጆ ተትመፁ ተኽኢልኩም፣ ተደይ ኮይኑ ግን ኣብ ዘለኹምዎ ቦታ ኮንኩም ክትምንክርኸ። እግዚኣብሔር ኣምላኽ ዝተመስገነ ይኹን። ነመስግነካ ኣለና እግዚኣብሔር ኣባ፣ እስኻ ሰናይ ኣምላኽ ኢኻ። ባሪኽካን ቀዲስካን እዛ መዓልቲ እዚኣ ክትበና ከለኻ ዘገልግሉኻ ድማ እስኻ ኣይወሓደካን። ኣብ መዓልቲ መዓልቲ ሓደሽቲ ኣባላት ከም ትህበና እግዚኣብሔር ኣምላኽ ብእምነት ድማ ንቤትካ ዘገልግሉ ሰባት ትውስኸና ስለ ዘለኻ ክብሪ ንዓኻ ንህበካ ኣለና። ኩሉ ካባኻ ስለ ዝኾነልና እግዚኣብሔር ኣባ መሊስና ድማ ንዓኻ ነኽብረካ ኣለና። ኣብ ማሕበር ሓደስቲ ውፉያት ክትበና ከለኻ ድማ መሊስና ናባኻ ነማዕቁቦም ኣለና። እግዚኣብሔር እቲ ኣገልግሎትና ሓደ ሰብ ኣይኮነን። እቲ ኣገልግሎት ኢየሱስ ክርስቶስ ንሃዋርያት ን12 ክህብ ከሎ እቶም 12 ሃዋርያት ድማ ንማሕበር እዮም ደው ኢሎም ዘለዉ። ካብ ኩሉ ንላዕሊ እግዚኣብሔር ኣምላኽ ነዚ ማሕበር ትብህጎ ኢኻ። ብሓባር ስምካ ክነልዕል፣ ስምካ ክንጽውዕ፣ ንዓኻ ክነኽብረካ እግዚኣብሔር ኣባ ናካ ባህጊ እዩ። እግዚኣብሔር ኣምላኽ ኣብቲ ማሕበር ድማ ዝጽንበሩ ሰባት ጸጋ ከተብዝሓሎም፣ እቲ ድሃብካዮም ጸጋ ካብ ውሽጦም ክወጽእ ድማ እግዚኣብሔር ኣባ ኣብ መዓልቲ መዓልቲ ብሓይልኻ ክተብርትዖም፣ ሓይሊ ክትውስኾም፣ ብፍሉይ ቅብኣት ክትራኸቦም እግዚኣብሔር ኣባ ናይ መራሕቲ ድማ ጸሎት እግዚኣብሔር ኣባ የእዳዎም ኣንቢሮም ጸለዩሎም ከም ዝተባህለ እግዚኣብሔር ኣምላኽ በዚ ሰዓት እዚ ንሓብትና ኣርያም ድማ ንጽሊ ኣለና። ካባኻ ጸጋ ክበዝሓላ እግዚኣብሔር ኣምላኸ ካብኣ ዝኾነ ነገር የለን። እስኻ ሂብካያ፣ እስኻ ኣጽዲቕካያ እግዚኣብሔር ኣቦ፣ እስኻ ድማ ባሪኽካያ፣ ንልባ ደሪኽካ ድማ እግዚኣብሔር ኣባ ንቤትካ ከተገልግል ኣለዓዒልካያ ኢኻ እሞ ነመስግነካ ኣለና። እዚ ልባ ከይዝሕል እግዚኣብሔር ኣባ፣ እግዚኣብሔር ኣምላኽ ኣብ መዓልቲ መዓልቲ ክትድግፋ እግዚኣብሔር ኣባ ካብኣ ዘይኮነሲ ካባኻ ዝኾነ ጸጋ ክበዝሓላ ጽሊ ኣለኹ። ዝገበረት ዘበለት ኩሉ እግዚኣብሔር ኣባ እስኻ ከተኽብራ፣ እስኻ ፈቲኻያ ዝጸዋዕካያ ምዃኑ ተኣሚና እቲ ክብሪ መሊሳ ንዓኻ ክትበካ ጽሊ ኣለኹ። እግዚኣብሔር ኣባ መዓልቲ መዓልቲ ብጸጋ ባርካ። እግዚኣብሔር ኣምላኸይ ንቤትካ ከተገልግል ድማ ደው ክትብል ከላ እግዚኣብሔር ኣምላኸይ ንድሕሪት ዝተርፍ ሓዳራ እግዚኣብሔር ኣቦ ዝጎደለ ክትመልኣላ ጽሊ ኣለኹ። ባርካ፣ ንቤተሰባ ባርክ፣ ንሰብኣያ ባርክ፣ ንደቃ ባርክ እግዚኣብሔር ኣምላኸይ። ብኣ ድማ እግዚኣብሔር ኣምላኸይ ንዓና ክትባርኸና ጽሊ ኣለኹ። ብኣገርካ ቃል ክትዛረብ እግዚኣብሔር ኣበይ፣ ብኣገርካ ቃና ከተውፅእ፣ ጥዑም ጥዑም ጨና ዘለዎ መዝሙር ከተውፅእ እግዚኣብሔር ኣበይ ክትግልገለላ ደጊምና ናባኻ ነማዕቁበካ ኣለና። ዘመና ኩሉ እግዚኣብሔር ኣቦይ ኣብ ቤትካ ከተብልዮ ጸጋ ኣብዝሓላ፣ ሓይሊ ኣብዝሓላ። ብጎይታ ብኢየሱስ ክርስቶስ ስም ባረኽናያ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ይባረኪ። ናብ ቦታኹም ትከዱ ኢኹም። ሰባት ኣለዎ ኢየሱስ ወዶ ሰባት ኣለዎ። እቲ ሕቶ እንታይ ክእዘዘካ? ኩሉ ሳዕ ልብና ክድርኸና እንታይ ብምንታይ ክእዘዘካ? እጃመይ እንታይ ኣነ ኸ ክንብል ብደይ ምኽንያት ኣይኮነን ማሕበር ክትከል ኢየሱስ ክርስቶስ ደልዩ ዝነበረ። ሓደ በይኑ መጺኡ 12 ከፍሪ ዝኸኣለ ኢየሱስ ክርስቶስ ኣብ 12 ጥራሕ ኣይኮነን። እቶም ዝስዕብዎ ኣሽሓት እዮም ነይሮም። ኣብ ሓደ ቦታ እንታይ ንብል ንርኢ? ብክልተ ዓሳን ብሓሙሽተ እንጌራን ድዩ ወይስ ብሓሙሽተ ዓሳን ክልተ እንጌራን ክንደይ ኣብሊዑ ዝብለና? 5,000። ክንዲ ምንታይ ሰብ ዝስዕቦ ከም ዝነበሩ ክትፈልጡ ኢለ እየ። 5,000 ሰብ ንክርስቶስ ዝስዕብዎ ነይሮም እዮም። ግን ደቀ መዛሙርቱ ኢሉ እሱ ዝሓረዮም 12 እዮም ነይሮም። ኩሎም ዶ ስዒቦሞ ስጋዕ መወዳእታ? ኣይሰዓብዎን። ስጋብ መስቀል ዝኸደ ዋላ ሓደ ሰብ ኣይነበረን። ምስኡ ዝተሰቐለ ሓደ ሰብ የለን። እዚ ግን ሓሳብ ኣምላኽ እዩ። ንምንታይ እዩ? ሓሳብ ኣምላኽ ስለ ዝኾነ። ሰብ ነቲ ሕጊ ክፍጽሞ ስለ ዘይከኣለ እዩ ኣምላኽ ባዕሉ ከም ምስሊ ሰብ ዝወረደ። ከም ምስሊ ሰብ ዝወረደ። እቶም 12 ካልእ ዕዮ ከም ዘለዎም ኢየሱስ ይፈልጥ እዩ። እቶም 12 ግን ፋሕ ምስ በሉ ክንደዮም ኣጥርዮም? ኣሽሓት። ስለዚ ማሕበር ክርስቶስ ሓደ እሱ ዝተኸላ እቲ ርእሲ መኣዝን ዝኾነ ኢየሱስ ክርስቶስ ብሃዋርያት ዝተተኽለ ብኻልኦት ኣቦታት ድማ ዝጸንዐት ቤተ ክርስቲያን ሓንቲ ሃዋርያት ቤተ ክርስቲያን እያ ዘለሃና። ግን ኣብ ብዙሕ ቦታ ቤተ ክርስቲያን ክህሉ ይኽእል ድዩ? እወ። ምክንያቱም ፋሕ ክንብል ሓሳብ ኣምላኽ እዩ። ኣብቲ ፋሕ ዝበልናዮ ግን ሓደ ኣምላኽ ኢና ነምልኽ። እቲ ስላሴ ዝኾነ እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ብኣና ክሓድር ዝፈተወ መንፈስ ቅዱስ ነቲ ስሉሳዊ ዝኾነ እግዚኣብሔር ኣምላኽ ስርዓት ፈጺምና ኣብ ዘመንና ንክርስቶስ መሲልና ክንሓልፍ ክርስቲያን ዝበሃል ስም ተዋሂብና። ክርስቲያን ማለት መስቀል ክርስቶስ ዝጸውር ማለት እዩ፣ ካልእ ኣይኮነን። እቲ መስቀል መከራ ከም ዝኾነ ንፈልጥ ኢና፣ ግን ልዕሊ እቲ መከራ ዝኾነ ዘለዓለማዊ ዝኾነ ህይወት ዝሃበና ኢየሱስ ክርስቶስ ኣሎ። እቲ እሱ ድሓንጸጸልና መገዲ ከይንስሕት ነዚ እንዳሓሰብና ሎሚ ድራር ጎይታ ክንወስድ ኢና። ቅድሚኡ ግን መባእን ዕሽርን ክንፍጽም ኢና። ዳሕረ ናብቲ ድራር ጎይታ ቅድሚ ምእታውና ንርእስና እንዳፈተሽና፣ ንርእስና እንዳፈተሽና እቲ ዝፈሰሰ ደም ብከንቱ ከም ደይኮነ እንዳሓሰብና ምርኻብ ምስ ጎይታ ክኾነልና እንዳጸለና ክንጸንሕ ኢና። ናጹ መጽያ ክትጽልየልና እያ። ካልእ መተንባታ የብልናን። እተን ኮንፈረንስና ንቅድሚት ዘለዋ ናይ ዌስት ኮስትን ናይ ማሕበር ክርስቶስን ጥራሕ እየን ዘለዋ። ብድሕሪኡ መራሕቲ ክፍልታት ቁሩብ ግዜ ክንሕዘኩም ኢና። ድሕሪ መደብ ናጹ ክትመጽእ ክትጽልየልና፣ ድሕሪ ናብ ድራር ጎይታ ክንከይድ ኢና። ንጸሊ። ጎይታ ነመስግነካ ኣለና። ስለ ዝጸንሓና ግዜ ተመስገን። ጎይታ ብኹሉ ትባርኸና ስለ ዘለኻ፣ ሕጂ ድማ ካብቲ ዝባረካና ናብ ቤትካ ሒዝና መጺና ኣለና እሞ ንዑ ድማ ክትባርኾ ብሽም የሱስ ክርስቶስ ስም እግዚኣብሔር ኣምላኸ፣ ነዚ ከምጽኡ ዘይከኣሉ ድማ ንስኻ ብኹሉ ክትረድኦም እግዚኣብሔር ኣምላኸ፣ ነዚ ዝርከቡ ድማ ኩሉ ነቲ ገንዘብ ኣብ ወንጌል ከውዕልዎ ኩሉ ጥበብን ምስትውዓልን ክትቦም ብሽም የሱስ ክርስቶስ ስም ጽለና። ተባረኽ። ኣሜን። ሃሌሉያ፣ ሃሌሉያ። ተሓሪድካ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ። ንኣምላኽና ዝኸውን መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ፣ ነቲ ማሕተሙን ክትፈትሖ ብቑዕ ኢኻ ይብል ኣብ ራእይ። እዚ ኩሉ ክብሪ ዝተዋህቦ ንጎይታናን መድሓኒናን ኢየሱስ ክርስቶስ እዩ። ኩላህና እዘን ቁሩብ ደቃይቕ ኣብ ቅድሚ ኣምላኽ ንርእስና ሒዝና ክንቀርብ ኢና። እተን ናይ መወዳእታ ቁሩብ ደቃይቕ፣ ቁሩብ ሰዓታት ጎይታ ኢየሱስ ክርስቶስ ንሃዋርያት ምሸት ድራር ዝበልዓሉ ኣዳልውለይ ምስ በሎም፣ ን12ኦም ኣኪብዎም። እታ ናይ መወዳእታ ምስኦም ጽቡቕ ግዜ ዘሕለፈላ ግዜ እያ። ከምቲ ካልእ ግዜ ብሓባር ምስ ብዙሓት ጌራ ዝቆርሰላ ኣይነበረትን። ፍልይ ዝበለት ስርዓት ምስቶም እሱ ድሓርዮም ድመረጾም ክሳብ መወዳእታ እውን መዋርሱ ክኾኑ ዝመደቦም፣ ስርዓቱ ዝመሃሮም፣ ኣሰራሰሩ ክስዕቡ ዝመረጾም፣ ኩልንትንኦም ሓዲጎም ዝሰዓቡ 12 ሃዋርያት። እታ ዕዮ ኣምላኽ ሰብ ኮይኑ ኣብ ምድሪ ክመላለስ ከሎ ክፍጽማ ዝተዋህቦ ስርዓት ናይ መወዳእታ ደቃይቕ ዝፍጸመላ ሰዓት ከም ዝበጽሐት እንተርፎ ጎይታ ካልእ ዝፈልጥ ኣይነበረን። ዘጨንቕ ግዜ፣ ናይ መከራ ግዜ። ኢየሱስ ካብኦም ክፍለይ ዝቐረበትላ ግዜ ከም ዝኾነት፣ ክንዲ ምንታይ ጭንቂ ኣብ ክርስቶስ ከም ዘሎ፣ ኣብ ኢየሱስ ከም ዘሎ፣ ከም ሰብ ኮይንና እስከ ቁሩብ ንሕሰብ። ብድሕሪኡ ክሕዝዎ፣ ክሃርምዎ፣ ከጋፍዕዎ፣ ክጸርፍዎ፣ ጡፍ ክብልሉ፣ ካዋርድዎ፣ ብደይ በደል በደለኛ ክበሃል፣ ብደይ ሓጢኣቱ ሓጢኣተኛ ክበሃል፣ ብደይ ኣበስኡ ኣበሰኛ ተባሂሉ ኣብ መስቀል ክስቀል፣ እቲ ዝኸፍአ ገበን ዝፈጸመ ሰብ መስቀል ጸይሩ ኣብ ቀራንዮ ክስቀል እታ ሰዓት እንዳቐረበት እያ። ኣነ ንስኻትኩምን እዛ ሞት ፍርዲ ተፈሪዳህና እታ ሰዓት ከም ዝቐረበት ክንፈልጥ እስከብቲ ቦታ ንእተው፣ ንርእስና ንውሰዳ። በደልና፣ ምትሕልላፍናን ኣበሳናን ኩሉ ጸይሩ፣ እቲ ንሕና ምሕረት ክንረኽበሉ ዝተዋህበና ሕጊ ክንፍጽም ደይከኣልናዮ ዘመናት ዘቑጸረ ሓጢኣትን በደልን ኣብ ቅድሚ ኣምላኽ ዝነበረ ኩሉ ጸይሩ ኣብ መስቀል ክሽንክሮ ኢየሱስ ክርስቶስ ዝኸፈለ ዋጋ እንዳጠመትና በታ እሱ ዝተበጀወና ሞትን ህይወትን ክንረክብ ዝተኸፈለልና ዋጋ ናብኡ ቢልና እንዳቐረብና ብንስሓ ኣበሳናን ምትሕልላፍናን ዝወሰደ ጎይታ እስከ ክብሪ ንሃቦ። ትሕት ንበል። በደለኛ ኢና፣ ሓጢኣተኛ ኢና። ኣብ ቅድሚ ኣምላኽ ዘቕርብ ዋላ ሓንቲ ጽድቂ የብልናን። ጽድቅና ግን ንስኻ ኾንካ ጎይታ። ሓጢኣትና ተሰኪምካ ኣብ መስቀል ሸንኪርካዮ ኢየሱስ። ምሕረትና ናህና ኣይኮነን፣ ምሕረትካ ግን በዚሕልና። እቲ ዋጋ ካባና ዝተኸፍለ ኣይኮነን፣ ዋጋ ግን ናህካ እዩ። ክቡር ዝኾነ ደም ኢየሱስ ይፈሲስልና። ልብና ተንኪፍካ ናብ ምድሓን ዝቐረበልና ጻውዒት እኔኹ ክንብል፣ ጎይታ መሓረኒ ክንብል፣ ኣነ ሓጢኣተኛ እየ፣ ሕጸበኒ፣ ኣንጽሃኒ፣ ኣጽድቐኒ ክንብል፣ ኣብ ቅድሜኻ ፍግም ክንብል እዛ ሰዓት እዚኣ እግዚኣብሔር ኣምላኽ ዕድል እዩ ተዋሂብና እሞ ጻውዒትካ ክንሰምዕ፣ ኣብ ቤትካ ክንመላለስ፣ ንስኻ ድሃብካና በረኸት መዋርስትኻ ክንከውን፣ ጎይታ ደይግብኣና ሂብካና ኢኻ እሞ ነኽብረካ ኣለና። ደጊምና ንዓኻ ድማ ክንህበካ ፈቃድና እግዚኣብሔር ኣባ፣ መዓልቲ መዓልቲ ድማ ከተዘክረና ኣብ ውሽጥና ክትሓድር ብመንፈስካ ስለ ዝፈቐድካ ነመስግነካ ኣለና። እግዚኣብሔር ኣባ፣ ክብሪ ንዓኻ ይኹን። ስለ ኣሕዋተይ የመስግነካ ኣለኹ። እግዚኣብሔር ኣባ፣ እዛ ጻውዒት እዚኣ እግዚኣብሔር ኣምላኸ ክሳብ ጎይታ ተመሊሱ ድመጽእ ደው ኣይትብልያን። ስሌና ኢልካ ኢኻ እሞ ደምካ ኣፍሲስካ እግዚኣብሔር ኣቦ፣ እተን መዓልትታት ከየርከባና ከለዋ እግዚኣብሔር ኣምላኽ ንዓና ድሰማዕ ክንሰምዕ ዝገበርካ መንፈስ እግዚኣብሔር ኣቦይ ንደይሰምዑ ድማ በዚ ሰዓት እዚ ልቦም ክትትንክፍ እጽሊ ኣለኹ። እግዚኣብሔር ኣምላኽ ናብ ምቕናዕ ዘምጽእ ልቢ እግዚኣብሔር ኣቦ ክትህቦም ትኽእል እስኻ ጥራሕ ኢኻ። ብመንፈስካ ክትትንክፎም፣ ናብ ምድሓን ገጽካ ዝጸዋዕካዮም ጻውዒት ኣብ ልቦም ክሰምዑ እግዚኣብሔር ኣቦ ምድሓን ክኸውን እጽሊ ኣለኹ። ኣበሳና በደልና ኣብ ቅድሜኻ ዘቐርብ ኣይኮነን፣ ብደምካ ግን ሸፊንካ ውሉድካ ክንከውን ዝሓረኻና እስኻ ኢኻ እሞ ተመስገን። ሕጂ ድማ እግዚኣብሔር ኣባ፣ እዘን ኣብ ቅድሚያ ዘለና ቁሩብ ደቃይቕ፣ እተን ሰዓታት እንዳዘከርና፣ ንክርስቶስ ኢየሱስ እቲ ዝኣዘዞ ትእዛዝ ክንፍጽም ከለና፣ እግዚኣብሔር ኣምላኽ የጥሜትና ክንዕንግል፣ ጽምኣትና ክነርዊ ኣይኮነን። እግዚኣብሔር ኣቦ፣ ግን ምስ ክርስቶስ ክንሓብር፣ እቲ ድሃብካና ስርዓት ክንፍጽም ከለና፣ እቲ መንፈሳዊ ስርዓት ድማ ኣብ ውሽጥና ምጥዓይ ከምጽእ፣ እግዚኣብሔር ኣምላኸ መንፈሳዊ ምጥዓይ ከምጽእ፣ ኣብ ስጋናን እግዚኣብሔር ኣምላኸ ኣብ ኣተሓሳስባናን ድማ ጥዕና ክህብ ብጌታ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣምላኸ በዚ ሰዓት እዚ ድራር ጎይታ ክንወስድ ከለና ብመንፈስ ምርኻብ እምበር እግዚኣብሔር ኣቦየ ብምድራዊ ነገር ንገብሮ ከም ደየለና እግዚኣብሔር ኣቦ ኣብቲ እስኻ ዘለኻዮ ኮይና ብመንፈስካ ክንሓብረካ ዝጸለኹ እግዚኣብሔር ኣምላኽ ነመስግነካ ኣለና። ኩላህና እንዳሓዝና እግዚኣብሔር ኣምላኽ ዝበለና ስርዓት ክንፍጽም ኢና። ክብሪ ንኣምላኽ ይኹን። ኩላህና ክንሕዝ ኢና። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሰናይ እዩ። ኣብ ሉቃስ ከምዚ ዝብል ቃል ኣሎ፣ ደጊመ ከንብቦ እየ። ኩላህና ሒዝና ዲና? እግዚኣብሔር ኣምላኽ ዝተመስገነ ይኹን። ክሳብ በዚ ዘሎ ዝህቡ ሓደ መዝሙር ትንዝምር ባህ ምበለኒ። ህይወት ኣሎ ኣብቲ ውሽጢ ደም፣ ህይወት እወ ኣየስማለም። ህይወት ኣሎ ኣብቲ ውሽጢ ደም፣ ህይወት እወ ንዘላለም። ይቕሬታ ኣሎ፣ ይቕሬታ ኣሎ ኣብቲ ውሽጢ ደም፣ ይቕሬታ ኣሎ ንዘላለም። ፈውሲ ኣሎ፣ ፈውሲ ኣሎ ኣብቲ ውሽጢ ደም፣ ፈውሲ እወ ንዘላለም። ምሕረት ኣሎ፣ ምሕረት ኣሎ ኣብቲ ውሽጢ ደም፣ ምሕረት እወ ናይ ዘላለም። ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም ዘናግፍ ደም፣ ዘናግፍ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም ዝፍውስ ደም፣ ዝፍውስ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም ዘድሕን ደም፣ ዘድሕን ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም ክቡር ቅዱስ ደም፣ ናይ ኢየሱስ ደም ዘናግፍ ደም፣ ዘናግፍ ደም። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። ክብሪ ንኣምላኽ ይኹን። እታ ሰዓት ምስ በጽሐት፣ ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ በሎም፣ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ። ቅድሚ ስቓየይ ምሳቶም ገንሸል ፋሲጋ ክበልዕ ብዙሕ ሃረር ኢለ ኣለኹ። ጽዋእ ኣልዒሉ ኣመስጊኑ ድማ፣ መንግስቲ ኣምላኽ ክሳዕ ትመጽእ ካብዚ ፍረ ኦም ወይኒ ከም ዘይሰቲ ይብለኩም ኣለኹ እሞ፣ ውሰዱ፣ እዚ ንሓድሕድኩም ተማቐልዎ በለ። ኩላህና ነቲ ቅጫ ኣልዒልና ክንበልዕ ኢና። እቲ እንጌራ ኣልዒሉ ቆሪሱ ምስ ሃቦም ድማ፣ እዚ ኩሉ ግዜ ንመዘከርታይ ግበርዎ ኢልዎም። ብድሕሪኡ ድማ ጽዋዕ ኣልዒሉ ሃቦም እሞ፣ እዛ ጽዋዕ እዚኣ እቲ ምእንታይ ብዝፈስስ ዘሎ ደመይ እተገብረ ሓድሽ ኪዳን እዩ ኢልና። ሓድሽ ኪዳን ጎይታ ኢየሱስ ክርስቶስ ቅድሚ ናብ ሞት ምእታዉ ደሙ ከም ደፍስሰልና ዝሃበና ትእዛዝ ስለ ዝኾነ፣ ንዑ እንዳሓሰብና፣ እቲ ኣብ መስቀል ዝተኸፈለ፣ እቲ መስቀል ዝፈሰሰ ደም እንዳሓሰብና ክንሰትዮ ኢና። ሃሌሉያ። ጎይታ ነመስግነካ ኣለና። ጎይታ ነመስግነካ ኣለና። ሓሳብካ ንዓና ሰናይ እዩ። ሓሳብካ ንዓና ሰናይ እዩ። እስኻ ሰናይ ስለ ድኾንካ፣ ብፍቕሪ ጀሚርካ ብፍቕሪ ትዛዝም ኣምላኽ ስለ ድኾንካ፣ ፍቕርኻ ብግብሪ እግዚኣብሔር ኣምላኽ ሰብ ኮንካ ምስሊ ሰብ ወሲድካ ኣብ መስቀል ሓጢኣትና ሸንኪርካዮ። ነመስግነካ ኣለና፣ ንባርኸካ ኣለና። ካብዚ ስርዓት እዚ እግዚኣብሔር ኣምላኼ በልዒናን ሰቲናን ከብድና ክመልእ ደይኮነስ፣ እግዚኣብሔር ኣባ እቲ እስኻ ስሌና ዝኸፈልካዮ ዋጋ መዓልቲ መዓልቲ እንዳዘከርና ኣብቲ ህላውነትካ ምእታው ዝኽእለና ጸጋ ክበዝሓልና ፍግም ንብለሉ፣ ሓይሊ ንቕበለሉ፣ ሓይሊ ንቕበለሉ። ጸጋኻ መዓልቲ መዓልቲ ክበዝሓልና እግዚኣብሔር ኣምላኽ ብመንፈስ ክንሕደስ ዘበርትዓና ሓይሊ ስለ ዝኾነ እግዚኣብሔር ኣምላኽ ነመስግነካ ኣለና። ሳላቲ ኣብ መስቀል ዝኸፈልካዮ ዋጋ ምድሓን ረኺብና፣ ናይ ዘለኣለም ህይወት ሂብካና። እግዚኣብሔር ኣምላኽ ተመስገን፣ ተባረኽ። እዚ ውዕለትካ እግዚኣብሔር ኣቦ እነኹ ብምባል ተደይ ኮይኑ ብኻልእ ንኸፍሎ ነገር የለን። እንተርፎ ተመስገን ካባና ንኽብሎ ነገር የለን። እንተርፎ ፈቓድና እንካ ንምባል ተደይ ኮይኑ እግዚኣብሔር ኣምላኼ ንሃና ንብሎ ነገር የለን። እግዚኣብሔር ኣቦ ዘፈቓድና ክንህበካ እውን ህይወት ድሃብካና እስኻ ስለ ድኾንካ፣ እግዚኣብሔር ኣባ ክንዛረብ ኣፍ ድሃብካና፣ እግዚኣብሔር ኣምላኼ ክንሓስብ ኣእምሮ ዝሃብካና እስኻ ኢኻ እሞኒ ኩሉ ካባኻ እዩ ኮይኑልና። በዚ ምርዳእ እዚ እግዚኣብሔር ኣምላኽ ነመስግነካ ኣለና። ኣብ ስጋና ጥዕና ክኸውን እግዚኣብሔር ኣምላኽ እቲ እስኻ ዝሃብካና ስጋ ክንካፈል ከለና እግዚኣብሔር ኣቦይ ፈውሲ ክኸውን፣ በዚ ሰዓት እዚ ካብ ሕማም ምንጋፍ ክኸውን እግዚኣብሔር ኣምላኽ እጽልይ ኣለኹ። ክብሪ ኩሉ ግን ንዓኻ ንህብ ኣለና እግዚኣብሔር ኣምላኸ። ኣብ ስጋና ዝኾነ ነገር ይኹን ግን ልዕሊ ኩነታት እስኻ በይንኻ ክበር፣ በይንኻ ክበር፣ በይንኻ ክበር እግዚኣብሔር ኣምላኽ። ተጠዓና ንኽብርኻ፣ ተደይጠዓና ንኽብርኻ እግዚኣብሔር ኣምላኽ፣ ተለና ንዓኻ፣ ተሞትና ናባኻ ኢና እሞ እግዚኣብሔር ኣቦ ኩሉ ድማ ትደሃብካና መሊስና ክብሪ ንዓኻ ንህበካ ኣለና፣ ነኽብረካ ኣለና። እዚ ደም ሕጂ እውን ህያው ደም እዩ እግዚኣብሔር ኣባ። ንድሕሪት ክንምለስ ከለና ዘበርትዓና፣ ክንደክም ከለና ዘበርትዓና፣ ክንሕለል ከለና ዘበርትዓና እግዚኣብሔር ኣምላኸ ምህላውካ እዩ ዘድልየና። ኣብቲ ህላውነትካ ምእታው ይሕሸና እወ እግዚኣብሔር ኣባ። ሳላ እቲ ክቡር ደምካ ህያዋን ገርካና ኢኻ። እንታይ እሞ ዝኸብደና ነገር ኣሎ? እንታይ ዝጠብቀና ነገር ኣሎ? ወ የሱስ ካብ ንብሎ ንላዕሊ ቀረባና እስኻ ኢኻ ወ የሱስ። ካብቲ ንዛረቦ ንላዕሊ እስኻ ቀረባና ኢኻ እግዚኣብሔር። ኣጆኹም ዝበልካ ቃል እግዚኣብሔር ኣምላኸ በዚ ሰዓት እዚ ደጊሙ ልብና ይኹሕኩሕ ኣሎ። ነመስግነካ ኣለና። ሰባት እኳ ኣጆኻ ክብለካ ከሎ ትብርትዕ፣ እግዚኣብሔር ኣጆኻ ክብለካ ከሎ ክንዲ ምንታይ ደኣ ደይ ንብርትዕ? እግዚኣብሔር ኣምላኽ ክብሪ ንዓኻ ይኹን፣ ምስጋና ንዓኻ ይኹን፣ ኣምልኾ ንዓኻ ይኹን። እግዚኣብሔር ኣምላኽ ዝተረፈና ግዜ ድማ ንዓኻ መሊስና ንህበካ ኣለና። ካባኻ እግዚኣብሔር ኣቦ እቲ ቅዱስ ዝኾነ ቃልካ ክንሰምዕ ዘኽእል እግዚኣብሔር ኣቦ ናብ ውሽጢ የእዛንና ከፊትና ብመንፈስካ ክትዘረበና፣ ክትትንክፈና፣ ከተበርትዓና እግዚኣብሔር ኣምላኽ። ዝተረፈ ዘመንና ድማ እግዚኣብሔር ኣቦ ኣብዚ ምድሪ እዚ ዕድሜና ክነውሕ ኣይኮንና ንልምን እግዚኣብሔር ኣቦ፣ እቲ ድሃብካና ግዜ ግን ክሳዕ ንስኻ ይኣክል ትብለና፣ ንዓኻ ግን ኣኽቢርና ክንሓልፍ ጸጋ ክበዝሓልና ኢና መዓልቲ መዓልቲ ንጽሊ። ቅብኣት ክበዝሓልና ኢና መዓልቲ መዓልቲ ንጽሊ። ኣብቲ ህላውነትካ ምንባር እዩ እግዚኣብሔር ኣምላኽ ሃረርታና። እቲ ኣቐዲምካ ዝሃብካና ዕርቡን ውርሲ ኣብ የማናይ ኣቦ ዘሎ የሱስ ክርስቶስ ክሳብ ይኣክል ኢልካ ትጽውዓና፣ ክሳብ ናባኻ ንመጽእ ጎይታ ኣኽቢርናካ ክንሓልፍ ግን ጸጋ የድልየና። ኣብ መዓልቲ መዓልቲ ጸጋ ከይጎድል ብመንፈስካ ደግፈና፣ ብመንፈስካ ኣበርትዓና፣ ብመንፈስካ ቅብኣና፣ ብመንፈስካ ኣበርትዓና፣ ኣተሓሕዘና። የሱስ ክብሪ ኩሉ ንዓኻ ይኹን። ወመንፈስ ቅዱስ ነመስግነካ ኣለና። ሓይልና እስኻ ኢኻ፣ ብርታዐና እስኻ ኢኻ። ሰብ ድኹም እዩ እግዚኣብሔር ኣባ፣ እስኻ ተደይ በርቲዕካዮ፣ ብድኻምና ግን እስኻ በርቲዕካና። ብድኻምና ብርቱዓት ኮይና ደው ክንብል ትገብረና ዘለኻ እስኻ ኢኻ እሞ ነመስግነካ ኣለና። ክብሪ ኩሉ ንዓኻ ይኹን መንፈስ ቅዱስ። ሕጂ እውን ተዘራኸበና፣ ተዛረበና። ተረፈ ግዜና ንዓኻ ኣሕሊፍና ንህበካ ኣለና። ብትፈትዎ ወድኻ ብጎይታ ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። ኮፍ ክንብል ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ሰናይ እዩ። እግዚኣብሔር ኣምላኽ ሰናይ እዩ። ክብሪ ድማ ንዕኡ ይኹን። እግዚኣብሔር ኣኽቢርና እዩ ኣብዚ ደው ዘብለና ዘሎ። እምበር ማንም ብሓይሉ ካብ ድቃሱ እኳ ከትስእ ኣይክእልን እዩ። ኣብ መክብብ ድዩ ኩሉ ከንቱ ብሎ፣ ኩሉ ናይ ከንቱነት ከንቱ ብሎ ኣብዚ ምድሪ እዚ እንደሎ እዩ። ግን እቲ ከንቱ ዝኾነ ነገር ብሩኽ ክኸውን ዝገብር እግዚኣብሔር ኣምላኽ እዩ። ንዑ መሊስና ክነኽቦ፣ ንዑ ከነኽብሮ። ንኣዳም ክፈጥር ከሎስ ኩሉ ነገር ምስ ወደዩ፣ ሽዱሽተ መዓልቲ ንኩሉ ብቃሉ ምስ ጸሮ፣ ምስ ፈጠሮ፣ ንኣዳምን ንሄዋንን ግን ብኢዱ ውቁባት ገሩ እዩ ፈጢርና። ወዶ መሊስና እቲ ክቡር ዝኾነ ዝሃበና ዘኽበረና ጎይታ መሊስና ክነኽብሮ ጸጋ ይበዝሕልና። ዘን ተረፋ ግዜና ድማ እግዚኣብሔር ኣምላኽ ባዕሉ ክዛረበና፣ ክትንክፈና፣ መሊስና ንዑ ክንእመኑ ኢና። ሎሚ ብቓል ዘገልግለና ሓውና ደሳለ እዩ። እግዚኣብሔር ኣምላኽ ኣብዚ ደው ዝብል ዘሎ ሰብ ብሓይሉ ይኮነን፣ ግን ሓይሊ ዝህብ መን እዩ? መንፈስ ቅዱስ እዩ። እቲ ባህና ክሓድር ዝፈቐደ መንፈስ ቅዱስ። ኣፍ ክንኮኖ ግን እግዚኣብሔር ኣምላኽ ኣምባሳደር ገርና ጸዊዕና፣ ንሰባት ከኽብር ስለ ዝደለየ እዩ። እሞ ንሓውና ኣብዚ ደው ክብል ከሎ ከም ደሳለ ጥራሕ ከይኮነስ እግዚኣብሔር ብደሳለ ገሩ እንታይ ክዛረበኒ እዩ፣ ሎሚ ኸ እንታይ ክብለኒ እዩ ኢልና ክንጸባበይ፣ ካብ ኣምላኽ ክንጸባበይ፣ ቃል ኣምላኽ ክንሰምዕ ልብና ክኸፍት ምእንታን ድልዋት ንኹን። ካብቲ ዝሰውእ ሰብሲ እግዚኣብሔር እንታይ እዩ ዝደሊ? ልቡ ከፊቱ ንእግዚኣብሔር ጽን ዝብል፣ ንኽሰምዕ ድልው ዝኸውን ልቢ እዩ ዝደሊ። ንዑ እዩ ዝብህጎ እሞኒ ዝሰምዕ እዝኒ እግዚኣብሔር ክህበና። ደስ ወነጆ መጺካ ከተገልግለና። ክብርን ኣምላኽ ይኹን። ፈትወካ እየ። ፕሬዝ ጋድ። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። እስኪ እግዚኣብሔር ምድሓነይን ሓይልን ዝብል ህዝቢ ኣብዚ ጉባኤ። ኣሜን። ካብ መን ደኣ ኢኸ? ኣይንፈርሕን ኢና። ኣሜን። ብኩነታት ኣይንፈርሕን ኢና። ካብ ጸላኢ ኣይንፈርሕን ኢና። ካብ ኣብ ቅድሜና ዝተገተረ ጎቦ እውን እንታይ ንገብርን ኢና? ኣብኡ ክንቀርብ ከለና እግዚኣብሔር ከም ነፍርሶ ንፈልጥ ኢና። ኣሜን ዶ? ጎቦ የለን ኣይንብልን ኢና። ግን እግዚኣብሔር ዝገብሮ እኮ ኣብ ጎቦ ከፍርስ ዝኽእል ምዃኑ እዩ። ኣብ ሜዳ ደይኮነ ምምልላስ፣ ግን ጎቦ ክትርኢ ከለኻ፣ ኣብኡ ክትቀርብ ከለኻ እግዚኣብሔር እንታይ ይገብሮ? ሓደሽደሽ የብሎ ማለት እዩ። ኣታ ጎቦ መን ኢኻ? ኣብ ቅድመይ እስኪ በሉ። ጎልጎል ክትከውን ኢኻ። ኣንታ ጎቦ መን ኢኻ? ኣብ ቅድመይ፣ ኣብ ቅድሚ ቤተይ ጎልጎል ክትከውን ኢኻ። ሃሌሉያ። እዚ እቲ ህያው ተስፋና። ኣሜን። እስኪ ንጸሊ፣ እግዚኣብሔር ብቓሉ ክዛረበና፣ ሓድሽ ነገር ክገብር ኣብ ማእኸልና። ሃሌሉያ። ኣነ ብጸጽባሕ ሓድሽ እየ ዝበለ ኣምላኽ ንደቁ ድማ ሓድሽ እዩ ዝገብር። ኣሜን። እግዚኣብሔር ኣብ ጸጽባሕ ሓድሽ ምዃኑ ትኣምኑ ዲኹም? ስለዚ ካብ እግዚኣብሔር ንቕበሎ ኩሉ እንታይ እዩ? ምሕረቱ እንታይ እዩ? ለውሃቱ እንታይ እዩ? ድንጋጺኡ እንታይ እዩ? በረኸቱ እንታይ እዩ? ልዕሊ ኩሉ ድማ ፍቕሩ ኣብ ጸጽባሕ ሃልሃል ዝብል ፍቕሪ። ኣሜን። ፍጺሙ በቃ ዘይለዋወጥ፣ ዘይለዋወጥ። ዋላ ንስኻ ድሕር ተበልካ ንሱ ዘይድሕር፣ ንስኻ ደኺመ ተበልካ ንሱ ዘይደክም፣ ንሱ ተሓሊለ ተበልካ ንሱ ግን ዘይሕለል። ሃሌሉያ። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ እውን ስለ ዝገበረልና፣ ኣብ ቤቱ ደው ኣቢልና። ስለዚ እዛ ምድሓን እዚኣ ካብኡ እያ ኮይናትልና። እዛ ትንፋስ እዚኣ ካብኡ እያ ኮይናትልና። እዛ ትልኽ ትብል ህይወት ካብኡ እያ ኮይናትልና። ካብኡ ዝሓልፍ ድማ ንዘለኣለም ምስኡ ክንነብር። ኣብዚ ምድሪ ጥራይ ዘይኮነስ ኣብ ሰማይ ድማ ንዘለኣለም ምስ ጎይታ ክንነብር። ሃሌሉያ። ካብዚ ኲናት ዝበዝሖ ዓለም፣ ካብዚ ክፍኣት ዝበዝሖ ዓለም፣ ካብዚ ብዙሕ ሓያል ዝነብረላ ዓለም፣ ክኢላ ዝነብረላ ዓለም፣ ተዛራቢ ዝነብረላ ዓለምሲ ካብኡ ፈልዩ ቦታ ከዳልወልና ከይዱ ኣሎ። ኣሜን ዶ? ቤታ ከዳልወልና ከይዱ ኣሎ። ኣሜን ዶ? ናይ ክብሪ ቦታ ከዳልወልና ከይዱ ኣሎ። ኣሜን ዶ? ሽምካ ነባርኾ ኣለና። ክትዛረበና ሎማዓንቲ ካብ ዘለናዮ ኣልዕል ኣቢልካ ናብ ብሪኽ ቦታ ከተቐምጠና መጺና ኣለና። ኣምላኸ እግዚኣብሔር፣ ንስኻ ሓድሽ ነገር ኣለካ እሞ ሓድሽ ነገር ኣብ ማእኸልና ክትገብር ንጽሊ ኣለና። ኣምላኸ እግዚኣብሔር፣ ቃልካ ልኢኽካ ክትፍውሰና ጽሊ ኣለኹ። ቃልካ ልኢኽካ እግዚኣብሔር ክተድሕነና ጽሊ ኣለኹ። ቃልካ ልኢኽካ እግዚኣብሔር ንልብና ክትቅይሮ ጽሊ ኣለኹ። ቃልካ ልኢኽካ እግዚኣብሔር ኣምላኸ ብፍርሃት ክንመላለስ ክትረድኣና ጽሊ ኣለኹ። በዚ ሰዓት እዚ ንስኻ በይንኻ ተገልገል። ልቢ ነብሲ ወከፍ ንዓኻ ዝተማረኸ ይኹን። ኣእምሮ ናይ ነብሲ ወከፍ ሰብ ንዓኻ ዝተማረኸ ይኹን። ኩለንትናና ብኩሉ ሓይልና ንዓኻ ንግዛእ ኣለና። ብኩሉ ሓይልና ንዓኻ ንግዛእ ኣለና። በዚ ሰዓት እዚ በይንኻ ማእኸልና ተገልገል። በኢየሱስ ስም ኣሜን። እግዚኣብሔር ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ሎማዓንቲ ሓቢርና ንሪኦ ሓሳብ ብዛዕባ ኤፎድ እዩ ማለት እዩ። እዚ ናይ ሊቀ ካህን ዝለብሶ ልብሲ እሞ እተን ኣብዚ ዝቕመጣ ክልተ ኦኒክስ ዝበሃላ ኣእማንን ብዛዕባአን ክንዛረብ ኢና። ንምንታይ መሲልኩም? ምስጢር ምድሓንና ኣብኡ ስለ ዘሎ። ሃሌሉያ። ምስጢር እቲ ንሕና ተፀዋዕናሉ ፅዋዕ ኣብኡ ስለ ዘሎ። ሃሌሉያ። በቃ እዚ ነገር እዚ ደሚቑ በቃ ክረአ ከሎ ኣብ ህይወትና ክንድቲ ተረዳእና ክንዱ ድማ ንጎይታ ንውፈየሉ። ኣሜን ዶ? ንጎይታ ክትውፈይሉ ትደልዩ ዲኹም? ልብኹም ብፍቕሪ ናይ ጎይታ ሃልሃል ክብል ትደልዩ ዲኹም? ሞር እምበኣር ንጎይታ ነፅንዓዮ። ኣሜን። ብዙሕ ንጎይታ ብዝፈለጥናዮ ቁፅሪ ብዙሕ ድማ እንዳፈተናዮ ንኸይድ፣ ብዙሕ ድማ እንዳተገዛእና ንኸይድ። ኣምላኽ ዝተመስገነ ይኹን። ስለዚ እሱ ቅድሚ ምርኣይና ግን ካበይ ከም ተበገስኩ ክርዳእኩም፣ ዝሓለፈ ክልተ ወርሒ ክልተ ግዜ ንእሽተይ ነገር ተንኪፍና ነርና። ሓደ ኣብቲ ናይ ልደት ግዜ ዝተዛረብናዮ ነገር ነይሩ። ኢየሱስ ክርስቶስ ክትስእ ነይርዎ፣ ምሽ ሓቀይ? ኢየሱስ ክርስቶስ ክትስእ ዝነበሮ ሓደ ምኽንያት እንታይ እዩ እንድሕር ኢልና፣ መተዓረቂ የድልየና ስለ ዝነበረ። መተዓረቂ የድልየና ስለ ዝነበረ ጎይታ ክትስእ ነይርዎ። ኣሜን ዶ? ዕርቂ የድልየና ነይሩ ዶ? ብጣዕሚ ኸኣ እምበር። ናብ ሲኦል ንጎይ ዝነበርና፣ ሓምሻይ ማርሻ ጌርና ናብ ጥፍኣት ንኸይድ ዝነበርና፣ ኢየሱስ ክርስቶስ መፂኡ ከድሕነና ናይ ግድን ነይሩ። ኣምላኽ ዝተመስገነ ይኹን። ነዚ ድማ ናይ ጎይታ ምትሳእ ኣገዳሲ ነይሩ። ንምንታይ? ዕርቂ የድልየና ስለ ዝነበረ። እዚ ሃይላይት መታን ክኾነኩም ካብቲ ናይ ቅድሚ ሕጂ ኣምፅኤ ኣለኹ። ስለዚ ማእከል እግዚኣብሔር ሰብን እዩ ኮይኑልና ጎይታ የሱስ። ኣብ ዕብራውያን 2:17 እንታይ ዝብለና? ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙን ሊቀ ካህን ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ። ኣምላኽ ዝተመስገነ ይኹን። ብጀካ ብሓጢኣት ብኩሉ ንዓና መሲሉ ኣምላኽ ዝተመስገነ ይኹን። መይቱ ሳልሳይ መዓልቲ ድማ ክትስእ እሞ ዕርቂ ክገብረልና ይጓየ ነይሩ። ሃሌሉያ። መታን ክዓርቀና ምስ ኣቦ፣ መታን እቲ ዝነበረ ዝተበተኸ ሪሌሽንሽፕ መታን ክሕድሶ ሲ ጎይታ የሱስ ክርስቶስ ምዚ ኩሉ ፃዕሪ በቃ እዛ ፅዋ እዚኣ ካባይ ትሕለፍ ክብል ከሎ ሲ ግን ንመን ከኣርኢ ነይሩ? ንዓይ ንዓኻትኩም ከኣርኢ ነይሩ። እዚኣ ተተሓልፈለይ ደስ ምበለኒ፣ ግና ኸ እግዚኣብሔር ኣምላኽ ንህዝቢ ካሊእኽካ እኒኻ። ሃሌሉያ። ዝድሕን ህዝቢ ኣለካ፣ ዝናገፍ ህዝቢ ኣለካ፣ ዝውለዱ ንዓይ ኣሕዋት ዝኾኑኒ ህዝቢ ኣለካ። ሃሌሉያ። ስለዚ ድማ ንዕኡ ክብል ሲ እዛ ፀዋ እዚኣ ከይፈተኹ ክወስዳ እየ። ፈትዩ ወሲድዎ፣ ግን ብጣዕሚ ብፃዕሪ ማለት እዩ፣ ከቢድዎ ማለት እዩ። ስለዚ እዚ ንእሽተይ ተንኪፍናያ ነርና። ኣምላኽ ዝተመስገነ ይኹን። ብድሕሪኡ ድማ ሃይላይት መታን ክኾነኩም፣ እቶም ካህናት፣ እንታይ ኢልና ነርና ድማ ድሕሪኣ ደላ ሰንበት ዝተዘራረብና ድማ ብዛዕባ ክህንነት፣ ናይ ካህን ስራሕ እንታይ ምዃኑ፣ ናይ ሊቀ ካህን ስራሕ እንታይ ምዃኑ ተዘራሪብና ነርና። ሕጂ ንሕና እንታይ ኢና ኢልና? ካህናት ኢና ኢልና፣ ምሽ ሓቀይ? ጎይታ የሱስ ክርስቶስ ከዓ እንታይ ኢና እዩ? ሊቀ ካህንና፣ ምሽ? ሕጂ ናይ ሊቀ ካህን ስራሕ ሓደ ካብቲ ዝሰርሖ እንታይ እዩ? ኣብ ክንዲ ህዝቢ ናብ ህዝቢ፣ ናብ ኣምላኽ እንታይ ይገብር? ኣለኹም ዶ ምሳይ? እስኪ ኣንብብዎ ምሳይ። ኣብ ክንዲ ህዝቢ ናብ ኣምላኽ እንታይ ይገብር? የቕርብ። ኣምላኽ ዝተመስገነ ይኹን። ነቲ ህዝቢ ከዓ እንታይ ይገብር? ሕጊ ሙሴ የንብበሉ ወይ ከዓ ናይ እግዚኣብሔር ሓሳብ የካፍል። ብሳልሳይ ደረጃ ድማ ነቲ ናይ መቕደስ ሽምዓ ይውልዑ ነይሮም። እዚ ሕጂ ንግሆ፣ ፋዱስ፣ ምሸት እንታይ ገብሩ? ብዘይ ምቁራፅ ኣብቲ ቤት መቕደስ ክበርህ ነይሩ። እዚ ናይ መንፈስ ቅዱስ እንታይ ኢልና ነርና? ተምሳል። በቃ ብመንፈስ ተቃፀሉ ምሽ ኢልና፣ መንፈስ ኣይተጥፍኡ ምሽ ኢልና። ኣምላኽ ዝተመስገነ ይኹን። ኩሉ ግዜ ኣብ ናይ እግዚኣብሔር ህላውነት ክንህሉ ዝገብረና መንፈስ ቅዱስ እዩ። ኣነ እንተኸድኩ ይሕሸኩም እዩ። ንሱ ምስ ዝመፅእ ኩሉ ግዜ ምሳኹም ክኸይድ እዩ። ኣብዚ ግን ሓንሳብ ኣብ ሰማርያ ድየ ደለኹ፣ ሓንሳብ ኣብቲ ድየ ደለኹ፣ ሓንሳብ በዚ ድየ ደለኹ ኢልኩም ኮለል ካብ ትብሉ ኩሉ ግዜ ምሳኹም ዝኸውን። ሃሌሉያ። እቲ ብርሃን ኩሉ ግዜ ምሳኹም ክኸውን እደልየ ኣለኹ ኢሉ። እሱ ይሕሸኩም ኢላ። ሃሌሉያ። ስለዚ ድማ እቲ ተምሳል ኣብ ብሉይ ኪዳን ርኢናዮ ማዕረ ክንደይ እግዚኣብሔር ኣምላኽ ነዚ ናትና ምድሓን ይዳለወሉ ከም ዝነበረ። ናይ መንፈስ ቅዱስ ምምፃእ፣ ናይ መንፈስ ቅዱስ ኣብ ህይወትና ብርሃን ምምራህሲ ማዕረ ክንደይ ብናይ ኣሮን ክህንነት ገይሩ እንታይ ይገብር ከም ዝነበረ ብተምሳል ብፅላሎት ይግለጽ ከም ዝነበረ፣ ሓሳቡ ይገልጽ ከም ዝነበረ፣ ብኸመይ ዝበለ ምድሓን ከድሕነና ይዳሎ ከም ዘሎ፣ ብኸመይ ዝበለ ክብሪ ኣብ ማእኸልና ክግለጽ ደሎ ከም ዘሎ ሓሳቡ ብናይ ክህንነት ናይ ኣሮን እንታይ ይገብር ነይሩ? የርኢ ነይሩ ኢልና። ሃሌሉያ። እንታይ ይብለኩም ኣለኹ? እዚ ብተረዳእና ቁፅሪ ፍቕሪ ኣምላኽ ኣብ ውሽጥና ክቃፀሉ ይብለኩም ኣለኹ። እዚ ሓሳብ እዚ ብተረዳእና ቁፅሪ ብርሃን ኣብ ውሽጥና ክደምቕ ይብለኩም ኣለኹ። እዚ ሓሳብ ብተረዳእና ቁፅሪ ማዕረ ክንደይ እግዚኣብሔር ኣባና ዘለዎ ክቡር ሓሳብ ምዃኑ እንዳተረዳእና ክኸይድ እዩ። ሃሌሉያ። ኦኬ። ብሳልሳይ ደረጃ ኸ እንታይ ርኢና ነርና? ንምንታይ ሓድሽ ክህነት ከም ዘድልየኻ ተዘራሪብና ነርና፣ ምሽ ሓቂ? በቃ ንምንታይ የድልዩ? ካህናት ነይሮም እዮም፣ ይስውኡ ነይሮም እዮም፣ ንህዝቢ ሒዞም ይቐርቡ ነይሮም እዮም፣ መስዋእቲ ይግበር እዩ። ንምንታይ ኣድልዩ እንድሕር ኢልና ኸዓ፣ እዚ ኸዓ መዘከርታ እዩ ዝገብረልኩም ዘለኹ። ኣብ ዕብራውያን 7:20 ተኸይድና ተሪእና ክሳብ 26፣ ኢየሱስ መድሕን ዝሓሸ ኪዳን ስለ ዝኾነ ሓደ፣ ካልእ ብሞት እተኸልከሉ ብዙሓት ካህናት ስለ ዝነበሩ፣ እዚ ኸዓ ርኢና ኢና ምሽ? ንምንታይ ሓድሽ ኪዳን ክህንነት ኣድልዩ? እቶም ናይ ብሉይ ኪዳን ካህናት ገደብ ስለ ዝነበሮም፣ ሊሚት ስለ ዝነበሮም፣ በቃ ንዘለኣለም ዝነብሩ ስለ ዘይኮኑሲ ብዙሓት ካህናት ክኾኑ ኣድልዩ ማለት እዩ። እዚ ኸዓ ተዛሪብና ነርና። ሃይላይት ክኾነኩም ኢለ፣ እቶም ዘይነበርኩምን መታን እቲ ሓሳብካ ተተሓሒዙ መታን ክኸደልና። ኣምላኽ ዝተመስገነ ይኹን። ካልእ ድማ ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ኣሜን ዶ? ኣሜን ዶ? ክህንነት ናይ ጎይታ ንዘለኣለም እዩ። ኣሜን ዶ? ኩሉ ግዜ እንታይ ይገብር ማለት እዩ? ስለና ደው ዝብል። እንተ ደኸምና ንሕና ኩሉ ግዜ እሱ ግን ደው ኢሉ ኣሎ ስለና። እንተ ተሰላቸና እሱ ግን ኩሉ ግዜ ደው ኢሉ ስለና። ንሕና ኣምላኽ ገዲፍኒ ክንብል ከለና ንሱ ግን ኖ፣ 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 ንዓኻ ሒዘ ኣብ ቅድሚ ኣምላኽ ቀሪበ ደሎ። ሃሌሉያ። ስለዚ ንዘለኣለም ዝነብር ክህንነት ከድሊ ነይርዎ። መታን እግዚኣብሔር ኣምላኽ ሓሳብ ኣባና ክፍጸም። ሃሌሉያ። እግዚኣብሔር በይንና ክንከውን ክሓድገና ኣይደለየን። በቃ ናይ ጸላኢ ምግቢ ኮይንና ክንተርፍ ኣይደለየን። ዓመት ዓመት መስዋእቲ እንዳሰዋእና መፈጸምታ ዘይብሉ ነገር ክኸውን ኣይደለየን። ሓንሳብ ንሓዋሩ እሙን ዝኾነ ሊቀ ካህን ደልዩ፣ ንዘለኣለም ዝነብር ሊቀ ካህን ደልዩ። እዚ ኸዓ ማዕረ ክንደይ እግዚኣብሔር ከም ዘፍቅረና መርኣዩ ማለት እዩ። ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል። ሃሌሉያ። ፈጺሙ ከድሕነኒ ይኽእል እዩ እስኪ በሉ። ማይ ጋድ። ነቶም ናብኡ ዝመፁ ሲ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ፣ ስለዚ ኩሉ ግዜ ስለኻ ክነብር ስለኻ ዝልምን ኣቦ ኣለካ። ኣሜን ዶ? ሊቀ ካህን ኣለኒ እስኪ በሉ። ኩሉ ግዜ ስለይ ዝልምን፣ ስለ ደቀይ ዝልምን ኣለኒ። ፕሬዝ ጋድ። እዚ ምርዳእ ብጣዕሚ ኣገዳሲ ነገር እዩ ማለት እዩ። ስለኻ ደው ዝብል ኣቦ ከም ዘለካ፣ ስለኻ ደው ዝብል ሓዊ ከም ዘለካ፣ ጎይታ ከም ዘለካ ምፍላጥ ብጣዕሚ ዓቢ ነገር እዩ ማለት እዩ። ኣምላኽ ዝተመስገነ ይኹን። ንምንታይ መሲልኩም? ጸላኢ ኩሉ ግዜ ዋና ከም ዘይብልካ፣ ኣላይ ከም ዘይብልካ፣ ንስኻ ተራ ሰብ ከም ዝኾንካ፣ ከም ማንም ሰብ ከም ዝኾንካ ከርእየካ ክደሊ ከሎ፣ ንስኻ ግን እንታይ ዝብሎ? ኩሉ ግዜ ክልምነለይ ዝነብር ሊቀ ካህን ኣለኒ። ሃሌሉያ። ኩሉ ግዜ እንታይ ክገብር ዝነብር? ክልምነለይ ዝነብር። ኣብ ኩሉ ዓይነት መድረኽ ማለት እዩ። ብማያት ክትሓልፍ ከለኻ ስለኻ ዝልምን ኣለካ። ብውሕጅ ክትሓልፍ ከለኻ ስለኻ ዝልምን ሊቀ ካህን ኣለካ። ብጽንኩር ኩነታት ክትሓልፍ ከለኻ ስለኻ ዝልምን ሊቀ ካህን ኣለካ። ስለዚ ድማ ናይ ግድን ሓድሽ ክህነት ኣድልዩ ማለት ናይ ሓድሽ ኪዳን በዚ ረቋሒታት እዚ ማለት እዩ። ከምዚ ዘመሰለ፣ ኦኬ፣ ካልእ ድማ ከምዚ ዘመሰለ ክፍኣትን ርኽሰትን ዘይብሉ፣ እዚ ኻ ጠቒስናያ ነርና። እቲ ናይ ቀደም ሊቀ ካህንሲ ምሳኻ ተተባኢሱ፣ እንድሕር ደኣ ጽቡቕ ተደይ ሓሪድካሲ ክህንነት እውን ከየቕርበልካ ክእል እዩ ማለት እዩ። መስዋእቲ ሒዙ ከይቀርብ ይኽእል ኢልና ነርና። ምኽንያቱ ክፍኣትን ርኽሰትን ነይርዎ ማለት እዩ። ስለዚ ድማ ጎይታ ክመጽእ ነይርዎ። ሃሌሉያ። ክፍኣትን ርኽሰትን ዘይብሉ፣ ካባና ገለ ነገር ዘይጽበ፣ ጉቦ ዘይጽበ፣ ብፍቕርና ጥራይ ዝተማረኸ ኣቦና ዝኾነ ጎይታ መጺኡ እንታይ ክገብር ነይርዎ ማለት እዩ? ሊቀ ክህነት ክቕበል ነይርዎ ማለት እዩ። ካብ ሓጥኣን እተፈለየ፣ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና። ሃሌሉያ። ኢየሱስ ጎይታ እዩ። ስለዚ እዚ እቲ ሃይላይት ማለት እዩ። እንታይ ኢልና ተዛሪብና ከም ዝነበርና ድሕርኩም ዝነበርኩም መታን ክርዳእኩም ክልተ ወርሒ እውን ስለ ዝገበረ መዘኻኸሪ ኮነና። ሕጂ ሎማዓንቲ ንሪኦ ከዓ እዚ ኣብ ላዕሊ ዘሎ ኣብ ክልተ መንኩብ ዘሎ ክልተ ኦኒክስ ኣእማን ትርጉመን እንታይ እየን? ሊቀ ካህን ዝስከሞ ወይ ከዓ ካህን ኣሮን ዝስከሞ ወይ ከዓ መድሓኒና ጎይታ የሱስ ክርስቶስ ተምሳል ኣብኡ እንታይ እዩ ዝረአ ዘሎ? ኣምላኽ ኣብኡ እንታይ እዩ ዘቐምጥ ዘሎ? እግዚኣብሔር ኣብኡ እንታይ እዩ ዝገብር ዘሎ? ክንርኢ ኢና። ኢየሱስ ጎይታ እዩ። ድንቂ ምሽ እዚ ኣምላኽና? እግዚኣብሔር ሲ ሕብርታት ደስ ኢልዎ ኣይኮነን። ባይዘወይ እዚ ኩሉ ሕብሪ ኣጋጣሚ፣ እቲኣ ኸ ሰማያዊ ግበራ፣ እቲኣ ኸ ቀያሕ ግበራ፣ እቲኣ ኸ ጻዕዳ ትኸውን ዶ ምሓሸት? ኣይኮነን። መለኮታዊ ዝኾነ መልእኽቲ ዝሓዘለ ነገር እዩ እዚ ነገር። እግዚኣብሔር ብኸመይ ዝበለ ክብሪ ንዓና ከም ዝርእየና፣ ብኸመይ ዝበለ ብሉጽ ነገር ኣባና ሓሳብ ከም ዘለዎ፣ ብኸመይ ዝበለ ምድሓን ክንድሕን ከም ዘለና፣ ብኸመይ ዝበለ ጥንቁቕ ዝኾነ ነገር መስዋእቲ ናባና፣ እቲ ሊቀ ካህን ወይ ከዓ እቲ ኣሮን መስዋእቲ ሒዙ ክቐርብ ከሎ እንታይ ነገር ሒዙ ክኣቱ ከም ዘለዎ፣ እንታይ መልእኽቲ የመሓላልፍ ከም ዘለዎ ዝዛረብ ነገር እዩ ማለት። ስለዚ እዚ ኩሉ ሕብርታት ትርእይዎ ዘለኹም ዝዛረብ እዩ። ኩሉ መልእኽቲ ኣለዎ ማለት እዩ። ኣምላኽ ዝተመስገን ይኹን። ሶ ኤፎድ ኣብ ዘጸኣት 28:6 እንታይ እዩ ዝብለና? ነቲ ኤፎድ ካብ ወርቅን ሰማያውን ሕብሪ ደምን ጽሩይ ቀይሕን እተፋሕጸ ልሕጺ እንጣጢዕ ገይሮም ብብልሓት ይግበርዎ። ንምግጣሙ ብኽልተ ወሰን ክልተ እተጋጠመ ክፍሊ መንኩብ ይሃልዎ። እቲ ኣብ ልዕሊኡ ዝኸውን ብብልሓት እተገብረ ዝዕጠቑሉ ቅናት ከኣ ምስኡ ብሓደ ተጋጠመ። ሓደ ዓይነት ዝስርሑ ካብ ወርቅን ሰማያውን ሕብሪ ደምን ጽሩይ ቀይሕ እተፋሕጸ ልሕጺ እንጣጢዕን ይኹን። ክልተ እምኒ ኦኒክስ ውሰድ እሞ ስም ደቂ እስራኤል ቅረጸሉ። ስም ደቂ መን እንታይ ግበረሉ? ኦኬ። ስም ደቂ እስራኤል ቅረጸሉ። 16 ካብ ስሞም ኣብቲ ሓደ እምኒ፣ ሽዱሽተ፣ እቶም ዝተረፉ ሽዱሽተ ስም ድማ ከከም ወለዶም ጌርካ ኣብ ካልኣይ እምኒ ቅረጽ። ከከም ምላዶም ጌርካ ኣብቲ ካልኣይ እምኒ እንታይ ግበር? ቅረጽ። ስለዚ እቲ ሓደ በዚ የማን ይኸውን ኣሎ፣ እቲ ሓደ ኸዓ በዚ ጸጋም ይኸውን ኣሎ ማለት እዩ። ስለዚ ሽዱሽተ ነገድ በዚ፣ ሽዱሽተ ነገድ ከዓ በዚ ይኾኑ ኣሎ ማለት እዩ። ቀራጽ እምኒ ማሕተም ከም ዝቐርጽ፣ ከምኡ ኣብ ክልቲኡ እምኒ ስም ደቂ እስራኤል እንታይ ግበር? ቅረጽ። ዝሕዞ ኸዓ ትትዖ ወርቂ ኣዙረሉ። ነቲ ክልተ ኣእማን ድማ ንደቂ እስራኤል ኣእማን መዘከርታ ክኸውን ኣብቲ መናኩብ ኤፎድ ግበሮ። ኣሮን ከኣ ኣብ ክልቲኡ መንኩቡ ስሞም ኣብ ቅድሚ እግዚኣብሔር ንመዘከርታ ይጹሮ። ትትዖ ወርቂ ድማ ግበር፣ ካብ ጽሩይ ወርቂ ኸኣ ከም ገመድ ብምጥዋይ እተገብረ ክልተ ሰንሰለት ግበር። ነቲ እተጠውየ ሰንሰለት ምስቲ ትትዖ እንታይ ግበር? ግበሮ ኢሉ። ኣምላኽ ዝተመስገነ ይኹን። ሕጂ ኣብዛ ኔክስት ንሪኣ ስላይድ እንታይ ክንርኢ ኢና? ኣምላኽ ዝተመስገነ ይኹን። እዘን ሰለስተ ዝተፈላለየ ሕብርታት ኣብዚኣ ዘለዋ ክንርኢ ኢና ማለት እዩ። ኣምላኽ ዝተመስገነ ይኹን። ሓንቲ መለስ። ኦኬ፣ ሓንቲ፣ ሶሪ። ንድሕሪት ትኸይድ ኣለኻ። በቃ፣ ሓንቲ ተመለስ። ኦኬ፣ እተን ሕብርታት እንታይ ዓይነት መልእኽቲ ሒዘን ከም ዘሎ ኣብዚ ክንርኢ ኢና። ኣብ ዘጸኣት 28:6 እዚ ክነንብቦ ጸናሕና። ሰማያዊ ሕብሪ፣ ካልኣይ እንታይ ኢሉ ኣሎ? ሕብሪ ደም፣ ሳልሳይ ድማ ጽሩይ ቀይሕ ኢሉ ኣሎ። ስለዚ እዚአን ሰለስቲአን ሕብርታት እንታይ ዓይነት መልእኽቲ ከም ዘመሓላልፋ ኣብኡ ክንርኢ ኢና። እቲ ወርቂ ኢልዎ ዘሎ መጀመርያ መለኮታዊ ነገር እዩ። መለኮታዊ መልእኽቲ ኣለዎ፣ መለኮታዊ ሓሳብ ኣለዎ። ስለዚ ብመለኮታዊ ሓሳብ ዝተኸበበ ሰማያዊ ዝኾነ፣ ሕብሪ ደም ዝኾነ፣ ጽሩይ ቀይሕ። ኣምላኽ ዝተመስገነ ይኹን። ኣሜን ዶ? ስለዚ ኣብዚ እንታይ ኢሉ? ጽሩይ ቀይሕ እንጣጢዕ፣ እተፋሕሰ ልሕጺ እንጣጢዕን ገይሮም ብብልሓት ይግበርዎ ኢሉ። ኣምላኽ ይመስገን። ስለዚ እዚ እግዚኣብሔር ንሙሴ ክኢላታት፣ ጥበበኛታት ሰባት ኣምጽእ ኢሉ። እዚኦም ብመለኮት ዝምርሑ፣ እግዚኣብሔር ራእይ ዝሃቦም፣ እግዚኣብሔር መልእኽቲ ዝሃቦም ሰባት እዮም። እዚኦም ስቕ ኢሎም ካብ መገዲ ዝተላዕሉ ሰባት ኣይኮኑን። እንታይ ኢላ? ሓሳብ እግዚኣብሔር ከቐምጠሎም እግዚኣብሔር ዘዳለዎም ሰባት እዮም። ጥበበኛታት ሰባት ኣምጺኻ እንታይ ግበር? እዚ ዕዮ እዚ ክገብሩ፣ በዛ ሕብሪ እዚ ድማ ነዚ ዕዮ እዚ ክዓይዎ ግበሮም ኢሉ ማለት እዩ። ሕጂ እንታይ ኣብኡ ንገብር ዘሎ ኢልና እንድሕር ደኣ ሓሲብና፣ ኣብዚ ሕጂ እንታይ ኢና ንርኢ? ጎይታ ኢና ንሪኦ ማለት እዩ። እግዚኣብሔር ኣብ ኣሮን፣ ብኣሮን ገይሩ እቲ ክመጽእ ዘለዎ ሓሳብ ኣምላኽ፣ ዘላለማዊ ሓሳብ ኣምላኽ፣ ምኽሪ ሓሳብ ኣምላኽ እንታይ ምዃኑ ከርእየና ይደሊ ኣሎ ማለት እዩ። ስለዚ ሰማያዊ ሓሳብ እንታይ እዩ እዚ እንድሕር ኢልና ኣብ ዮሃንስ 8:23 እንታይ ዝብለና? ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ሕጂ እቲ ሰማያዊ ሕብሪ እንታይ ምልክቱ ነይሩ ማለት እዩ? እቲ ዝመጽእ ጎይታ ሰማያዊ ሓሳብ ሒዙ ከም ዝመጽእ እንታይ ይገብር ኣሎ ማለት የርእየና ኣሎ ማለት እዩ። ከም ሙሴ፣ ከም ኣሮን፣ ከም ካልኦት ነገድ እስራኤል ኣብ ምድሪ ዝተርፍ ኣይኮነን እዩ ዝብሎ። ኣነ ናይ ላዕሊ እዩ ሓሳበይ። እቲ ንዓይ ንዓኻትኩም ደው ዝብል ሊቀ ካህን፣ እቲ ክመጽእ ዘለዎ ሊቀ ካህን፣ እቲ ንዓይ ንዓኻትኩምን ሓሊፉ ዝርኢ ዘሎ ጎይታ እንታይ ዝብል ዘሎ? በዚ መገዲ እየ ከድሕነኩም። እቲ ኣነ ዝልእኾ ጎይታ እንታይ እዩ ማለት እዩ? ምድራዊ ኣይኮነን፣ ከም በዓል ሙሴ ኣይኮነን፣ ከም ነቢያት እውን ኣይኮነን። ብዙሓት እውን ፈሪሳውያን ከምኡ እዩ ዝመስሎም ነይሩ። በቃ ንስኻስ መን ኢኻ እዮም ዝብልዎ ነይሩ። ካብ መን ትበልጽ ንስኻ ብልዎ ነይሩ። እግዚኣብሔር ግን ኣቐዲሙ እንታይ ይብለና ኣሎ ማለት እዩ? እቲ ኣነ ዝልእኾ ባርያ፣ እቲ ኣነ ዝልእኾ ሊቀ ካህን ሰማያዊ ሓሳብ ዘለዎ እዩ። ኣሜን ዶ? ኣብ ዮሃንስ 3:13 ኸዓ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ፣ ናብ ሰማይ ዝደየበ ሓደ እኳ የለን። ስለዚ ብኸመይ ዝበለ ምድሓን ኢና ክንድሕን ዘለና ማለት እዩ? ሰማያዊ ሓሳብ ዘለዎ ጎይታ መጺኡ ከድሕነና ዘለዎ ማለት እዩ። ሰማያዊ ተልእኾ ዘለዎ ጎይታ መጺኡ ጥራይ ከድሕነና ዝኽእል ማለት እዩ። ፍጹም ዝኾነ መስዋእቲ ከቕርብ ዝኽእል፣ ፍጹም ዝኾነ ምድሓን ክገብረልና ዝኽእል እንታይ እዩ ማለት እዩ? ሰማያዊ ሓሳብ ዘለዎ ካብ ሰማይ ዝተላእኸ። ስለዚ እግዚኣብሔር እንታይ ይብላ ኣሎ ማለት እዩ? ብሙሴ፣ ብኣሮን፣ ብይሁዳ፣ ብሌዊ ኣይኮነን። ምኽንያቱ ርኢናዮም ኢና፣ በዓል ይሁዳ በዓል ሌዊ እንታይ ከም ዝገብሩ ርኢናዮም ኢና ማለት። ስለዚ ካብ ምድሪ ኣይኮነን እቲ ተልእኾ፣ ካብ ምድሪ ኣይኮነን እቲ ሓሳብ፣ ሰማያዊ ሓሳብ እዩ። እቲ ክህንነት ሲ ሰማያዊ ሓሳብ እዩ። እቲ ናይ ሊቀ ክህንነት ስራሕ ሰማያዊ ሓሳብ እዩ። ኣምላኽ ዝተመስገነ ይኹን። ብኻልኣይ ደረጃ ድማ ሕብሪ ደም ግበሮ ኢሉ ማለት እዩ። ሕብሪ ደም ድማ ኣብ ዮሃንስ 18:36 እንታይ ዝብለና? የሱስ ከኣ መንግስተይ ካብዛ ዓለም እዚኣ ኣይኮነትን። መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላወይ ምተዋግኡለይ ነይሮም። ሕጂ ግና መንግስተይ እንታይ ኢሉ? ካብዛ ዓለም እዚኣ ኣይኮነትን ኢሉ መለሰሎም። ኣምላኽ ዝተመስገነ ይኹን። ኣብ ዘካርያስ እውን እንታይ ይብለና? ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል ኢየሩሳሌም እልል በሊ፣ እንሆ ንጉስኪ። ኣሜን። ስለዚ ኣብዚ ድማ ናይ ንግስነት ምልክት ዘለዎ ምዃኑ ማለት እዩ። ሊቀ ካህንና ናይ ንግስነት ንጉስ ምዃኑ ኣምላኽ ዝተመስገነ ይኹን ከርእየና ይኽእል ማለት እዩ። ኣብዚ እንታይ ይብለና ኣሎ? ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል ኢየሩሳሌም እልል በሊ፣ እንሆ ንጉስኪ እቲ ጻድቕ መድሓንን ትሑትን እዩ። ኣብ ኣድጊ፣ ኣብ ጻዕብ ኣድጊ ተወጢሑ ናባኺ ይመጽእ ኣሎ። ኣሜን ዶ? ፕራይዝ ጋድ። ስለዚ ካብ ላዕሊ ጥራይ ኣይኮነን፣ ንጉስ ከኣ እዩ። ካብ ላዕሊ ዝመጸ ጥራይ ኣይኮነን፣ እንታይ ከኣ እዩ? በዓል ስልጣን ከኣ እዩ፣ ገዛኢ ከኣ እዩ፣ መላኺ ከኣ እዩ፣ ንጉስ ነገስታት ከኣ እዩ፣ መስፍን ሰላም ከኣ እዩ። ሃሌሉያ። ስለዚ ብኸመይ ዝበለ ምድሓን ክንድሕን ከም ዘለና እምበር ኣብዚ ብሕብርታት እንዳገበረ ዝዛረብ ሕብርታት ንርኢ ኣለና ኣብዚ ማለት። ሳልሳይ ደረጃ ድማ ጽሩይ ቀይሕ፣ እዚ ድማ ናይ ኢየሱስ ክርስቶስ በጃነት ምዃኑ ድማ ክንሪኦ ንኽእል ኢና። ሮሜ 5:10 እንታይ ዝብለና? ጸላእቲ ከለና ምስ ኣምላኽ ብሞት ወዱ እንታይ ገበረና? ተዓረቐና። ካብ ተዓረቐና ደኣ ክንደይ ብህይወት ኣዚና እንታይ ንገብር? ዘይንድሕን። ስለዚ እምበኣር በዘን ሰለስተ ነገራት እዚአን ገይሩ ጎይታ የሱስ ክርስቶስ እቲ ኣባና ክፍጸም ዘለዎ ምድሓን ብቑዕ ኮይኑ ማለት እዩ። ስለዚ ሓደ ንዓና ምስ ኣምላኽ ከተዓረቐና ተኾይኑሲ ከማልኦ ዘለዎ ነገራት የርእየና ኣሎ ማለት እዩ። በዚ ነገር እዚ ብቑዕ ዝኾነ፣ በዓል ስልጣን ዝኾነ፣ ሰማያዊ ሓሳብ ዘለዎ፣ ደሙ ኣፍሲሱ ድማ ክብጆ ዝኽእል፣ ሃሌሉያ፣ ሊቀ ካህን ኣለና ብለኩም ኣለኹ። ስለዚ ኢየሱስ ብቑዕ እዩ። እግዚኣብሔር ዝፈትዎ ስራሕ ክሰርሕ ኢየሱስ ብቑዕ እዩ። ዝበልጽ ኪዳን ኣለና። ሃሌሉያ። ዝበልጽ ኣቦ ኣለና። ዝበልጽ መድሓኒ ኣለና። ፍጹም ዝኾነ ሊቀ ካህን ኣለና። ስለዚ ንኣሮን እስኪ ፈትን። እዚ እኳ ንኢየሱስ እዩ። ነቲ ክመጽእ ዘለዎ ግን ፈትን ኢልዎ ንኣሮን። ተፈተኑ፣ ተፈተኑ ከዓ እዚ ኣቐዲምና ክንሪኦ ጸናሕና ዘርጠብጠብ ኮይኑ ማለት። ሰማይ ሓሳብ ተበልካ የለን። እታ ክዳን ምስ ወፀት ኣኺልዎም እዮም ማለት። ዕድሜኦም እውን ሓፂር እዩ፣ ሊሚትድ እዩ ማለት እዩ። ስልጣን እውን ጎይታ የሱስ ክርስቶስ ጥራይ በዓል ስልጣን። ኣሜን። ስለዚ ጎይታ የሱስ ክርስቶስ ኣብ ኣሮን ኮይኑ ከመይ ገይሩ ይሰርሕ ከም ዝነበረ፣ ሓሳቡ ይገልጽ ከም ዝነበረ፣ ብኸመይ ዝበለ ክቡር ምድሓን ክንድሕን ከም ዘለና፣ ዋጋ ዝኸፍሎ ዝነበረ፣ ማዕረ ክንደይ ኢንቨስት ዝገብር ከም ዝነበረ ከዓ ኣብዚ ንርኢ ኣለና። ኣምላኽ ዝተመስገነ ይኹን። ገለ ዶ ርዳእና ኣሎ? ንሕዝ ኣለና ዶ? ከመይ ዝበለ መለኮታዊ ዝኾነ ምኽሪ ሒዙ እግዚኣብሔር ኣምላኽ ከም ዝመፀ፣ ብኸመይ ዝበለ ድንቂ ዝኾነ ተኣምራታዊ ዝኾነ መገዲ ከድሕነና ከም ዝመፀ፣ ጻድቕ ፈራዲ ዝኾነ ኣምላኽና ጎኒፁ ኣይኮነን መፂኡ። ሕጊ ሓልዩ በቲ ክኸውን ዘለዎ መገዲ ገይሩ ከድሕነና ክመፅእ ከሎሲ ማዕረ ክንደይ ጥበበኛታትን መስተውዓልትን ሰባት ዝተዋፈርዎ መልእኽቲ ዘለዎ ኣሰራርሓ እዩ ሰሪሑ ማለት እዩ። ስለዚ እቲ ናይ ክህነት ወይ ከዓ ናይ ሊቀ ክህነት ስራሕ ቀሊል ኣይኮነ። ኣምላኽ ዝተመስገነ ይኹን። ስለዚ ኔክስት ፔጅ ክንርኢ ከለና ኣብዚ ኔክስት ፔጅ ድማ እዘን ክልተ እምኒ ኦኒክስ ድማ እንታይ የናኡ ድማ እንታይ ክንርኢ ኢና ማለት እዩ። ሓው ደሎ ሓሳብ ድማ ክንርኢ ኢና። ስለዚ ክልተ እምኒ ኦኒክስ ወሰድ እሞ ስም ደቂ እስራኤል ቅረጸሉ ኢሉ። ሕጂ ኣብዚ ስም ደቂ እስራኤል ቅረጽ ክብል ከሎ እንታይ ዝብል ደሎ? ኩሉ ህዝበይ ሒዝካ ክትቀርብ እዩ ዘደልየካ ማለት። ንምንታይ ከምኡ ዝብል ደሎ? 12 ነገድ እስራኤል ብምሉኦም ንእግዚኣብሔር ዘሐጉስ ስራሕ ሰሪሖም ማለት ኣይኮነን። ዝወደቑ ኣለዉ፣ ንኣምላኽ ዘይሕጉስ ኣለዉ። ግና ኸ እንታይ ዝብል ኣሎ እግዚኣብሔር? ኩሎም ሒዝካለይ ምጻእ። ስለዚ እንተወደቕካ እውን ንዓኻ ደው ዝብል ሊቀ ካህን ኣለካ። ዋላ እውን ብዙሕ ነገር ጨምለቕለቕ ተበልካ ንዓኻ ደው ዝብል ጎይታ ኣለካ። ኣብ ቅድሚ እግዚኣብሔር ኩሉ ሓደ እዩ። ኣብ ቅድሚ እግዚኣብሔር ምፍልላይ ኣሎ ድዩ? ሓደ ልዑል ሓደ ትሑት ኣሎ ድዩ? ኩላትና ኣብ ቅድሚ እግዚኣብሔር ብሓደ ዓይኒ ዝርእየና፣ ንሱ ድማ ብክርስቶስ ዓይኒ ዝርእየና። ኣሜን ዶ? ስለዚ ሽዱሽተ ካብ ስሞም ኣብቲ ሓደ እምኒ ግበሮ ኢሉ፣ እቶም ዝተረፉ ሽዱሽተ ስም ድማ ከከም ወለዶኦም ጌርካ ኣብቲ ካልኣይ እምኒ እንታይ ግበሮ ኢሉ? ቅረጾ ኢሉ ማለት። ስለዚ ሽዱሽተ ነገድ ኣብዚ፣ ሽዱሽተ ነገድ ኣብዚ። ሕጂ ኣሮን ቀስ ኢሉ ናይ በዓል ይሁዳ ሽም ሸተት ኣቢሉ ከየውርዳሲ፣ እንታይ ኢሉ? እንታይ ኢሉ? ብቀራጻይ። እቲ እምኒሲ ብኽኢላ ቀራጻይ ጌርካ እንታይ ግበሮ? ጸሓፎ። ተዘይኮይኑ ከውድቕዎ ክእሉ እዮም ደቂ ኣሮን ዋላ ነቶም ገሊኦም እዚኦም ስቡቓት ኣይኮኑን። ኣብዚ ምሳና ክኾኑ ይክእሉ እዮም። መታን ከይብሉ ማለት። ስለዚ ሽመይ ኣብ መዝገብ ህይወት ተጻሒፉ እዩ እስኪ በሉ። ክፍሓቕ ኣይክእልን እዩ እስኪ በሉ። ማንም ክኣልየና ኣይክእልን እዩ። ካብ ደንበ ኣምላኸይ ማንም ክኣልየና ኣይክእልን እዩ። ስለዚ ድማ በቃ ንኹሎም ኢሉ ቅረጾም ኢሉ መታን ሽሞም ከይሃስስ። ዋላ ይሁዳ፣ እወ ዋላ ይሁዳ። ዋላ ሌዊ፣ እወ ዋላ ሌዊ። ኣምላኽ ፈቃር ኣምላኽ እዩ። ፍቕሩ በካይዳና ኣይምዘን እዩ። ፍቕሩ ብናትና ናይ ጸሎት ግዜ ኣይምዘን እዩ። ፍቕሩ ብናትና ዘርጠብጠብ ኣይምዘን እዩ። ብናትና ድኻም ኣይምዘን፣ ብናትና ብርትዓ ኣይምዘን። ሎሚ ተጸለኻ ተበርትዓኻ ምስቲ ደኺሙ ደሎ ሓዊ ሓደ ኢኻ ኣብ ቅድሚ እግዚኣብሔር። ሎሚ ደኺምካ ዝመስለካ ደሎ ምስቲ ብርቱዕ ኣብዚ ሃሌሉያ ዝብል ሓደ ኢኻ ኣብለካ ኣሎ። ኣሜን ዶ? ሓደ ኢና እስኪ በሉ። ኣብ ቅድሚ እግዚኣብሔር ፍሉያት ዝገብረና ዝተኸፍለልና ዋጋ ጥራይ እዩ። ማንም ካብ ማንም ሓለፋ ሃቐና ቅንዕና የብሉን። ማንም ካብ ማንም ከዓ ሓለፋ ክፍኣት የብሉን እብለኩም ኣለኹ። ከምኡ እኮ ዝብል ዘሎ። ኩሎም ሒዝካለይ ምጻእ። እምበር ንሕና ትንኸውን በዓል ይሁዳ በዓል ሌዊ መትረፍናዮም ነርና ምሽ በቲ ግብሮም በቲ ዝገበርዎ። ሓቀይ እንዴ? 49 ዘፍጥረት እንዶ ኺድና ንርኢ። ያዕቆብ ንደቁ ጸዊዑ በተን ዳሕሮት መዓልትታት ዝረኽበኩም ክነግረኩም ሲ ተኣከቡ በሎም። ኣቱም ደቂ ያዕቆብ ተኣከቡ እሞ ስምዑ፣ ነቦኹም እስራኤል ከኣ ጽን በሉ። ሮቤል ንስኻ በኹረይ ኢኻ፣ ሓይለይን ቀዳማይ ጽንዓተይን፣ ብኽብረት ብሉጽ፣ ብስልጣን ከኣ ብሉጽ። ከም ፍሉሕ ማይ ገንፈልካ፣ ናብ መደቀሲ ኣቦኻ እንታይ ገበርካ? በዓል ሮቤል ሕጂ ትርእይዎም ኣለኹም ምሽ? ስምዖን ሌዊን ከ? ስምዖን ሌዊን ኣሕዋቱ እዮም፣ ኣሕዋት እዮም። ኣስያፎም፣ ኣጽዋርታየን ዋላ ነዚኦም ሲ እንታይ ግበሮም ኢሉ? ኣብቲ ክቡር እምኒ ኦኒክስ እንታይ ግበሮም? ጸሓፎም። እዚ ኸዓ ናይ ምንታይ ምልክት እዩ ማለት እዩ? ናይቲ እግዚኣብሔር ኣባና ዘለዎ ኣንኮንዲሽናል ዝኾነ ፍቕሪ። ሽምና ክጸሓፍ ከሎ ሲ መለክዒኡ እንታይ እዩ? ግብርና፣ ኣብ ጎይታ ምእማንና። ኣነ ብጎይታ ኣሚነ ትብል ጥራይ ናብ መንግስቲ ኣምላኽ ትጸሓፍ ማለት እዩ። ሃሌሉያ። ቀዳማይ ጴጥሮስ 2:5፣ ንስኻትኩም እውን ከም ህያዋን ኣማን ኮይንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ህያዋን ኣማን ምዃንና ምስቲ ኦኒክስ እምኒ፣ ህያው ዝኾነ እምኒ ዝተሓሓዘ ሓሳብ ክሕግዘና ዝኽእል ሓሳብ ኢለ እዚ ኣምፅያ። ግን ብድሕሪኡ ዘሎ ራእይ 20 ካብ 11 ክሳብ 15 ክተነንብባ ደስ እምበለኒ። ወራሲ እየ እስኪ በሉ። ናይ ዘላለም ህይወት ወራሲ እየ። ብግብረይ ዘይኮንኩሲ ብኸምኡ። ኣሜን። 11። ኦኬ። ራእይ 20:11፣ ዓብዪ ጻዕዳ ዙፋን እተቐመጦን ከኣ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ። መጽሓፍቲ እውን እንታይ ገበረ? ተገንጸለ። ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። ረዩ፣ ክልተ መጽሓፍ። እቲ ሓደ መጽሓፍ ህይወት ኣይኮነን፣ እቲ ሓደ ግን መጽሓፍ ህይወት። እቶም ምዉታት ድማ ከምቲ ኣብቲ መጽሓፍ ዝጸንሐ ከከም ግብሮም ተፈርዱ። እዚኦም የነትዮም እዮም? ኣብታ ሓንቲ መጽሓፍ፣ ኣብታ መጽሓፍ ህይወት ዘለዉ ኣይኮኑን። ጸኒሕና ንሪኦ ኢና። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት። ሞትን ሲኦል እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ሞትን ሲኦል እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዝተረኸበ ናብቲ ቀላይ ሓዊ፣ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኸበ ናብቲ ቀላይ ሓዊ እንታይ ገበረ? ስለዚ ኣብዚ ክልተ ነገር ንርኢ ኣለና ማለት እዩ። ሽሞም ኣብ መዝገብ ህይወት ተጻሕፈ፣ ግብሮም ኣይተራእየን። እቶም ሽሞም ኣብ መዝገብ ህይወት ዘይተጻሕፈ ግን ግብሮም ቸክ ክግበር ነይርዎ ማለት እዩ። ስለዚ መንግስቲ ኣምላኽ ብምንታይ ዝእቶ? ብደም የሱስ ክርስቶስ። ሃሌሉያ። ሽሙ ይባረኽ። ስለዚ እምበኣር ኣብዚ ድማ ንኣሮን ከዓ እንታይ ክብሎ ከሎ ንርኢ ማለት እዩ። ማንም ክፍሕቖም ኣይክእልን እዩ። ኩሎም ነገድ፣ ኩሉ ህዝበይ ከዓ እንታይ ትገብሮ? ኣብኡ ትውቅጦ። ክትቀርብ ከለኻ ናባይ ሲ፣ መስዋዕቲ ክትዓጥን ከለኻ፣ ናባይ ክትረአ ክትመጽእ ከለኻ ሲ፣ ኩሎም ነገድ ሒዝካዮም ክትመጽእ እየ ዝደሊ ማለት። ዋላ እቲ ድኹም፣ ዋላ እቲ ብርቱዕ፣ ዋላ እቲ ንስኻ ተንኮለኛ ትብሎ፣ ዋላ እቲ ቅኑዕ ትብሎ፣ ንኩሎም ሒዝካዮም ክትመጽእ እየ ዝደሊ። ሃሌሉያ። ኣብ ቅድሚ እግዚኣብሔር እምበኣር ክንቀርብ ብቕዓት ኣለና። ኣሜን። ኣብ ቅድሚ እግዚኣብሔር ክንቀርብ ብዘይ ገለ ነገር ብቕዓት ኣለና። ኣሜን። ሃሌሉያ። ከሳሲ ኣሕዋትና እንታይ ኮይኑ እዩ? ይደርበ ዶ? ስለዚ ዮሃንስ 3:18፣ ብኡ ንዝኣምን እንታይ ይኸውን እዩ? ኣይፍረዶን። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ እንታይ ኮይንዎ ኣሎ? ተፈሪድዎ ኣሎ። ኣይገርምን እዚ ናይ እግዚኣብሔር ኣምላኽ ኣሰራርሓ? ስቕ ኢልና ኣንብብ ኣቢልና ተረር ኢልና ንሓልፎ። ዕሙቕ ኢልካ ክትሪኦ ከለኻ ሲ ክንደይ ነገር እዩ ሒዙ ኣሎ ማለት እዩ። እዚ ኸዓ ብኸመይ ዝበለ ፍቕሪ ከም ዘፍቀረና። ብኸመይ ዝበለ ሃልሃል ዝብል ፍቕሪ እኳ ደኣ ከም ዘፍቀረና ዘርኢ ማለት እዩ። ኣባና ዘለዎ ሓሳብ ክቡር ምዃኑ እዩ ዘርኢ ማለት እዩ። ኣባና ዘለዎ ሓሳብ ብሉጽ ምዃኑ እዩ ዘርኢ ማለት እዩ። ስለዚ ተራ ሰብ ኣይኮንካን፣ ተራ ሰብ ኣይኮንክን። ብተራ ጻውዒት ኣይተጸዋዕኻን፣ ብተራ ጻውዒት ኣይተጸዋዕናን። ኔክስት ክንሪኣ ከለና ኦኬ፣ ሕጂ ኔክስት ንሪኦ። እዚ ኸዓ ልክዕ ኣብአን ኢና ዘለዋ። እዚአን ክልቲአን እተን ኣእማን እየን። እታ ሓንቲ በዚኣ ትቕመጥ፣ እታ ሓንቲ ኣብዚ ትቕመጥ። ስለዚ 12 ነገድ እንታይ ኮይኖም ኣለዉ? ኣብኡ ተጻሒፎም ኣለዉ ማለት እዩ። ሕጂ እንታይ ኢሉ ድማ ኣብታ መወዳእታ ክልተ እምኒ ኦኒክስ ውሰድ እሞ ስም ደቂ እስራኤል ቅረጸሉ ምስ በለ፣ ሽዱሽተ፣ ኦኬ፣ እዚአን ኩላ ኣንቢብና ኢና። እታ ናይ መወዳእታ ደልያ ዘለኹ ግን፣ ደሓን ክውዳእ እየ። ሽዱሽተ ካብ ስሞም ኣብቲ ሓደ እምኒ፣ እቶም ዝተረፉ ሽዱሽተ ስም ድማ ከከም ወለዶኦም ጌርካ ኣብቲ ካልኣይ እምኒ ቅረጽ። ቀራጽ እምኒ ማሕተም ከም ዝቐርጽ፣ ከምኡ ኣብ ክልቲኡ እምኒ ስም ደቂ እስራኤል ቅረጽ ምስ በለ፣ ዝሕዞ ኸዓ ትትዖ ወርቂ ኣዙረሉ ኢሉ ማለት። እዚ ሕጂ እንታይ እዩ? እዚኣ እንድሕር ደኣ ኮይና እታ እምኒ፣ ኦኒክስ እምኒ እዚኣ እንድሕር ደኣ ኮይና፣ ኣብዚ ኸዓ ሽዱሽቲኦም እንድሕር ደኣ ሽሞም ተጻሒፉ ኣሎ፣ ተወቂጡ ኣሎ። ኣምላኽ ዝተመስገነ ይኹን። ኣብ ልዕሊኡ ድማ እንታይ ግበር ብል ኣሎ ማለት እዩ? ብዙርይኡ ድማ ብወርቂ ከምዚ ጌርካ ክትቆርጾ እዩ ማለት እዩ። እዛ ዛዝሞ፣ መዛዘኒ ማለት እዩ። መዛዘኒ ማለት እዩ። ሕጂ ኣሕዋተይ፣ ትርጉም ስለ ዘለዎ ኢና ንዛረብ ዘለና። ኦኬ፣ ሰማያዊ ሓሳብ እዩ። ኣሜን። ሰማያዊ ምኽሪ ዘለዎ ነገር እዩ። ስለዚ እንታይ ኢሉ እዚ፣ እዚአን እተን ኣእማን ኣብ ውሽጢ ዘለዋ ማለት እዩ። እዚአን ሊላ ሕብሪ ማለት እዩ። እዚ ብርኽ ዝበለ እዩ ዝወፀ እዩ። እዚ ወርቂ ትርእይዎ ዘለኹም ብዙርያ ዘሎ በሪኹ ዝወፀ እዩ። ንዕኡ እዩ እንታይ ዝብሎ ዘሎ? ዝሕዞ ከዓ ትትዖ ወርቂ ኣዙረሉ ኢልዎ ማለት እዩ። ኣምላኽ ዝተመስገነ ይኹን። እዚ ኸዓ ኣቐዲምና ክንጠቕሶ ጸኒሕና፣ መታን ዝተሓለዉ ኾኑ ንዘለኣለም፣ መታን ባዕሎም እውን ነጢሮም ከይወፁ ካብቲ ሓለዋ፣ ባዕሎም እውን ፈንጠርጤር ኢሎም መታን ከይወፁ ሲ፣ ረእዩ እቲ ፍቕሪ ጽሒፍዎም፣ ከይሕከኩ፣ ከይሃስስ ጽሒፎም ከይኣከብስ መሊሶም ከዓ ነጢሮም ከይወፁስ እንታይ ግበሮም? ረእዩ ማዕረ ክንዲ እግዚኣብሔር ከም ዘፍቅረኩም። ኣንታ እግዚኣብሔር የፍቅረኩም እዩ። እግዚኣብሔር ካብቲ ንስኹም ትፈልጥዎ ንላዕሊ እግዚኣብሔር የፍቅረኩም እዩ። ኣባኹም ዘለዎ ሓለዋ ሲ ፍሉይ እዩ ይብለኩም ኣለኹ። ዕሽነት ከምኡ እኮ እዩ። ክርስትና ሲ ዕሽነት ዝኾነ እኮ ዘስዋይ። ምኽንያቱ እግዚኣብሔር ንዓና ከፍቅረና ከሎ ዋላስ ብዕሽነት ይፍቅርና። ብናይ ዓለም ካልኩሌሽን ፍቕሪ ኣምላኽ ክትሪኦ ከለኻ ሲ ፍጹም ሰንስ ኣይህብኒ። ስለ ዝኾነ ኸዓ ከምዚ ገይሩ ኣኪብና ዘሎ ማለት። ስለዚ እንታይ ኢሉ? ወቂጠዮም እንደ፣ ወቂጥካዮም። እሞ እንታይ ደኣ? ኖ፣ ኖ፣ ዋላ ባዕሎም እንታይ ከይገብሩ። ሽሙ ይባረኽ። ሽሙ ይባረኽ። መለኮታዊ ሓለውኡ ኩሉ ግዜ ኣባና ዝኾነ ኣምላኽ ሽሙ ይባረኽ። ስለና ዘይድቅስ ዘይታኸስ ኣምላኽ ሽሙ ይባረኽ። ኣብ ኢዱ ዝወቀጠና ኣምላኽ ሽሙ ይባረኽ። ብሌን ዓይነይ ኢኹም ንስኹም ዝበለና ኣምላኽ ሽሙ ይባረኽ። እቲ ንዘይሓልፍ፣ ቀዳማይ ጴጥሮስ 1:3፣ 4፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስቲ፣ ኣሜን ዶ? ርስቲ ኣለኒ እስኪ በሉ። ብናይ ኢየሱስ ክርስቶስ ትንሳኤ ካብ ሙታት ብዝሒ ምሕረት ህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ኣሜን ዶ? ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እንታይ እተዳለወ ምድሓን ተሓሊኹም ኣለኹም። ፈንጠርጠር ኣይትበል በሎ ጥቕኹም ዘሎ ሰብ። ተሓሊኻ ኣለኻ በሎ። ተሓሊኻ ኣለኻ፣ ተሓሊኻ ኣለኻ በሎ። ግብርኻ ብዘየገድስ፣ ጠባይካ ብዘየገድስ፣ እንታይካ ብዘየገድስ ሲ ብኸምኡ ንዓኻሲ ብፍቕሪ ዘፍቅረካ ኣምላኽ። ሃሌሉያ። ብፍቕሪ ዘፍቅረካ። ዋላ ክትነጥር ክትወፅእ ክትደሊ ከለኻስ ኣበርኽ። ኣሜን ዶ? ዋላ ክትነጥር ክትወፅእ ከለኻስ እንታይ ይገብር? ኣበርኽ። እታ ናይ ሕያዋይ ጓሳ ሓደ ግዜ ዝመሃርክዋ ትዝክሩ ኢኹም። ነተን ኣባጊዕሲ ካብቲ መጓሰ ንኸይወፃ እንታይ ከም ዝገብር? ሓፁር። መሊሱ ከዓ ክነጥራ ክደልያ ከለዋ ከዓ ኣበርኽ ከም ዘብሎ ተማሂርና ነይርና ምሽ? The same thing ኣብዚ ከዓ። ሽምካ ጽሒፉ ከይኣክልሲ ካብኡ ከዓ ባዕልኻ ከዓ ከም ገለ ኢልካ ፈንጠርጠር ኢልካ ከይትወፅእሲ ማዕረ ክንድዩ ዘፍቅረና ማለት እዩ። ማዕረ ክንድዩ ዝሓልየልና ማለት እዩ። ማዕረ ክንደይ ብዛዕባና ዝሓስብ። ስለዚ ብምሕረት ዝተሓለወ፣ ብለውሃት ዝተሓለወ፣ ብጸጋ ዝተኸበበ ህይወት እዩ ዘለና። ኣሜን ዶ? ብናይ ደም ብናይ የሱስ ዝተሓለወ ናይ ሊቀ ክህነት ኣገልግሎት ኣለና። ሃሌሉያ። ከመይ ዝበለ ፍሉይ ክህንነት ተዋሂብና፣ ደስ ኣይብልን? እስካ ኣጣቕዑሉ ነዚ ጎይታ እዚ። ከምዚ ጌርካ ክትሪኦ ከለኻ ጎይታ ዘፍቀረና ፍቕርስ ዋው ትብል። ከምዚ እየ ተፈቒረ ትብል ማለት። ማዕረ ክንድዚ እግዚኣብሔር ዝሓልየለይ፣ ማዕረ ክንድዚ እግዚኣብሔር ንዓ ዘፍቅረኒ፣ ምሕረቱ ኣባይ ማዕረ ክንድዚ ብዙሕ እዩ፣ ለውሃቱ ኣባይ ማዕረ ክንድዚ ብዙሕ እዩ፣ ለካ እንዶ ትብል ማለት። እቲ ኣብ ሓድሽ ኪዳን ነንብቦ ጥቕስታስ ለካ እንዶ ትብል። ኣብዚ ምስ ረኣኻ መጽሓፍ ማዕረ ክንደይ ዲቴይል ዝኾነ ነገር እግዚኣብሔር ኣብ ህይወትና ከም ዝገብር ማለት እዩ። ምሕረቱ ከብዝሕ ከሎ ኣብ ህይወትና ማዕረ ክንደይ እግዚኣብሔር ኣምላኽ ብፍቕሪ ምሕረቱ ከም ዘብዝሕ፣ ለውሃቱ ከም ዘብዝሕ፣ ሓለውኡ ኣባና ከም ዘብዝሕ። እግዚኣብሔር ይመስገን። ስለዚ ዘይጠፍእ ዘርኢ እስኪ በሉ። ከም ስለ ዝኾነ ዘይጠፍእ ዘርኢ እስኪ በሉ። ኣብ ቀዳማይ ጴጥሮስ 2:5 እውን ኔክስት እንድሕር ርኢናዮ ሲ፣ ንስኻትኩም ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት እንታይ ትገብሩ ኣለኹም? ተሃነጹ። ኣብ ቀዳማይ ጴጥሮስ 1:22፣ 23 ከዓ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ፣ ካብ ዘይጠፍእ ዘርኢ እስኪ በሉ። ስለዚ ሓደ ህያዋን ኣእማን ኢና። ኣሜን ዶ? ህያዋን ኣእማን ኢና። ካልኣይ ከዓ ካብ ዘይጠፍእ ዘርኢ ኢና። ሃሌሉያ። ኣታ ክንደይ ደስ የብል። ዋላ ኩሉ ዘይተርፍ ናይ ዓለም ነገር ሕጂ ካብ ዘይጠፍእ ዘርኢ ምዃን ማለት እኮ ሰብ እኮ ነዚ ናይ ዓለም ነገር እኮ እዩ ዝጓየ። ነዛ ጽባሕ ውሕስነት ዘይብላ ህይወት እኮ እዩ ሰብ ዝጓየ። ነዛ ጽባሕ ውሕስነት ዘይብላ ህይወት እኮ እዩ ሰብ ክንደይ ኤክሳይትመንት ክፈጥር ዝኽእል ነገራት ዝፈጥር። ብኸምኡ ግን ንዓና እንታይ ተዋሂብና ማለት እዩ? ዘይጠፍእ ዘርኢ ኮይና ማለት። ኣምላኽ ዝሓረዮ ወለዶ፣ ኣምላኽ ዘፍቅሮ ወለዶ፣ ኣምላኽ ዝግደሰሉ ወለዶ፣ ኣምላኽ ካብ ሃፍታማት ኣብሊጹ ዝሪኦ ወለዶ፣ ኣምላኽ ካብ ክኢላታት ኣብሊጹ ዝሪኦ ወለዶ፣ እግዚኣብሔር ካብ ብሉጻት ብሉጽ ገይሩ ደው ኣቢልና። ኣሜን። ስለዚ ኣብ መንኩብ ናይ ሊቀ ካህናን ስለ ዘለዉ እንታይ ኮይኖም? ኣይጠፍኡን እዮም ማለት። ኣሜን ዶ? ኣብ መንኩብ ናይ ሊቀ ካህን ተለካስ መን ክወስደካ ክእል? ሕጂ ንምንታይ ኣብዚ ገይርዎም ደሎ ማለት እዩ? መታን ክሽከመና። ኣሜን። ወላ ድኻም ተሃለወና መታን ክሽከመና። ኣሜን። ወላ ተተሓለልና መታን ክሽከመና። ኣሜን። ኣሜን ዶ? Praise the Lord። ስለዚ ኣብታ ኔክስት ሓሳብ እንድሕር ዳሪና ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ንምንታይ ኣብ መንኩቡ ከም ዝገበሮም ኣብዚ ርኢና ኣለና። ኢሳያስ 46:4 ብሓንሳብ ዶ ነንብባ? ክሳዕ እርግናይ ምሳይ፣ ክሳዕ እርግናኹም ኣነ፣ ኦኬ፣ ክሳዕ እርግናኹም ኣነ፣ ብሓንሳብ ንበል። ክሳዕ እርግናይ ንሱ እዩ። ክሳዕ ዝሽይብ ክጸረኒ እዩ። ንሱ ገበረ፣ ንሱ እውን ክድግፍ እዩ፣ ክጸውርን ከድሕን እዩ። እንደገና ንበላ ዶ? ክሳዕ እርግናይ ንሱ እዩ። ክሳዕ ዝሽይብ ክጸረኒ እዩ። ንሱ ገበረ፣ ንሱ እውን ክድግፍ እዩ፣ ክጸውርን። ሃሌሉያ። ስለዚ እምበኣር ስቕ ኢለን ኣይኮናን እተን ኦኒክስ ኣእማን ኣብዚ ተቐሚጠን ዘለዋ ማለት እዩ። ቅድሚ እግዚኣብሔር ክንቀርብ ከለና እግዚኣብሔር ኣምላኽ ኩሉ ግዜ እንታይ ይገብረና ማለት እዩ? ይሕልወና ክሳዕ እርግናና ማለት እዩ። ስለዚ ኤቭሪ ኣወር ሲ ስለኻ ዝሓለ ኣምላኽ ኣለካ። ኤቭሪ ሰከንድ፣ ኤቭሪ ማይክሮ ሰከንድ እግዚኣብሔር ሲ ቁፅራት እየን ማለት እዩ ኣብ ኣምላኽ። ካብ ትውለድ ቅድሚ ምውላድካ እንድዩ ገና ክትሕሰብ ከለኻ እንድዩ እግዚኣብሔር ዘፍቅረካ። ግን ክሳብ ሽበት ከዓሲ እንታይ ገብረና ማለት እዩ? ይሽከመና። ዝሽከም ኣቦ ኣለኒ እስኪ በሉ። ዝሽከም ሊቀ ካህን ኣለኒ። ዝሓልየለይ ሊቀ ካህን ኣለኒ። ኣነ ንነብሰይ ኣይሽከማን እየ። ኣነ ንነብሰይ ኣይክእላን እየ። ኣይክእላን እየ እስኪ በሉ። ኣነስ ነብሰይ ኣይክእላን እየ በሉ። ትኽእልዋ ኸ? ኣለዉ ኣብ ማእኸልና? ንፈልጣ ዶ ኣይኮና እዛ ህይወትና? መን ድዩ ጸይርና ደሎ? ኣለኹም ዲኹም? ሓደ ሓደ፣ መች ሓደ ሓደ ግዜ ጎይታ ሰናይ ምስ ኣብዝሓልካሲ፣ እቲ ሰናይስ ናትካ መሲልካ ትወስዶ ሓደ ሓደ ግዜ። እቲ ሰናይካ፣ እቲ ጽቡቕካ፣ እቲ ልምሉም ህይወትካስ ናትካ መስለካ። ኖ፣ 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 ኖ። ብዘይ ብኡ ወላ ሓንቲ የብልናን። ስለዚ ኣብኡ ዶ ይኹነልና ምሽካም ኣብ መንኩቡ ተጼረየ ኣብዚ በጺሐ ዘይደክም መንኩብ የሱስ ረኺበ። ንዓኻ ዘየኽብር ሓሳባተይ ተጼረየ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ተጼረ ኣብዚ በጺሐ እስኪ በልዎ እንዳጸለኹም። ተጼረ ኣብዚ በጺሐ ዘለኹ ከማኻ ዝበለ ዘይደክም ተሸካሚ፣ ከማኻ ዝበለ ዘይሕለል ዝሽከም ኣቦ፣ ዘይድቅስ ዘይታኸስ ሊቀ ካህን ኣለኻኒ እሞ ነመስግነካ ኣለኹ። ጎይታ ነመስግነካ ኣለና። ከምዚ ዝበለ ፍቕሪ ከም ዘፍቀርካና ሲ ሕጂ ይርዳኣና ኣሎ። ብኸመይ ዝበለ ዓሚቕ ፍቕሪ ከም ዘፍቀርካና ሕጂ ይርዳኣና ኣሎ። ለካ ንስኻስ ኩሉ ግዜ ኢኻ ተፍቅረና። ለካ ንስኻ ኩሉ ግዜ ኢኻ ትሓልየልና። ኣብ ድኻምና እውን ፍቕርኻ ኣይቅየርን እዩ። ክንሕለል ከለና እውን ኩሉ ግዜ ትሽከመና ንስኻ ኢኻ። ስለዚ ካብ ሕጂ እኒኦ ኣነ ንነብሰይ ኣይሽከምን እየ፣ ኣባኻ የውድቖ ኣለኹ። ሓልየተይ ኩሉ ናባኻ ኣውድቖ ኣለኹ። ነገረይ ኩሉ ናባኻ ኣውድቖ ኣለኹ እስኪ በልዎ። ካብ ሕጂ ንኒኦ ዝሽከመና ንሱ ምዃኑ ስለ ተረዳእና፣ ስለ ዘረዳእኻኒ ጎይታ የመስግነካ ኣለኹ በልዎ። ኣነ መሲልኒ ነይሩ ነብሰይ ይሽከማ ነይረ እምበር ለካ ንስኻ ኢኻ ትሽከመኒ። ኣነ መስለኒ ነይሩ ጉዳይ ባዕለይ ዝፈትሖ እምበር ለካ ጉዳይ ንስኻ ኢኻ ትፈትሖ። ኣነ መስለኒ ነይሩ ብሓይሊ ኣብዚ ዝበጻሕኹ ለካ ንስኻ ኢኻ በልዎ። ኣሕዋተይ ኣብዚ በጺሕና ዘለና ብእኡ ኢና። ሊቀ ካህን ስለ ዘለና ዝሽከም ብዘየገድስ ናትና ኩነታት ኩሉ ግዜ ዝሽከም ኣቦ ዝሽከም ሊቀ ካህን ኣለና። ሃሌሉያ። ሻላባጋስ ታግለሪ ለሬቤጋን ታራባዲ ለሬቤጋን ታላባዲያ። ምሕረትካ ዘይውዳእ ኣቦ፣ ለውሃትካ ዘይውዳእ ኣቦ፣ ኩሉ ግዜ ምሒርካ ዘይትጸግብ። ሃሌሉያ። ኩሉ ግዜ ለውሃት ጌርካ ዘይትጸግብ። ሃሌሉያ። ከማኻ ዝበለ ኣፍቃሪ የለን ንብል ኣለና። ንስኻ ፍሉይ ኣፍቃሪ ኢኻ ንብል ኣለና ጎይታ። ሃሌሉያ። ጎይታ የሱስ ክርስቶስ መታን ባህ ኢልና ክንነብር ንስኻ መስዋእቲ ኮይንካ፣ ንስኻ ደምካ ኣፍሲስካ፣ ንስኻ ተበጂኻና መታን እዚ ህይወት ክነስተማቕር፣ መታን ኣብ ቤት ኣምላኽ ክንነብር፣ መታን ሽምና ኣብ መዝገብ ህይወት ክጸሓፍ፣ ብግብርና ኣብ ቅድሚ ኣምላኽ ክንፍረድ ዘይኮነስ ሽምና ኣብ መዝገብ ህይወት መታን ክጸሓፍ ደምካ ኣፍሲስካ እሞ ነመስግነካ ኣለና። ኦ ኢየሱስ ሊቀ ካህን ኮይንካ ደው ትብለልና ዘለኻ ነመስግነካ ኣለና። ኣብ ቅድሚ ኣምላኽ ክንረአ ዝኸኣልና ንስኻ ሊቀ ካህን ስለ ዝኾንካልና፣ ኣብ ቅድሚ ኣምላኽ ክንፍቀር ዝኸኣልና ንስኻ ሊቀ ካህን ስለ ዝኾንካልና። ሃሌሉያ። ሊቀ ካህን፣ ሊቀ ካህነይ ሰማያት ዝሓለፍካ ሊቀ ካህነይ፣ ሊቀ ካህነይ ንዓይ ዘፍቀርካ ሊቀ ካህነይ፣ ሊቀ ካህነይ፣ ሊቀ ካህነይ፣ ሊቀ ካህነይ ዝምካሓሉ ሊቀ ካህነይ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ስለቲ ዘፍቀርካኒ ፍቕሪ የመስግነካ ኣለኹ። ስለቲ ዘፍቀርካኒ ዘላለማዊ ፍቕሪ የመስግነካ ኣለኹ። ሽመይ ኣብ መዝገብ ህይወት ስለ ዝጸሓፍካ የመስግነካ ኣለኹ። ሽመይ ኣብ መዝገብ ህይወት ስለ ዝጸሓፍካ የመስግነካ። ጎዶለይ ክትምልእ ሊቀ ካህን ኮይንካ፣ ድኻመይ ብብርታዐ ክትትክእ ሊቀ ካህን ኮይንካ፣ ሰላመይ ክበዝሕ ሊቀ ካህን ኮይንካ፣ ኣብ ቅድሚ ኣምላኽ ክቐርብ ብቕዓት መታን ክረክብ ሊቀ ካህን ኮይንካ። ጎይታ ከመይ ዝበለ እዩ ፍቕርኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ባሕረ ንበይኑ እዩ ፍቕርኻ፣ ዝተምሑት ኣሰር ማድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ባሕረ ንበይኑ እዩ ፍቕርኻ። ሃሌሉያ። እግዚኣብሔር ምድሓነይን እግዚኣብሔር ብርሃነይን ዝብል እስኪ ካብ ዘለዎ ደው ኢሉ ንእግዚኣብሔር ክብሪ ይሃቦ። ሃሌሉያ። እግዚኣብሔር ምድሓነይን እግዚኣብሔር ብርሃነይን ዝብል። ሃሌሉያ፣ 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 ሃሌሉያ። ሽምካ ይባረኽ፣ ንባርኸካ ኣለና። ከማኻ ዝበለ የለን። ካብ መን ዳይና ክንፈርሕ እሞ? ንስኻ ምድሓን ስለ ዝኾንካና ካብ መን ክንፈርሕ? ንስኻ ብርሃን ስለ ዝኾንካና ካብ መን ክንፈርሕ? ሃሌሉያ። ኣቦ ንዘላለም ትኸውን ኣቦ ስለ ዘለኻና ተመስገን። ንዘላለም ትሓልየልና ትግደሰልና ኣቦ ስለ ዘለኻና ተመስገን። ኦ ስሌና ዘይትድቅስ ዘይትታኸስ ኣቦ ስለ ዘለኻና ተመስገን። ኦ እግዚኣብሔር ብግብርና ዘይትፈርደና ኣምላኽ ስለ ዘለኻና ተመስገን። ብድኻምና ዘይትፈርደና ኣምላኽ ስለ ዘለኻና ተመስገን። ኦ ዘይትሕለል ኣምላኽ ንባርኸካ ኣለና። ኦ ደኺምካ ዘይትደክም ኣምላኽ ነመስግነካ ኣለና። ኣብ ጸጽባሕ ኣብ ማእኸልና ሰናይ ነገር ምግባር ልማድካ ዝኾነ ኣምላኽ ነመስግነካ ኣለና። ሃሌሉያ፣ ሽምካ ይባረኽ፣ ንባርኸካ ኣለና። እግዚኣብሔር ብርሃነይ ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይ ጸላእተይ ባዕላቶም ተዛብዑ እሞ ወደቑ። ይውደቑ ዶ? ይውደቑ ዶ? እግዚኣብሔር ብርሃንካን ሓይልኻን እንድሕር ደኣ ኮይኑ፣ ወደረኛታትን ጸላእትን ኣብ ቅድሜኻ እዮም ዝወድቁ። ሃሌሉያ። ክቃወኒ ኢሉ እኳ ሰራዊት እንተ ዝሰፍር፣ ልበይ እንታይ ኣይገብርን እዩ? ኣይፈርሕን እዩ። ኩናት እውን እንተ ዝለዓለኒ፣ ሃሌሉያ፣ እንታይ ኣለኒ? እምነት ኣሎኒ። እምነት ኣሎኒ እስኪ በሉ። እምነት ኣሎኒ። ኣብ ሊቀ ካህነይ እምነት ኣሎኒ። ክቃወኒ ኢሉ እኳ ሰራዊት ዝሰፍር፣ ልበይ እንታይ ኣይገብርን እዩ? እንታይ ኣይገብርን እዩ? ኣረ እንደገና ልበይ ኣይፈርሕን እዩ። ልበይ ኣይፈርሕን እዩ። ልበይ ኣይፈርሕን እዩ። ኩናት እውን እንተዝለዓለኒ እንታይ ኣለኒ? እምነት ኣለኒ እስኪ በላት። እምነት ኣለኒ። እስኪ እንደገና እንታይ ኣለኒ? እምነት ኣለኒ። ሃሌሉያ፣ ሃሌሉያ። መዓልቲ ጸበባ ኣብ ዳሱ እንታይ ክገብረኒ እዩ? እንታይ ክገብረኒ እዩ? ክሓባኒ እዩ። ሃሌሉያ። ኣብ ውሻደ ድንኳኑ ክኸውለኒ፣ ኣብ ከውሒ ልዕል ከብለኒ እዩ። ንእግዚኣብሔር ሓንቲ ነገር ለሚነዮ፣ ውቅባበ እግዚኣብሔር ንምርኣይ፣ መቕደሱ እውን ንምርማርሲ፣ ምሉእ ዕድመይ፣ ሃሌሉያ፣ ኣብ ቤቱ ክነብር። ኣሜን ዶ? ንባርኸካ ኣለና፣ ነዕብየካ ኣለና። ከማኻ ዝበለ ድንቂ ኣምላኽ የለን። ከማኻ ዝበለ ዝሓላ ኣምላኽ የለን። ከማኻ ዝበለ ግሩም ኣምላኽ የለን። ነመስግነካ ኣለና። ኣብ ማእኸልና ድንቂ ነገር ስለ ዝገበርካ ተመስገን። ብቓልካ ስለ ተዛረብካና ተመስገን። ፍቕሪ ክውስኽ ኣብ ውሽጥና ስለ ዝገበርካ ተመስገን። ሓይሊ ክውስኽ ኣብ ውሽጥና ስለ ዝገበርካ ተመስገን። ምስትውዓል ክውስኽ ኣብ ልብና ስለ ዝገበርካ ተመስገን። ናይ መንፈስ ቅዱስ ሓይሊ ኣብ ማእኸልና ክንቀሳቐስ ስለ ዝገበርካ ተመስገን። ብየሱስ ክርስቶስ ስም ንባርኸካ ኣለና። ሕጂ ድማ ዝተማሃርናዮ ኣብ ልብና ክሰፍር፣ 100 ክፈሪ ድማ ንጽሊ ኣለና። ምእታውና ምውፃእና ብሽም የሱስ ይባረኽ። ብርሃንና እንዳደመቐ ይድመቕ። ሓይልና ከም መዓልትታትና ይኹን። ርእሲ እምበር ጭራ ኣይንኸውንን። ኣምላኸ እግዚኣብሔር፣ ሓይሊ ጸላይ ኣብ ትሕቲ እግርና ንረግጾ ኣለና። ምኽርኻን ሓሳብካን ኣብ ህይወትና ይውፃእ። ከምቲ ንስኻ ትደልየና ኮይና ክንመላለስ፣ ከምቲ ንስኻ ትደልየና ኮይና ክንኣቱ ክንወፅእ፣ ኩለንትናና ንዓኻ ንህብ ኣለና። ብየሱስ ስም እዚ ቤት ይባረኽ፣ እዚ ቤተ ክርስቲያን ይባረኽ፣ ኣብዚ ዘሎ ህዝብኻ ኩሉ ይባረኽ፣ ምእታው ምውፅኡ ይባረኽ። ኣምላኸ እግዚኣብሔር፣ ናብ ህዝብኻ ዝለኣኽ ፍላጻታት ዝተሰበረ ይኹን። ኣምላኸ እግዚኣብሔር፣ ካባኻ ዘይኮነ ዝውርወር ፍላጻታት፣ ካባኻ ዘይኮነ ዝለኣኽ ነገራት ኩሉ ንድምስሶ ኣለና። ግናኸ ምኽርኻን ሓሳብካን ኣብ ህይወት ህዝብኻ ይፈጸም፣ ኣብ ነፍሲ ወከፍ ሰብ ይፈጸም። ምእታውና ምውፃእና ብሓሳብካ ዝተመልአ ይኹን ብኢየሱስ ዘለዓለማዊ ሽም። ጎይታ ይባርኽኩም፣ መዓልትኹም ይባረኽ። እግዚኣብሔር ኣምላኽ ይባርኽኩም። መደብና ወዲእና ኢና። ናይ እግዚኣብሔር ኣብ ጸጋ፣ ናይ ወዱ ናይ ኢየሱስ ክርስቶስ ሰላምን ሓልዮትን ምሕረትን ናይ መንፈስ ቅዱስ ሕብረትን ሓድነትን ምስ ኩላህና ይኹን። መራሕቲ ክፍልታት፣ ሰላም ምስ ተባሃልና ኣብታ ነወይቲ ክፍሊ